ተመስገን ኣታ ዓቢ ኣምላኽ። ተመስገን ዘላለማዊ እግዚኣብሔር ቅዱስ። ተመስገን እግዚኣብሔር። ሃሌሉያ። ሃሌሉያ። ብረድኤትካ ኢና እግዚኣብሔር ኣብ ቅድሜኻ ደው ኢልና ዘለና። ብረድኤትካ ኢና እግዚኣብሔር ገጽካ ደሊና መጺና ዘለና። ብረድኤትካ ኢና እግዚኣብሔር ኣቦ። ልዕሊ ማንም ስለ ዝበርታዕና ኣይኮንናን እግዚኣብሔር። ወኣምላኽ፣ ንሆ ሓያላትን ጥበበኛታትን ለባማትን ስለ ዝኾንና ኣይኮንናን እግዚኣብሔር። ምሕረትካ ስለ ዝበዝሓልና እዩ እግዚኣብሔር ጎይታ ሰራዊት። ነመስግነካ ኣለና እግዚኣብሔር። ተመስገን። እቲ ዘመስግነኒ እሱ የኽብረኒ ኢሎ እግዚኣብሔር ይመስገን። ተመስገን እግዚኣብሔር ጎይታ ሰራዊት። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን። ብትኽክል ከተንፍስ እግዚኣብሔር ስለ ዝረዳእካኒ፣ ብትኽክል ኣእጋረይ ክንቀሳቐሳ ስለ ዝረዳእካኒ፣ ብትኽክል ኣእምሮይ እንሆ ክሓስብ ስለ ዝረዳእካኒ፣ ኩሉ ነገራተይ እግዚኣብሔር ኣቦ ነቲ ተፈጥረሉ ዓላማ እግዚኣብሔር ኣቦ ክሰርሕ ኣክቲቭ ስለ ዝገበርካዮ እግዚኣብሔር የመስግነካ። ተመስገን። እስኪ ነመስግኖ እግዚኣብሔር ይመስገን። ንእግዚኣብሔር ከነመስግኖ ብዙሕ ክንከይድ ኣየድልየናን ኣሕዋተይ። ኣብ ህይወትና ደሎ ብቑዕ እዩ እግዚኣብሔር ይመስገን። ኣብ ኣካላትና ደሎ ንእግዚኣብሔር ከነመስግኖ፣ ንዕኡ እንዳረኣና እግዚኣብሔር ይመስገን። ንዕኡ እንዳሓሰብና ከነመስግኖ ንእግዚኣብሔር ብቑዕን እኹልን ትርፍን እዩ እግዚኣብሔር ይመስገን። ነመስግነካ እግዚኣብሔር። ነመስግነካ ኣለና እግዚኣብሔር ጎይታ ሰራዊት። የእጋርና ናብ ቤትካ እንሆ ከነምርሕ ዝረዳእካና እግዚኣብሔር። የእጋርና እግዚኣብሔር ኣቦ ስጉምትታትና ዝሓለኻ እግዚኣብሔር። ስጉምትታትና ናብ ቤትካ እግዚኣብሔር ኣቦ ክጸንዓ ዝረዳእካና እግዚኣብሔር። ወኣምላኽ ነመስግነካ ኣለና። ተመስገን ዘላለማዊ እግዚኣብሔር ቅዱስ። ተመስገን ዘላለማዊ እግዚኣብሔር ቅዱስ። ተመስገን ዘላለማዊ እግዚኣብሔር ቅዱስ። ተመስገን ኣቦ፣ ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። እግዚኣብሔር ሰናይ እዩ ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ቅዱስ ኣምላኽ እዩ። እግዚኣብሔር ቅዱስ ኣምላኽ እዩ። ሃሌሉያ። ዝመስሎ የለን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣነ ቅዱስ እየ ኢሉ እግዚኣብሔር ይመስገን። ብገዛእ ርእሱ እግዚኣብሔር ይመስገን ተኣማሚኑ ክዛረብ ዝኽእል እግዚኣብሔር ጥራይ። ኣነ ክብል ዝኽእል እግዚኣብሔር ጥራይ። ሃሌሉያ። ብምሉእ ትብዓት፣ ብምሉእ ርእሰ ተኣማንነት፣ ብምሉእ እግዚኣብሔር ይመስገን ኣነ ክብል ዝኽእል እግዚኣብሔር ጥራይ። እግዚኣብሔር ይመስገን። ስለዚ እግዚኣብሔር እንታይ ኢሉ ኣሎ? ኣነ እንታይ እየ ኢሉ ኣሎ? ቅዱስ እየ ኢሉ ኣሎ። እግዚኣብሔር ይመስገን። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ክብሪ ንኣምላኽ ይኹን። ምስኣ ኣልግብ ኣቢሉ ኸዓ እንታይ ኢሉ ኣሎ? ንስኻትኩም ከኣ ቅዱሳን ኩኑ ኢሉ ኣሎ። እግዚኣብሔር ይመስገን። ስለዚ እግዚኣብሔር ቅዱስ ህዝቢ፣ ሃሌሉያ፣ ዝተፈልየ ህዝቢ፣ ኩሉ ግዜ ኣብ ቅድሚኡ ምሕረት ዝደሊ ህዝቢ፣ ኣብ ቅድሚኡ ኣካይድኡ ድምርምር ህዝቢ። እግዚኣብሔር ይመስገን፣ እግዚኣብሔር ይደሊ። ክብሪ ንኣምላኽ ይኹን። ሃሌሉያ። ኣብ መዝሙር ኩልና መጽሓፍ ቅዱስና ከነውጽእ ኢና እሞ፣ ሃሌሉያ። ኦረዲ ፕሮግራምና ጀሚርና ኣለና። ኣበኔዘር ናይ መሰረት ፈውሲ ቤተ ክርስቲያን ተባሂልና ንጽዋዕ። ኣብ ናይሮቢ ንርከብ ኣሕዋትኩም ኢና። ብዝተፈላለየ ሜዳታት ትከታተሉና፣ ሓቢርኩም ምሳና ክትጽልዩ፣ ንእግዚኣብሔር ኣምላኽ ክትውድሱ፣ ልዕል ከተብሉ፣ በቲ መንፈስ ኣምላኽ ዝመርሓና ኸኣ ምሳና ኮንኩም ኣብ ቅድሚ እግዚኣብሔር ደው ክትብሉ ብፍቕሪ ኣሕዋት ዕድመኩም። ብሩኻት ኢኹም። መዝሙር ዳዊት፣ መዝሙር ዳዊት እግዚኣብሔር ይመስገን ኩሉ ግዜ ንሪኦ ሓሳብ እዩ። ኣብ ልበይ እግዚኣብሔር ደጋጊሙ በዚ ለይቲ እዚ ኣብ ልበይ ዘምጽኦ ሓሳብ ኣብቲ ውሽጢ ስለ ዘሎ እግዚኣብሔር ይመስገን ብኡ መሰረት ኣብ ቅድሚ ኣምላኽ ደው ክንብል ኢና። እግዚኣብሔር ይመስገን። እቲ ኣቐዲምና ክንብሎ ዝጸናሕና እግዚኣብሔር እንታይ እዩ? ቅዱስ እዩ። ሃሌሉያ። ብዘይ ቅድስና ንእግዚኣብሔር ክንሪኦ ኣይንኽእልን ኢና። ብዘይ ቅድስና ኣብ ቅድሚ እግዚኣብሔር ደው ክንብል ኣይንኽእልን ኢና። ብዘይ ቅድስና ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ተኻፈልቲ ክንከውን ኣይንኽእልን ኢና። ስለዚ እግዚኣብሔር እንታይ ኩኑ ብለና? ቅዱሳን ኩኑ ብለና። ሃሌሉያ። እንታይ ኩኑ ይብለና እግዚኣብሔር? እስኪ ተዛረቡ ቅዱሳን። ሃሌሉያ። ቅዱሳን፣ ቅዱሳት ኩኑ። እወ፣ ኣብ ገጽ ምድሪ ክሳብ ዘለኻ ብብዙሕ መገዲ ስለ ትሓልፍ ብዙሕ ነገር ተናኽፈካ እዩ፣ ብዙሕ ነገር ከኣ ኣብ ዙርያኻ ስለ ዘሎ ብገለ ነገራት ክትሰናኸል ትኽእል፣ ክትወርድ ክትድይብ ትኽእል፣ ካብቲ ሓሳብ ኣምላኽ ክትወጽእ ትኽእል። ርእስኻ ፈቲሽካ ኣብ ቅድሚ ኣምላኽ እንተ ደኣ ተመሊስካ ግን እግዚኣብሔር ይምለስ እዩ። እግዚኣብሔር ይመስገን። ኣሜን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሎሚ ኣብዚ ዘመን እዚ፣ ኣብዚ ዘመን ምሕረት፣ ንነፍሲ ወከፍና ከምዚ ነቢዩ ዮናታን ንዳዊት ዝብሎ ደሎ ዝብለና ግዜ ኣይኮናን ዘለና። ኩሉ ሓቂ፣ ናብ ኩሉ ሓቂ ዝመርሕ ናይ እግዚኣብሔር መንፈስ ምሳና ኣሎ። እንታይ ክንገብር ከም ደለና፣ ኣከያይዳና፣ ኩሉ እንትናና ዝመርሕ ናይ እግዚኣብሔር መንፈስ። ክንጋገ ከለና ኖ ዝብለና ናይ እግዚኣብሔር መንፈስ። ኩሉ ሓቂ ዝገልጸልና ናይ እግዚኣብሔር መንፈስ ምስ ነፍሲ ወከፍና ኣሎ። እግዚኣብሔር ይመስገን። ስለዚ ኣብ መንፈስና ዝመጽእ ነገር ክንእዘዝ ክንክእል፣ ኩሉ ግዜ ትሕት ኢልና ኣብ ቅድሚ እግዚኣብሔር ምሕረት ክንሓትት ግባኣና እዩ። ሓቂ ድየ ቅዱሳን? ትሕት ክንብል ግባኣና። ሃሌሉያ። ትሕት ኣብ ቅድሚ ኣምላኽ። ትሕትና ማለት ንእግዚኣብሔር ብምሉእ ልብኻ ምፍራህ ማለት እዩ። ናይ ስጋኻ ጎበጥ ቅንዕ ምባል ኣይኮነን ትሕትና። ትሕትና ማለት ካብ ውሽጥኻ ወፂኡ ንኹሉ እንትናኻ ዝገዝእ እዩ። እግዚኣብሔር ይመስገን። ትሑት ልቢ፣ ትሑት ዝኾነ፣ እዙዝ ዝኾነ፣ ንኣምላኽ ዝፈርህ ህይወት ክህልወና እግዚኣብሔር ይደልየና። እግዚኣብሔር ይመስገን። ስለዚ ኣብዚ ሓሳብ እዚ ቁሩብ ትንክፍ ኣቢልና ናብቲ ጸሎት ክንኣቱ ኢና። ነቢይ ዮናታን ዳዊት ብዝፈጸሞ ኩልና ነንብቦ፣ ወላ እውን እቲ ቃል እንተ ደኣ ርኢናዮ፣ ከምኡ ኢሉ ይጅምር። ዳዊት ናብ ባርሴባ ኣተወ። ነቢይ ዮናታን መጺኡ እቲ ዝገበሮ ብምሳሌ ገይሩ ምስ ተዛረቦ፣ ዝተነስሖ ንስሓ እዩ፣ ወይ ከዓ ናብ ቅድሚ ኣምላኽ ዝወደቆ፣ ቅድሚ ኣምላኽ ትሕት ኢሉ ንእግዚኣብሔር ምሕረት ዝሓተተሉ እዩ እዚ ምዕራፍ እዚ። ኢየሱስ ክርስቶስ ጎይታ እዩ። ሃሌሉያ። ቅድሚኡ እንተ ደኣ ርኢና፣ ዳዊት ነቲ ዝገበሮ፣ ነቲ ዝኣበሶ ነገር ኩሉ እንታይ ክገብሮ እዩ ፈቲኑ? ብዝተፈላለየ መገዲ ክኸድኖ ፈቲኑ፣ ብዝተፈላለየ መገዲ ክሽፍኖ ፈቲኑ። ሰብ ከምኡ ይገብር እዩ ምስ ደኸመ። ሰብ ምስ ደኸመ፣ ሰብ ኣይረኣየንን፣ ሰብ ኣይሰምዓንን ኢሉ እንታይ ክገብር ይኽእል እዩ? ክሽፍኖ ይኽእል እዩ። ዝተኸወለ ክመስሎ ይኽእል እዩ። እግዚኣብሔር ግን ዝተኸወለ ኣይክወሎን እዩ። እግዚኣብሔር ይመስገን። ዝተሸፈነ እግዚኣብሔር እንታይ ኣይገብሮን እዩ? ኣይሽፈኖን እዩ። እግዚኣብሔር ይመስገን። ካብ እግዚኣብሔር ዝስወር ዋላ ሓንቲ ነገር የለን ኣሕዋተይ። ካብ እግዚኣብሔር ዝሕባእ ዋላ ሓንቲ ነገር የለን። ኩሉ ንእግዚኣብሔር፣ ዳዊት ከምኡ ኢሉ፣ እግዚኣብሔር ይመስገን። ኣብ ታሕቲ ተወረድኩ፣ ንስኻ ኣለኻ ኢሉ፣ እግዚኣብሔር ይመስገን። ላዕሊ ተደየብኩ። ስለዚ እግዚኣብሔር ኣብ ኩሉ፣ እግዚኣብሔር ይመስገን። ኩሉ ግዜ ግን እግዚኣብሔር ይመስገን፣ ትሑት ልቢ ዘለዎ ሰብ እግዚኣብሔር ኣብ ኩሉን ብኩሉን ከም ደሎ ፈሊጡ፣ ኩሉ ግዜ ካብ እግዚኣብሔር ምሕረት እዩ ዝደሊ። እግዚኣብሔር ይመስገን። ወስኻ ትርኢ ኣለኻ እግዚኣብሔር፣ ኩነታተይ ትሪኦ ኣለኻ፣ ህይወተይ ትፈልጦ ኢኻ። ካብ ዘለኽዎ ኩነታት ከውፅኣኒ ዝኽእል ግን ክእለትን ዓቕምን የብለይን እግዚኣብሔር። ተውፅኣኒ ኢድካ እግዚኣብሔር፣ ትድግፈኒ ኢድካ እግዚኣብሔር፣ ዘተንስኣኒ ረድኤትካ እግዚኣብሔር ትብሎ ከለኻ እግዚኣብሔር ፍጡን ረድኤት እዩ ኣሕዋተይ። ኢየሱስ ክርስቶስ ጎይታ እዩ። ዝተሰወረ ነገር ከም ዘየለ ኩሉ ግዜ ከነስተብህል ግባኣና። ዝተኸወለ ነገር ኣብ ቅድሚ እግዚኣብሔር ከም ዘየለ ኩሉ ነገር ክንፈልጥ ግባኣና። ንኣሕዋትናን ንመሓዙትናን እንተታለልና ንእግዚኣብሔር ኣይነታልሎን ኢና ኣሕዋተይ። እግዚኣብሔር፣ ስለዚ ኢና መለኮታዊ ሓይሊ እግዚኣብሔር ዘይንካፈል ዘለና ኣሕዋተይ። ተሸፋፊንና እንዳኸድና ኢና ኣሕዋተይ። ክንቅላዕ ግባኣና እዩ። ቁልዓት ደብዳቤ ኮይንና ኣብ ቅድሚኡ ደው ክንብል ግባኣና እዩ። ቁልዓት ደብዳቤ ኮይንና ኣብ ቅድሚኡ ክንመላለስ ግባኣና እዩ። ንመለስ። እግዚኣብሔር ኣይታለልን እዩ። ንመለስ። እግዚኣብሔር ክንደሊ ከለና ኣብ ቅድሚኡ ብሓቅን መንፈስን ንቕረብ ኣሕዋተ። ከምዚ ዝኣመሰለ ልቢ እዩ ዝደሊ እግዚኣብሔር። ትሑት ልቢ፣ ዝእመን ልቢ፣ ዝንሳሕ ልቢ፣ ንእግዚኣብሔር ዝበርህ ልቢ ይደሊ ኣሕዋተ። ሸፋፊንካ ኣብ ቅድሚ እግዚኣብሔር ክትዘልል፣ ኣብ ቅድሚ እግዚኣብሔር ክትዕንድር፣ ንስጋኻ ኣትሌቲክ፣ ንስጋኻ ተንቀሳቒስካ ክትከይድ ትኽእል ኢኻ። ካብ እግዚኣብሔር ግን ሓይሊ ተቐቢልካ ክትወፅእ ኣይትኽእልን ኢኻ። ካብ እግዚኣብሔር ግን ረድኤት ተቐቢልካ ክትወፅእ ኣይትኽእልን ኢኻ። ኣብ ቅድሚ እግዚኣብሔር ብሓቅን መንፈስን ክንመላለስ ይግባኣና እዩ። ንእግዚኣብሔር ክንፈርሆ ይግባኣና እዩ። ኢየሱስ ክርስቶስ ጎይታ እዩ። ድኻምና ዝጸውር እንዳበልና እግዚኣብሔር ይመስገን። ኩሉ ነገራትና ዝፈጸመ ኣብ ቀራንዮ ዋጋ ዝኸፈለልና እንዳበልና ኣብ ልዕሊ እቲ ዝተኸፍለልና ዋጋ ንዕግብ እንተ ደኣ ሃሊና ኣሕዋተ ዝገደደ ፍርዲ ኣለና። ክንፈልጥ ግባእ። ኩሉ ግዜ ክሳገር ኢኻ፣ ኩሉ ግዜ ክኾነልካ እዩ፣ ኩሉ ግዜ ክጥዕመካ እዩ እንዳተባሃልካ ክርስትና ዝሕለፍ ኣይኮነን። ተመለስ ከ ኣሎ። ገጽ እግዚኣብሔር ድለ ከ ኣሎ። ተነሳሕ ኣሎ። እግዚኣብሔር ዓብዪ እዩ። ቅዱስ እዩ እግዚኣብሔር። ቅዱስ እዩ እግዚኣብሔር። ቅዱስ እዩ እግዚኣብሔር። ቅዱሳን ኩኑ ከ ኢልና ኣሎ። ንፈለ፣ ንፈለ። ከምቲ ምሕረት እትገብረልና ብምሕረት ንመላለስ፣ ከምቲ ዘፍቀረና ብፍቕሪ ንመላለስ። ካብ ዓለማዊ ዘይተፈልየ ባህሪ ሒዝካ ኣብ ቅድሚ እግዚኣብሔር ክትመላለስ ፍቓድ ኣምላኽ ኣይኮነን። እግዚኣብሔር ዝፍንፍኖ ነገር እዩ ኣሕዋተ። እግዚኣብሔር ከምኡ ኢልኒ፣ "ተመለስ በሎ ነዚ ህዝቢ እዚ" ኢልኒ እግዚኣብሔር። ልብኻ ካልእ ኣፍካ ካልእ ኮንካ ምምላስ ኣብ ቅድሚ እግዚኣብሔር ኣይከኣልን እዩ። ኣይከኣልን እዩ። ኖ፣ እግዚኣብሔር ቅዱስ እዩ። እግዚኣብሔር ጻድቕ እዩ። ኣይልመን እግዚኣብሔር ኣሕዋተ፣ ኣይልመን እዩ። ኣይልመን እግዚኣብሔር። ኣብ ዝነበርካ ነርካ ኣብ ቅድሚኡ ክትዘልል እግዚኣብሔር ፍቓድ ይኮነን። ስጋና ክንገዝእ እንተ ደይክኢልና፣ ኣብ ቅድሚኡ ክንወድቕ እንተ ደይክኢልና፣ ናይ ሰንበት ተመላለስቲ ኢና ንኸውን ኣሕዋተይ። ነታ ዝተዋህበትና 2 ሰዓት እኳ እሙናት ኮይና ንርከብ ዘለና። ኣይ፣ ኣይ፣ ኣሕዋተይ። ምሕረት ግበረልና እግዚኣብሔር። ምሕረት ግበረልና እግዚኣብሔር። ተተመለስኩምሲ ናባይ ደኣ ተመለሱ ኢልካ ኢኻ እሞ እግዚኣብሔር ናባኻ ንምለስ። ከምታ ዘለናያ ናባኻ ንምለስ ኣለና እግዚኣብሔር። ኣይነታልለካን ኣይነዳናግረካን እግዚኣብሔር። እስኻ ኣይትዳናገርን ኣይታለልን ኢኻ። ከምታ ዘለናያ፣ ከምታ ዝወዓልናያ፣ ከምታ ዝቐነናያ ናባኻ ንምለስ ኣለና። እግዚኣብሔር ኣምላኽና ምሕረት ግበረልና። እግዚኣብሔር ኣምላኽና በዚ ንግሆ እዚ ምሕረት ግበረልና፣ ብዓይኒ ምሕረትካ ጠምተና። ወኣምላኽ ሰማይ ንደልየካ ኣለና፣ ወኣምላኽ ሰማይ። መሓርቲ ምሕረት ክረኽቡ እዮም፣ ብፁዓን እዮም። እወ፣ እቲ ቃል ክንብሎ ንኽእል ኢና፣ ንነብሮ ዘለና ኣሕዋተይ። ንምሕር ኣለና ዲና ንዝበደሉና? ሃንደበትና ተገዚሩ ኣሎ ድዩ ቅድሚ ኣምላኽ? ኣካይዳና እግዚኣብሔር ዝሪኦን እግዚኣብሔር ዝኸብረሉን ኣካይዳ ዘለና? ኣገልግሎትና ንእግዚኣብሔር ዲና ብምሉእ ልብና ተወፊና ነገልግል ዘለና? ንሽጉራት ኣብ ሽግራቶም ንበጽሕ ኣለና? ንድኹማት ነጸናንዕ ነበርትዕ ኣለና? ንዝተሓለሉ፣ ዓቕሎም ንዝጸበቦም፣ እግዚኣብሔር ይኽእል እዩ ኢልና ነጸናንዕ ኣለና? እስከ ርእስና እንዳፈተሽና ኣብ ቅድሚ እግዚኣብሔር ንቕረብ። እስኪ ርእስና ንፈትሽ፣ ኩሉና ርእስና ክንፍትሽ፣ ኩሉና ኣካይዳና፣ ኣተሓሳስባና፣ ህይወትና ክንፍትሽ መንፈስ እግዚኣብሔር ይደሊ ኣሎ በዚ ንግሆ እዚ። ኩሉ መዳይ ድሓለፍክዎ እግዚኣብሔር ምሕረት ግበረለይ። ንዓኻ ዘየኽብር ኩሉ ካብ ሃንደበተይ ዝወፀ፣ ኣብ ኣካይዳይ፣ ኣብ ናብራይ፣ ኣብ ኩሉ እግዚኣብሔር እስኻ ዘይትኸብረሉ ህይወት፣ እስኻ ዘይትረኣየሉ ቃላት ካብ ሃንደበተይ ኣውፅኤ ንኣሕዋተይ ንሓተይ ዝጎዳእክዎ፣ ንዓይ ሰናይ ድመሰለኒ ኩሉ ተኾነ ግን ሰናይ ዘይኮነ፣ ጽቡቕ ዘይኮነ፣ ክብረት ዘይብሉ ሕሱር ዝኾነ ነገር እግዚኣብሔር ዝገበርክዎ ኣብ ቅድሜኻ ምሕረት ግበረለይ። ነፍሲ ወከፍ ሰብ ርእሱ እንዳፈተሸ ክጽሊ ይደሊ ኣለኹ። ነፍሲ ወከፍ ሰብ ርእሱ ኣይተሃውትቱ፣ ናብ ርእስኹም ተመለሱ። እግዚኣብሔር ነፍሲ ወከፍና በዚ ንግሆ ዝዛረበና ነገር፣ እዚ ነገር እዚ ኣሕዋተ፣ ኣነ ቅዱስ እየ እሞ ንስኻትኩም ከዓ ተቐደሱ ይብለና ኣሎ እግዚኣብሔር። ተፈለዩ ይብለና ኣሎ እግዚኣብሔር። ምኽንያት የብልናን። ምንም ነገር እንብሎ ነገር የብልናን። ናባኻ ንምለስ፣ ናባኻ ንምለስ እግዚኣብሔር። ረድኤትካ ንደሊ እግዚኣብሔር፣ ምሕረትካ ንደሊ እግዚኣብሔር። እስኪ ነፍሲ ወከፍ ኣብ ደለዎ እግዚኣብሔር ይመስገን ብርክኽ ኢልና 5 ደቂቕ ክንጽሊ ኢና። ነፍሲ ወከፍ ይንበርከኽ ኣብ ደለዎ እቲ ዝኽእል። ነፍሲ ወከፍ ክብሪ ንኣምላኽ ይኹን። ሃሌሉያ። ነፍሲ ወከፍ ትሕት ኢሉ እግዚኣብሔር ይመስገን። ሃሌሉያ። የስ። ሃሌሉያ። እግዚኣብሔር ብምሕረትካ ኣብጽሓና እግዚኣብሔር። ካብ ድኻምና ኩሉ እግዚኣብሔር ኣቦ በዚ ረፍዲ እዚ ወኣምላኽ ሰማይ በኢየሱስ ክርስቶስ ስለ ካልኦት ዘዋጣወጥናዮ፣ ስለ ካልኦት ቃላት ዘብዛሕናዮ እግዚኣብሔር ወኣምላኽ ሰማይ ንርእስና ኣብ ቅድሜኻ ብቑዓት ኮይንና ክንረአ፣ ድሌት ርእስና ልዕል ከነብል እግዚኣብሔር፣ ነቲ ናትካ ነገር ዝጎሰናዮ እግዚኣብሔር ኣቦ፣ ከም ውልቂ፣ ከም ማሕበር እግዚኣብሔር ኣምላኸይ ምሕረት ክትገብረልና ንጽሊ ኣለና። ምሕረት ግበረልና እግዚኣብሔር። ብዓይኒ ምሕረትካ ጠምተና እግዚኣብሔር። ካባኻ ንብዙሕ ነገራት ኣብሊጽና እግዚኣብሔር ኣቦ። ካባኻ ዝና ርእስና ደሊና እግዚኣብሔር። ካባኻ ብዙሕ ነገር እግዚኣብሔር ኣቦ ኣቐዲምና እግዚኣብሔር። መጀመርታ ንዓኻ ኣይገበርናን እሞ እግዚኣብሔር ምሕረት ግበረልና። ምሕረት ግበረልና እግዚኣብሔር። ከም ኣበነዘር ኣብ ቅድሜኻ እግዚኣብሔር ኣቦ ንወድቕ ኣለና። ወኣምላኽ ሰማይ ብምሕረትካ እግዚኣብሔር በዚ ንግሆ እዚ ብምሕረትካ ንነፍሲ ወከፍ ክትበጽሕ እግዚኣብሔር፣ ብምሕረትካ ንነፍሲ ወከፍ ክትድህስስ እግዚኣብሔር፣ ንዓይን ንኣሕዋተይን እግዚኣብሔር ኣቦ እንሆ በኢየሱስ ክርስቶስ ስም ከተጽርየና እግዚኣብሔር፣ ከተንጽሃና እግዚኣብሔር፣ ክትፍትሸና እግዚኣብሔር፣ ኣበሳና ኩሉ ከተርሕቆ እግዚኣብሔር ጎይታ ሰራዊት ኣብ ቅድሜኻ እግዚኣብሔር በደልናን ኣበስናን ንእመን ኣለና። ብድኻም ዝተመላለስናሉ እግዚኣብሔር ምሕረት ግበረልና ጎይታ። ኣብዛ ሰዓት እዚኣ እኳ እግዚኣብሔር ምስ ብዙሓት ተቐያይምና፣ ምስ ብዙሓት ተዃሪና መጺና ኣለና ንኸውን ኢና እግዚኣብሔር። እስኻ ግን እግዚኣብሔር ጻድቕ ኢኻ። እስኻ ግን እግዚኣብሔር ዕሽሽ እንዳበልካና እግዚኣብሔር። እወ ምሕረትካ ኢታ ጎይታ። ርድኣና እግዚኣብሔር ጎይታ ሰራዊት። ርድኣና እግዚኣብሔር ኣቦ፣ ርድኣና እግዚኣብሔር ኣቦ፣ ርድኣና እግዚኣብሔር ኣቦ። ወኣምላኽ ሰማይ በኢየሱስ ክርስቶስ ስም ብዓይኒ ምሕረትካ ናብዚ ጉባኤ እዚ ክትጥምት እግዚኣብሔር፣ ብዓይኒ ምሕረትካ ናብ ነብሲ ወከፍና እግዚኣብሔር ኣቦ፣ በዚ ንግሆ እዚ እግዚኣብሔር ኣቦ ክትበጽሕ ጎይታ በኢየሱስ ክርስቶስ ስም ኣነ ይጽሊ ኣለኹ። ናብ ነብሲ ወከፍካ ብምሕረት፣ ብምሕረትካ እግዚኣብሔር፣ ብምሕረትካ እግዚኣብሔር። ሃሌሉያ። ኢየሱስ። ሓጢኣትኩም ከም ሓዊ እኳ እንተቐይሐ፣ ኣነ ግን ከም በረድ፣ እግዚኣብሔር ይመስገን፣ ከጻዕድዎ ይብል እግዚኣብሔር። እቲ ክፉእ ተግባራትና ኩሉ እግዚኣብሔር በዚ ንግሆ እዚ፣ እግዚኣብሔር ይመስገን፣ ብመንፈሱ ገይሩ ሓጺቡ እግዚኣብሔር ከጻዕድወና፣ ብመንፈሱ ገይሩ ሓጺቡ እግዚኣብሔር ከንጽሃና ይከኣሎ እዩ እግዚኣብሔር። እስኪ ኣይትሕለፈኒ በዚ ንግሆ እዚ እግዚኣብሔር። ካብ ኩሉ ኣበሳይ ኣንጽሃኒ፣ ካብ ኩሉ እንሆ በደለይ በዚ ንግሆ እዚ እግዚኣብሔር ሕጸበኒ። በዚ ንግሆ እዚ እግዚኣብሔር ኣምላኸይ በኢየሱስ ክርስቶስ ዝተለማመድክዎ ነገራት ኩሉ ቁረጾ እግዚኣብሔር። ዝተለማመድክዎ እግዚኣብሔር ንዓኻ ዘየኽብር፣ ወኣምላኽ ሰማይ፣ ሃሌሉያ። ሃሌሉያ። ኢድካ ሓጻር ኣይኮነትን እግዚኣብሔር። ኢድካ ሓጻር ኣይኮነትን እግዚኣብሔር። ኢድካ ሓጻር ኣይኮነትን እግዚኣብሔር። ንምቕናዕ ኢድካ ሓጻር ኣይኮነትን እግዚኣብሔር። ንምጽባቕ ኢድካ ሓጻር ኣይኮነትን እግዚኣብሔር። ብትዕግስቲ እንዳተጸበኻ እግዚኣብሔር ጎይታ ሰራዊት፣ ዕሽሽ እንዳበልካና እግዚኣብሔር፣ እንዳበደልና ካብ ቅድሜኻ ዝተመላለስናዮ ኩሉ እግዚኣብሔር፣ በዚ ረፍዲ እዚ፣ በዚ ንግሆ እዚ እግዚኣብሔር ኣቦ ወኣምላኽ በኢየሱስ ክርስቶስ ካብ ልዕሊ ነፍሲ ወከፍና ከተልዕሎ እሙን ጻድቕን ኢኻ እሞ እግዚኣብሔር፣ ድኻምና እግዚኣብሔር ኣቦ ክትወስዶ ንጽሊ ኣለና። በኢየሱስ ክርስቶስ ስም ከተንጽሃና ንጽሊ ኣለና። በኢየሱስ ክርስቶስ ስም ወ ስጋብዛ ሰዓት እዚኣ ዝረድኣትና ኢድካ እግዚኣብሔር፣ ስጋብዛ ሰዓት እዚኣ ዝደገፍካና ንስኻ ኢኻ እግዚኣብሔር። ሕጂ እውን እግዚኣብሔር ኣቦ ካብ ኩሉ ድኻምና ተንጽሃና ንስኻ ኢኻ እግዚኣብሔር። ካብ ገዛእ ርእስና እንብሎ ነገር የብልናን ጎይታ። ካብ ገዛእ ርእስና ኣብ ቅድሜኻ ዝበቅዕ፣ ኣብ ቅድሜኻ ንዓኻ ዘኽብር ነገር እንገብሮ የብልናን። ኩሉ ብረድኤትካ እዩ። ኩሉ ብረድኤትካ እዩ። ሕጂ እውን እግዚኣብሔር ኣቦ በኢየሱስ ክርስቶስ ስም ረድኤትካ ደሊና ኣለና እሞ ጎይታ፣ እታ ሕያወይቲ ኢድካ ኣብ ልዕሊ ነፍሲ ወከፍና ትዘርጋሕ። እታ ሕያወይቲ ኢድካ ኣብ ልዕሊ ነፍሲ ወከፍና ትዘርጋሕ እግዚኣብሔር። ዘበርትዓና እግዚኣብሔር ኣቦ፣ መንፈስካ እግዚኣብሔር ኣምላኸይ ልቐቐልና። ተንክፈና እግዚኣብሔር። ከምቲ ዝግብኣና ክንከውን ኣብ ቅድሜኻ፣ ከምቲ ዝግብኣና እግዚኣብሔር ኣቦ ከነምልኸካ፣ ከምቲ ዝግብኣና እግዚኣብሔር ከነገልግለካ፣ ከምቲ ዝግብኣና እግዚኣብሔር ኣምላኸይ ኮይንና ክንርከብሲ፣ ሎሚ ኣነን ህዝብኻን እግዚኣብሔር ረድኤትካ ንደሊ ኣለና። ኣነን ህዝብኻን እግዚኣብሔር ምሕረትካ ንደሊ ኣለና። ምሕረትካ እግዚኣብሔር ንጸባበ ኣለና። ስለ ዝገበርካዮ ተመስገን። ክብሪ ኩሉ ንዓኻ ይኹን። ካብ ዘለናዮ ክንትስእ ኢና እግዚኣብሔር ይመስገን። ኣምላኽና ጻድቕ እዩ። ሃሌሉያ። ክብሪ ንኣምላኽ ይኹን። ኩሉና ጠጠው ኢልና ከነመስግኖ ኢና ንኣምላኽ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣሕዋተይ፣ ሓደ ነገር፣ ከምቲ ኣቐዲመ ዝበልክዎ ክብለኩም እደሊ፣ እግዚኣብሔር ደጊመ ክብለኩም እደሊ። እግዚኣብሔር ኣይልመድን እዩ። እስኪ ከምኡ በሉ። ኣሜን። ስለዚ እግዚኣብሔር ስለ ዘይልመድ ኩሉ ግዜ ኣብ ጽባሕ ሓድሽ ነገር ዝገብር እሱ በይኑ ጥራይ። ኣብ ህይወትና ዝኸውን ስለ ዘይንፈልጥ ኩሉ ግዜ ነቲ ናይ እግዚኣብሔር ነገር እግዚኣብሔር ይመስገን ብሓድሽ ሓሳብን ብሓድሽ ልብን ክንቀባበሎ ይግባና እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እዚ ዓቢ ኣምላኽ እዚ ኩሉ ግዜ እግዚኣብሔር ይመስገን ደስ ዘብል ህይወት ኣብ ቅድሚኡ መታን ክህልወና ደጊመ ርእስና እንዳፈተሽና ክንመላለስ ይደልየና ኣሎ ናይ እግዚኣብሔር መንፈስ። እግዚኣብሔር ይባርኩም። እግዚኣብሔር ብኩሉ መዳያት ደገፉ ኣይጉደልኩም። ነመስግነካ እግዚኣብሔር። እስኪ ነመስግኖ እግዚኣብሔር ይመስገን። ተመስገን እግዚኣብሔር። ምሕረትካ ስለ ዝበዝሓልና ተመስገን። ረድኤትካ ስለ ዝበዝሓልና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ዓብዪ ኢኻ እግዚኣብሔር። ስልጡን ኢኻ እግዚኣብሔር። ከማኻ ዝበለ የለን እግዚኣብሔር። ጻድቕ ኢኻ እግዚኣብሔር። ክብሪ ኩሉ ንስኻ ውሰድ። ደጊምና ሕጂ እውን ከነምልኸካ እግዚኣብሔር። ደጊምካ ሕጂ እውን ዕድል ስለ ድሃብካና፣ ደጊምካ ሕጂ እውን እግዚኣብሔር ምሕረትካ ስለ ደብዛሕካልና ተመስገን። ንነፍሲ ወከፍና ዝኸውን ኣለካ እሞ በዚ መዓልቲ እዚ ንነፍሲ ወከፍና ከካብቲ ዘለናዮ ዘውፅኣና እግዚኣብሔር ኣቦ ጥበብን ምስትውዓልን ከተብዝሓልና እግዚኣብሔር ንደሊ ኣለና። ስለ ዝገበርካዮ ተመስገን። ክብሪ ኩሉ ንዓኻ ይኹን ብጎይታ በኢየሱስ ክርስቶስ ስም። ኣሜን፣ ኣሜን። ኢየሱስ ጎይታ እዩ። ኣሜን። ቃል ኣምላኽ ስም ምሕረቱ ንዘለኣለም ይነብር እሞ ንእግዚኣብሔር ኣመስግኖ ኢልና ኣሎ። ሃሌሉያ። ምሕረቱ ክንሓትት ጸኒሕና፣ ምሕረቱ ከዓ ሂብና እዩ። We don't have doubts about this. ሕቶ የብልናን። ሃሌሉያ። ስለዚ ከነመስግኖ ኢና። And today, በዚ ንግሆ እዚ I want to remind you ብዛዕባ ናይ እግዚኣብሔር ፍቕሪ። እግዚኣብሔር ክምሕረና ከሎ ንኻልኦት ምሕረት ክንገብር፣ ከፍቅረና ከሎ ከዓ ንኻልኦት ፍቕሪ ክንከውን ይመሳኒ። ሃሌሉያ። ስለዚ ተማሪኹ ልበይ ብኣኻ መሲጥካዮ ውነይ ንስኻ እንዳበልና ነዚ መዝሙር እዚ ክንዝምሮ ከለና ንኣሕዋትና ፍቕሪ ክንከውን ከም ዘለና፣ ዝተፈቐርናሉ ብጥርሑ ዝተፈቐርናዮ ፍቕሪ ንኻልኦት ከምኡ ምሕረት ክንገብር ብጥርሑ ከምኡ ፍቕሪ ክንከውን እዩ። ሃሌሉያ። ስለዚ ከምኡ እናበልና ክንዝምር ኢና ብሓንሳእ ኮይንና። ክንደይ ከይጽብቕ እቲ ድምጽኻ፣ ገጽካ የንጸባርቕ ንዝርኣየካ፣ ንዝርኣየካ። ኣእጋርካ ከም ኣብ ሓጎዶ ዝረሰነ ኣስራዚ እዩ። ኣዒንትኻ እውን ከም ሃልሃልታ ሓዊ እዩ። ተማሪኹ ልበይ ባኻ፣ ልበይ ባኻ፣ መሲጥካዮ ውኖይ ንስኻ፣ ውኖይ ንስኻ። ተማሪኹ ልበይ ባኻ፣ ልበይ ባኻ፣ መሲጥካዮ ውኖይ ንስኻ። መሲጥዎ ኣሎ ንውነይ፣ ቀልበይ ምሳኻ እዩ እንዳበልና ሃሌሉያ ክንዝምር ኢና። ጎይታይ ውኖይ መሲልካኒ። ተማሪኹ ልበይ ብኣኻ፣ ልበይ ብኣኻ መሲልካዮ ውኖይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ መሲልካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ፣ ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ኣንቲ ኣብ ከኹራ ኣብቲ ጸድፊ ዘለኺ ጽብቕተይ፣ ካብኡ ንዒ ውጺ፣ ካብኡ ንዒ ውጺ። ድምጽኺ ኣስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታይ፣ ውኖይ መሲልካኒ። ተማሪኹ ልበይ ብኣኻ፣ ልበይ ብኣኻ መሲልካዮ ውኖይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ መሲልካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ናይ ገነት ዓይኒ ማይ ኣሎ ብኣኻ። ዘላለም ህይወት እዩ ፈልፋሊ ዒላኻ፣ ፈልፋሊ ዒላኻ። ናብ ኣኽራን እናዘለለ ድምጽኻ ምስ ዝመጸኒ፣ ሓይለይ ይሕደስ፣ ሓጎስ ይመልኣኒ። ናይ ገነት ዓይኒ ማይ ኣሎ ብኣኻ፣ ፈልፋሊ ህይወት እዩ ፈልፋሊ ዒላኻ፣ ፈልፋሊ ዒላኻ። ካብ ኣኽራን እናዘለለ ድምጽኻ ምስ ዝመጸኒ፣ ሓይለይ ይሕደስ፣ ሓጎስ ይመልኣኒ። ተማሪኹ ልበይ ብኣኻ፣ ልበይ ብኣኻ መሲልካዮ ውኖይ ንስኻ። ተማሪኹ ልበይ ብኣኻ፣ መሲልካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ ፍቕርኻ ማሪኹኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ ፍቕርኻ ማሪኹኒ እዩ። ብፍቕርኻ፣ ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስ ጸበባ። ኣብ ቤትካየ ወሲነ ዘላለም ምንባር። ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘላለም ምንባር። ብፍቕርኻ ዝተማረኽኩ ምርኮኛየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዕ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዕ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ኣብ ክንዲ ሕማቕ ዝገበርዎ ዝምርቕ የለን፣ ኣብ ክንዲ ዝጸረፍዎ ዝመውት የለን። ንስኻ ግን ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ እንዳበልና ክንዝምር ኢና። ሃሌሉያ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ገና ሓጥእ ከለኹ ብሙማትካ፣ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ፣ ብፍቕርኻ ዝተማረኽኩ ምርኮኛየ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዕ ሸኻኻ ከተውዕለኒ፣ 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 ዝወድቕ የለን። ገና ሓደ ከለኹ ብምማትካ እታ ኣባይ ዘላትካ ፍቕሪ ገሊጽካ። ገና ሓደ ከለኹ ብምማትካ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኹ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሰይኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ዝኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሰይኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓደ ከለኹ ብምማትካ ዘላትካ ፍቕሪ ገሊጽካ። ገና ሓደ ከለኹ ብምማትካ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሰይኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ከተውዕለኒ፣ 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 የሱሰይ ፍታው ኣሎኒ። ሃሌሉያ፣ ሃሌሉያ፣ ሃሌሉያ። ዝገርም ፍቕሪ ናይ ኢየሱስ ፍቕሪ። ሃሌሉያ። ካብ ቃል ኣምላኽ ኣብ ሮሜ 8 መወዳእታ ምዕራፍ ዘሎ ከንብብ እየ። ነዚ ምስ ተረድኦስ፣ ሞት ኮነ ወይስ ህይወት፣ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽና ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። ሃሌሉያ። ወላ ዝኽልክል፣ ወላ ካልእ ነገራት ኮ እንተመጸ፣ እቲ ናይ ኢየሱስ ፍቕሪ ግን ኣዝዩ ብርቱዕ ስለ ዝኾነ፣ ንዕኡ እንዳዘከርና መመሊስና ነምልኾ፣ ንዕኡ እንዳዘከርና መመሊስና ነድንቖ። ኣሜን። ሕጂ እውን መሊስና፣ ዘይልወጥ ፍቕሪ ኣለካ፣ መን ክፈልየኒ ካባኻ? ዘይቅየር ምሕረት ኣለካ፣ ኣይንፈላለይን ኢና ምሳኻ እንዳበልና ክንዝምር ኢና። ሃሌሉያ። ሃሌሉያ። ልበይ ተሰኒፉ ፍቕሪ እንዲሒዙኒ፣ የሱስ የብለኒ ርሑቕ ዝነበርኩ፣ ነፍሱ ክንደይ ሂቡ ሓራ ኣውፂኡኒ። ልበይ ተሰኒፉ ሃሌሉያ። ኢየሱስ ኣፍቃሪ ኣሎካ፣ ኣፍቃሪ ኣሎኪ። ሃሌሉያ። ዘይልወጥ ፍቕሪ ኣሎካ፣ መን ክፈልየኒ ካባኻ? ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ክፈልየኒ ካባኻ? ምሕረት ኣሎካ፣ ኣይንፈላለን ምሳኻ። ብዝሒ ፍቕርኻ ኣቢርኒ ኣሎ፣ ብዝሒ ምሕረትካ ሳጊሩኒ። ብዝሒ ፍቕርኻ ኣቢርኒ ኣሎ፣ ብዝሒ ምሕረትካ ሳጊሩኒ። ዘይልወጥ ዘይለዋወጥ፣ ስለዚ ኣለኹ ብህይወት። ተደኸምኩ ተበርትዓኒ፣ ተወደቕኩ ተተንስኣኒ። ዘይልወጥ ዘይለዋወጥ፣ ስለዚ ኣለኹ ብህይወት። ተደኸምኩ ተበርትዓኒ፣ ተወደቕኩ ተተንስኣኒ። ሃሌሉያ። የሱስ ጎይታ እዩ። ሃሌሉያ። ዘይልወጥ ፍቕሪ ስለ ዘለካ ነመስግነካ ኣለና እግዚኣብሔር። ኣባ መመሊስና ክብሪ ንህበካ ኣለና። ሃሌሉያ። ናይ መወዳእታ ግዜ ክብሪ እልልታ ዘለዎ። ሃሌሉያ። ይባረክ። እግዚኣብሔር ይመስገን። ከመይ ቀኒኹም? ከመይ ወሪሕኹም? ሃገር ሰላም ድዩ? ሰናይ፣ እግዚኣብሔር ይመስገን። ብጣዕሚ ናፊቐኩም። ናፊቕኩም ዲኹም ዋላ ይቐንየልና ትብሉ ነይርኩም? Thank you. Thank you. እንኳዕ ደሓን ጸናሕኩም። ስለቶም ትጽልዩ ደሃይ ትገብሩ ነበርኩም ኣዝየ ደመስግነኩም። ካልኦት እውን ኣይጽልዩን ደሃይ ኣይትገብሩን ማለት ኣይኮነን፣ ግን ስለ ኩልኹም ኣብ ልብኹም ዝሓሰብኩምና ማለት እዩ። ኣምላኽ ይመስገን። እግዚኣብሔር ይባረኩም። ጽቡቕ ዝኾነ ግዜ ነይርኒ። እግዚኣብሔር ረዲእኒ። ጽቡቕ ዝኾነ ግዜ ኣሕሊፍና ማለት እዩ። ኣምላኽ ይመስገን። ኣብ ጆበርግ ዘለዉ፣ ኣብ ፕሪቶርያ ዘለዉ ቅዱሳን ከዓ ብዙሕ ሰላም ኢሎምኹም። ሰላምታኦም ተቐበሉ። ንዓኹም ወኪለ እውን ሰላም ኢለ እየ። ኣምላኽ ይመስገን። ብዙሕ ሰላም ኢሎምኹም። በዚ እንገብሮ ኣገልግሎት፣ by the way፣ ኣብዚ ብሜድያ እንሕልፎ ብዙሕ ሰብ ከም ዝባረኽ ኣስተውዒለ። ኣጸቢቕና ክንደፍኣሉ፣ ክንዓየሉ፣ ብዝጸፈፈን ብዝሓሸ መንገዲ ከዓ ክንዓየሉ ከም ዘለና ከዓ ተረዲእኒ ማለት እዩ። ኣምላኽ ይመስገን። It goes far፣ ርሑቕ ዝኸይድ እዩ ማለት እዩ። ኣሜን። ኣይ፣ ዌልካም ብሩኽ። ኣብርሽ፣ መዓስ መጺኻ ደኣ? እግዚኣብሔር ይመስገን። ስለዚ እግዚኣብሔር ይባረኽ። ጽቡቕ ግዜ ነይርኒ ብሓፈሻ። ጸሎትኩም እዩ ማለት እዩ። ኣጋይሽ ተለዉ እስኪ መጀመርያ በጋይሽ ክንጅምር ኢና። ሰላም ክንብል ኣጋይሽ ንመጀመርያ ግዜ መንጎና ዝተረኸብኩም፣ ቅድሚ ሕጂ መጺኹም ዘይትፈልጡ ክንላለየኩም፣ ሃይ ክንብለኩም ኣለኹም ኣጋይሽ? ኦኬ። ዲቡ። ካልእ ኣሎ ድዩ? ጀካ ካልእ የለን? እሺ፣ ኣምላኽ ይመስገን። ኣብ ዘለኽዮ እሞ ክትንስእ ኢኺ። ባዕላ ክትላለየና፣ ሽማን ካበይ ከም ዝመጸትን ትላለየና ማለት እዩ። ኣሜን። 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 ወይ ተባረኪ ዲባ ሓፍታ። ፎቶኮፒ ናይ እስኪል እያ ማለት እዩ። You're welcome። እግዚኣብሔር ይባረክኪ። ኤልሲ እውን ኣብ መንጎና ኣላ። ደሓን ተመሊሳ፣ ደሓን መጽያ። You're welcome ኤልሲ። ክብሪ ንኣምላኽ ይኹን። ካልእ መተንባህታ ሓድሽ ነገር የብልናን። እታ ናይ ሰማሪታን ኣናውንስመንት the other week ክንገብራ ኢና። ኔክስት ካብ ጽባሕ ሰንበት ሰሙን ክንገብራ ኢና። ስለዚ ንሰማሪታን ዝምልከት ማለት እዩ፣ ኣዌርነስ ክሪኤት ንምግባር ኣብ መንጎና እንታይ ንዓይ ኣለና፣ እንታይ ንሰርሕ ኣለና፣ እንደገና ከዓ እቲ ሓፈሻዊ ዝኾነ ጸብጻብ ናይቲ ዝነበረና ዝሓለፈ እዋናት ከዓ ነቕርበሉ ግዜ ክኸውን እዩ። ስለዚ ኣብቲ ግዜ እቲ ኣይትትረፉ ማለት እዩ። ዕለት 24 እዩ ዝኸውን ዘሎ። ካልእ ኣብ መንጎና ቆልዓ ዝባረኽ ኣለና። እንዳ ኣማን ኣለዉ ድዮም? እንዳ ኣማን። ኣው። እንዳ ኣማን፣ ሩትን ኣማን። ኦኬ፣ ኣይመጹን ማለት እዩ። ደሓር ክንገብራ ኢና። ኦኬ፣ ኣይርከቡን ማለት እዩ። ስጋብ ሕጂ መጺኦም። ኦኬ፣ ስለዚ እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን። መጽሓፍ ቅዱስ ክዛረብ ከሎ እግዚኣብሔር ምሳና ኢሉ። ኣሜን። ቃል ተዛረቡ ኣይክቐውምን እዩ። ምኽሪ መድቡ ክዝርዘር ከኣ እዩ ይብለና ናይ እግዚኣብሔር ቃል። ኣሜን። እግዚኣብሔር ምስ ህዝቡ እዩ። ኣሜን። እግዚኣብሔር ምስ ህዝቡ እዩ። መጽሓፍ ቅዱስ ኧረ ካብኡ ሕልፍ ኢሉሲ ኣምላኽ ምሳና ካብ ኮነኸ ዝብል ዘሎ ቃል እንታይ ይብለና ኣብቲ ናይ እንግሊዝኛ? If God is for us፣ እግዚኣብሔር ናትና ካብ ኮነ። ኣሜን። እግዚኣብሔር ወገንና፣ ናትና፣ ረድኤትና፣ ሓገዝና፣ ደገፍና፣ ሓለዋና፣ ከለላና ካብ ኮነ ማንም ድቃወም የለን። ኣሜን። ክቃወም ዝኽእል የለን። እግዚኣብሔር ይመስገን። ተቃዋሚ የለን ኣይኮንኩን ድብል ኣለኹ፣ ግን ነቲ ዘምጽኦ ሓሳብን ምኽርን ሒዙ ኣብ ቅድሜና ደው ክብል ዝኽእል የልቦን። ኣምላኽ ይመስገን። ኢየሱስ ክርስቶስ ወዲ ህያው ኣምላኽ እዩ። ህዝቢ ኣምላኽ ብሩኽ ህዝቢ። ኣሜን። ምሩቕ ህዝቢ እዩ። ናይ እግዚኣብሔር በረኸት፣ ናይ እግዚኣብሔር ጸጋኡ ዝዓዪ ህዝቢ እዩ። ኣምላኽ ይመስገን። እግዚኣብሔር ይባረኽ። ሓደ ነገር ክንጽሊ ደልየ ኣለኹ። እስካብ ዘለናይ እሞ ክንትስ ኢና። ሓፍተይ ለምለም ብዛዕባ ሓደ ነገር ክንጽሊ ትሓተኒ ነይራ። ካብ ኤርትራ ወፂኦም፣ I don't know፣ ብሂማን ትራፊኪንግ ዋትኤቨር ወፂኦም ድሃዮም ዘጥፍኡ 20 ዝኾኑ ቆልዑት ኣለዉ እሞ ፕሊስ ንጸልየሎም ኢላትኒ። እግዚኣብሔር ይረዲ። ኣሜን። ህዝብና ዓሪፉ ክነብር ጸሎትና እዩ። ህዝብና ክፈናቐል፣ ካብ ምድርና ክወፅእ፣ ክንገላታዕ ድሌትና ኣይኮነን። ዳስዋይ ኢና ከዓ ኩሉ ግዜ እንጽሊ። ግናኸ ምስ ወፀ እውን ናይ እግዚኣብሔር ኢድ ኣብ ልዕሊኡ ክትከውን፣ ሓለውኡ ክትከውን፣ ከለልኡ ክትከውን ክንጽሊ ጽቡቕ እዩ። ኣምላኽ ይመስገን። እስኪ እዞም ሰባት እዚኦም እግዚኣብሔር ኣብቲ ዘለዎ የዒንቲ እግዚኣብሔር ናብ ብዘላ ምድሪ ይርኣየን። ኣምላኽ ይመስገን። እስኪ ኣብቲ ዘለዎ ብየሱስ ክርስቶስ ስም ካብ ክፉእ ዘበለ ክሕልዎም፣ ካብ ንገንዘብ ቢሎም ኩሊትን ኣቑሑ ናይ ሰብ ኣካላትን ዝሸጡ ሰባት ክባልሆም፣ ካብ ክፉእ ዘበለ ክሕልዎም፣ ካብ ክፍኣት ዘበለ፣ ካብ ናይ ሰይጣን ምኽሪ ዘበለ ኩሉ ክሕልዎም ክንጽሊ ኢና። ብየሱስ ክርስቶስ ያው ሽም ንጽሊ ኣለና። እግዚኣብሔር ኣቦ፣ እንሆ ንምድርና ዕረፍቲ ትህብ ኣምላኽ ንስኻ ኢኻ። ሰላም ትገብር ኣምላኽ ንስኻ ኢኻ። ብክርስቶስ ኢየሱስ ያው ሽም ሕጂ ኸኣ ንጽሊ ኣለና። እግዚኣብሔር ኣቦ፣ ነዞም መንእሰያት፣ ነዞም ሕፃናት፣ ነዞም ምንም ዘየስተውዕሉ ዘይፈለጡ እግዚኣብሔር ኣቦ ይውፅእ ኣሎ ይኽየድ ኣሎ ኢሎም ዝኸዱ እሞ መዕለቢኦም ዘይተፈልጠ ሰባት ብየሱስ ክርስቶስ ያው ሽም ናብታ ህያወይቲ ኢድካ ንማዕቆም ኣለና። ሽም የሱስ ክርስቶስ ጸልማት ንሰብሮ ኣለና። ስራሕ ጸልማት ይሰበር፣ ምኽሪ ጸልማት ይሰበር፣ ኣጀንዳ ጸልማት ይሰበር። ብየሱስ ክርስቶስ ስም ጥንቆላ ይሰበር፣ ምኽሪ ሞት፣ ምኽሪ ኣጀንዳ ሞት ብየሱስ ክርስቶስ ያው ሽም ንሰብሮ ኣለና። ጎይታ ህይወቶም ናባኻ ንማዕቆም ኣለና። እግዚኣብሔር ትረዲእ ኢኻ። እግዚኣብሔር ንነነዌ ዝራሕራሕካላ ኣምላኽ፣ የማኖም ካብ ጸጋሞም ክፈልዩ ዘይክእሉ ኢልካ እግዚኣብሔር ኣቦ እንደገና ዝተመለስካዮም ኣምላኽ ብየሱስ ክርስቶስ ያው ስም ነዞም መንእሰያት ሕጂ ትርከበሎም ሽም የሱስ ክርስቶስ እጽሊ ኣለኹ። ልዕሊ ኩሉ ኸኣ እግዚኣብሔር ኣቦየ እነሆ ነፍሶም ኣባኻ ተጠቕለለት ክትከውን ጎይታየ ንዓኻ ክፈልጡኻ ብየሱስ ክርስቶስ ስም ኣብዛ ጥበቦም ናባኻ ከእውዩ ንስኻ ክትሰምዖም ክትራኸቦም ክትግለጸሎም ሽም የሱስ ክርስቶስ እጽሊ ኣለኹ። ስለ ምድሓን ነፍሶም እጽሊ ኣለኹ ብክርስቶስ ኢየሱስ ሕያው ሽም ኣሜን። ሃሌሉያ። ኢየሱስ ጎይታ እዩ። ጎይታ ባረኩም። ቴንክ ዩ። ናብ ቃል እግዚኣብሔር ክንሰግር ኢና። ሓወይ ሻም ኣብዚ ክዕድሞ እየ ቃል እግዚኣብሔር ዘገልግለና። ኣሜን ኣሜን። እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ርሕሩሕ እዩ። እግዚኣብሔር ፍቕሪ እዩ። ኣምላኽ ይመስገን። እግዚኣብሔር ጸሎት ይሰምዕ እዩ። ጸሎትና ሰምዖ እዩ። ኣምላኽ ይመስገን። ስለዚ እግዚኣብሔር ጣልቃ ንምእታው ኢዱ ይዝርግሕ እዩ። እግዚኣብሔር ይመስገን። ኣሜን። መዘምራን ጎይታ ብርኽ የብልኩም፣ ተባረኹ። ቴንክ ዩ። ጽቡቕ ዝኾነ ኣምልኾ ግዜ ጸኒሕና። እግዚኣብሔር ይባርኽኩም እስከ በልዎ። እግዚኣብሔር ኣዕዚዙ ይባርኽኩም። እግዚኣብሔር ጸግኡ የብዝሓልኩም። ብስም ኣምላኽ ንባርኸኩም ኣለና። ኣሜን። እግዚኣብሔር ይመስገን። ሎመዓልቲ ሓደ ቃል ክንርኢና ኩላትና ኣብ መጽሓፍ ሮሜ ምዕራፍ 1 እሞ ክንግንጽል ኢና። ኣምላኽ ይመስገን። ሃሌሉያ። ኢየሱስ ፍቕሪ ዝኾነ ጎይታ ከምዚ ክንዝምሮ ዝጸናሕና ኣምላኽ ይመስገን። ምእንታና ኢሉ ዝኸፈሎ ዋጋ ዘድሓነና ሓይሉ ኣምላኽ ይመስገን ክንርኢ ኢና ሎመዓልቲ። ሮሜ ምዕራፍ 1 ጥቕሲ 16 17 ጥራይ ከንንብብ ኢና። እቲ ጥቕሉል ሓሳብ ኣብኡ ስለ ዘሎ ማለት እዩ። ኣምላኽ ይመስገን። ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ ጳውሎስ። ብወንጌል ኣይሓፍርን እየ። ከምቲ ጽሑፍ ጻድቕ ግና ብእምነት ይነብር ዝብል፣ እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ሃሌሉያ። መንፈስ ጸሎት ክንከውን ኢና። እስከ ንጸሊ ኢና። እግዚኣብሔር ክድግፈና። ሃሌሉያ። እግዚኣብሔር መሊሱ ከምቲ ዳዊት ሓደ እዋን ዝበሎ ሓጎስ ምድሓንካ ምለሰለይ ዝበሎ ናይ ምድሓንና ሓጎስ ሪፍሬሽ ክገብረና እግዚኣብሔር ዝሃበና ሃሌሉያ። እንደገና እግዚኣብሔር ሃሌሉያ ንምምስጋን ክንቆመሉ፣ እግዚኣብሔር ብዘኽብር ህይወት ምንባር ሃሌሉያ ክንቆመሉ። የስ እግዚኣብሔር ተመስገን፣ ተመስገን። እግዚኣብሔር ካብ ተመስገን እግዚኣብሔር ዝሓልፍ ምንም ክንገብር ኣይንኽእልን ኢና። እቲ ዝገበርካልና ኣዝዩ ዘገርም ዘደንቕ እዩ። ኣዝዩ ዓቢ ግብሪ ጌርካልና ኢኻ እግዚኣብሔር። እግዚኣብሔር ዓቢ ግብሪ ገበረልና ተጻሒፉ ከም ዘሎ። እግዚኣብሔር ዓቢ ግብሪ ጌርካልና ኢኻ፣ ነመስግነካ ኣለና። ኣድሒንካና ኢኻ፣ ነመስግነካ ኣለና። ኣጽዲቕካና ኢኻ፣ ነመስግነካ ኣለና። ኣብ ቅድሜኻ ኣቑምካና ኢኻ፣ ነመስግነካ ኣለና። ትማሊ ርሑቕ ዝነበርና እግዚኣብሔር፣ ትማሊ እግዚኣብሔር ጥፉኣት ዝነበርና፣ ናበይ ከም ንኸይድ ዘይንፈልጥ ዝነበርና ሰባት፣ እግዚኣብሔር ኣምላኽ ሃሌሉያ፣ ኣብ ቅድሜኻ ክንቀውም ብቕዓት ኮንካና ኢኻ፣ ነመስግነካ ኣለና። ኣብ ቅድሜኻ ክንቀውም እግዚኣብሔር ጽድቅኻ ሂብካና ኢኻ፣ ነመስግነካ ኣለና። እግዚኣብሔር ሓጢኣትና እግዚኣብሔር ኣምላኽ ካባና ወሲድካ ግቡእ ፍርዲ ሂብካ፣ ንዓና ግና እግዚኣብሔር ኣቦ ዘይግባኣና ምሕረት፣ ዘይግባኣና ፍቕሪ እግዚኣብሔር ለጊስካልና ኢኻ እሞ ነመስግነካ ኣለና። ብየሱስ ክርስቶስ ስም ጸጋኻ ኣብ ህይወትና ኣዝዩ ስለ ዝዓዘዘ እግዚኣብሔር ተመስገን። ነመስግነካ ኣለና። እግዚኣብሔር ብዘይ ልክዕ ዘፍቀርካና ኣምላኽ፣ እግዚኣብሔር እቲ ፍቕርኻ ብቃላት ግለጽ ኣይክእልን እዩ፣ ኣዝዩ ዓቢ እዩ። ኣሕዋተይ፣ እግዚኣብሔር ልዕሊ ኣእምሮና ብዝኾነ ፍቕሪ ኣፍቂሩና እዩ። እግዚኣብሔር ወዱ ኣብ ክንዳና ሂቡና፣ ንሕና ኸኣ ንዕኡ ኣሚንና ድሒንና ቀሊል ይመስል ክትዛረበሉ ከለኻ፣ ግን እግዚኣብሔር ኣዝዩ ዓቢ ፍቕሪ ኣፍቂሩና እዩ። ሃሌሉያ። ዓሚቕ እግዚኣብሔር ፍቕሪ ኣፍቂርና እዩ። ምስኡ ዘጥብቕ ፍቕሪ ኣፍቂርና፣ ንዕኡ ጥራይ ክንከውን ዘኽእል ሓይሊ ዘለዎ ፍቕሪ ኣፍቂርና እግዚኣብሔር። ነመስግነካ ኣለና። እግዚኣብሔር ኣቦና ክብሪ ንህበካ ኣለና። ስለዚ ግዜ እዚ ተመስገን። እግዚኣብሔር ኣብ ቅድሜኻ ክንቀውም እግዚኣብሔር ካባና ምንም ምኽንያት ኣይነበረን። ኩሉ ካባኻ እዩ ኮይኑልና እግዚኣብሔር። ኩሉ ካባኻ እዩ ኮይኑልና። ኩሉ ብኣኻ እዩ። እግዚኣብሔር ነመስግነካ ኣለና። ክብሪ ኩሉ ንህበካ ኣለና። ደገ ቃልካ ክትከፍተልና ንጸልይ ኣለና እግዚኣብሔር። ሓይሊ ቃልካ ክሓድረና ንጸልይ ኣለና። ናይ ቃልካ ብርሃን እግዚኣብሔር ክሰርጸና ንጸልይ ኣለና። ናይ ቃልካ እግዚኣብሔር ኣቦ፣ እዘን ኣነ ዝዛረበኩም ዘለኹ ቃላት ህይወት እየን፣ መንፈስ እየን ከም ዝበልካ፣ ናይ ቃልካ መንፈስ፣ ናይ ቃልካ ህይወት ኣባና ክሓድር፣ ክድግፈና እግዚኣብሔር፣ ከበርትዓና፣ ብኡ ድማ መመሊስና እግዚኣብሔር ከምቲ ትደልየና ኮይንና ክንነብር፣ ብህይወት ክንነብር ክድግፈና ጸልይ ኣለኹ። ህያዋን ክንከውን እግዚኣብሔር ኣቦ፣ ከምቲ ትማሊ ኩለንትናና ንሓጢኣት ወፊናያ ዝነበርና፣ ሎሚ ድማ ኩለንትናና ብዘይተረፍ እግዚኣብሔር ነቲ ናትካ ጽድቂ፣ ነቲ ዝሃብካና ጽድቂ ክንውፊ እግዚኣብሔር ኣቦ፣ ነቲ ዝሃብካና ህይወት፣ ነቲ ናትካ እስትንፋስ ክንውፊ እግዚኣብሔር ክድግፈና ብሽም የሱስ ጸልይ ኣለኹ። ደገ ቃልካ ይከፈተልና። ምኽፋት ቃልካ የብርህ እዩ። ንገርህታት ምስትውዓል ይህብ እዩ ጽሑፍ እግዚኣብሔር። ደገ ቃልካ ክፈተልና እግዚኣብሔር። ቅም ዘበለ ክትምህር ትኽእል ኣምላኽ ንስኻ በይንኻ ኢኻ እግዚኣብሔር። ስለዚ መምህርና ንስኻ ኢኻ። We admit you፣ ናባኻ ንመጽእ ኣለና፣ ኣስተምህረና። እግዚኣብሔር እቲ ዝገበርካልና ክነስተውዕል፣ እቲ ዝሃብካና ክንፈልጥ፣ እግዚኣብሔር እቲ ትደልየና ክነስተውዕል፣ ከምኡ ኮይንና ክንነብር ክድግፈና ጸልይ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብጎይታ ብኢየሱስ ክርስቶስ ስም ጸልይ ኣለና። ኣሜን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣሜን ኣሜን። ናይ ሎሚ መዓልቲ ርእሲ ስብከተይ ንሓጥእ ዘጽድቕ ሓይሊ። እንታይ ኢለ? ንሓጥእ ብተፈጥሮ ሓጢኣተኛ ኮይኑ ዝተወልደ ሰብ ንሓጥእ፣ ኦኬ፣ ሓጥእ ድብሎ መጽሓፍ ቅዱስ ነቲ ሲንፉል ኔቸር እዩ፣ ነቲ ሓጢኣታዊ ባህሪ እዩ። ስለዚ ነቲ መበቆል፣ ነቲ ኦሪጅን፣ ነቲ ካብ መበቆሉ ሓጢኣተኛ ኮይኑ ዝተፈጥረ ሰብ ዘጽድቕ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ ተገሊጹ ይብለና መጽሓፍ ቅዱስ። ኣሜን ኣሜን። ሓይሊ ኣምላኽ ተገሊጹ። ኣበይ ተገሊጹ እንድሕር ኢልና፣ ኣብ መስቀል ተገሊጹ። እዚ ሎም መዓልቲ ንዛረበሉ ዘለና፣ ኣልዒልናዮ ዘለና ክፍሊ ጽሑፍ ሃዋርያ ጳውሎስ ናብ ሰብ ሮሜ ዝጸሓፎ መልእኽቲ እዩ፣ ኩላትና ከም ንፈልጦ ማለት እዩ። ኣብኡ ግን እንታይ ይብለና ኣሎ? ወንጌል ቅድም ንኣይሁዳዊ ከምኡ ድማ ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን ኢሉ። ንመን እቲ ሓይሊ እንድሕር ኢልና፣ ንዝኣምን እዩ። ንዝኣምን ዘበለ ግን ንኹሉ እዩ ይብለና ማለት እዩ። ንዝኣምን ዘበለ ብዘይ ሌላን ጉሌላን ካብ እምነቱ ወጻኢ ንዝኾነ ኣይኮነን ናይ ወንጌል ሓይሊ ዘሎ። ወንጌል ሓይሊ ኣምላኽ ንምድሓን ዝኸውን መዓስ እዩ እንድሕር ኢልና፣ ንዝኣምን ሰብ። እስከ ንዝኣምን በሉ። ንዝኣምን እዩ ሓይሊ ዝኾነሉ። ንዝኣምን እዩ ናብ ምድሓን ዘብጽሖ ወንጌል። ስለዚ ጳውሎስ ናይ ኩሉ መልእኽቱ ናይ መጽሓፍ ሮሜ ዳርጋ ጥቕልል ዝበለ ሓሳብ ኣብዚ ኣቕሚጡ ኣሎ፣ ኣብዘን ክልተ ጥቕስታት እዚኣተን። ብዛዕባ እቲ ዝሰብኮ ወንጌል፣ ብዛዕባ ኣብኡ ዝተገልጸ ናይ እግዚኣብሔር ሓይሊ፣ ብዛዕባ ብእምነት ዝርከብ ጽድቂ፣ ብዛዕባ ኣምላኽ ንሰብ ከም ዘጽድቖ ጥቕልል ኣቢሉ ኣብዚ ኣቐሚጡ። ብድሕሪኡ እዩ ሕጂ ነዚኣ እዩ፣ ነዚ ሓሳብ እዚኣ ክዝርዝር እዩ ሕጂ እዚ 16 ምዕራፋት ጽሒፍልና ዘሎ። እንድሕር ርኢናዮ ነቲ መጽሓፍቱ፣ ነቲ ምዕራፋት እንዳኸድና እንድሕር ርኢናዮ፣ እንታይ እንዳበለ እዩ ጳውሎስ ዝነግረና? ነዚኣ ውድእ መሰ በለ፣ ናብ ምንታይ ይምለስ? ናብቲ ናይ ሰብ ድሕረ ባይታ ወይ ድማ ናይ ሰብ ሓጢኣተኝነት ይምለስ። ሰብ ሓጢኣተኛ ስለ ዝኾነ፣ ሓጢኣተኛ ምዃኑ ኸዓ ይፈልጥ እዩ። ካልእ እኳ ይትረፍ፣ ዋላ መጽሓፍ ተዘይተዋህቦ ፍጥረት ከይተረፈ ይነግሮ እዩ። ብተፈጥሮኡ ንእግዚኣብሔር ይፈልጥ ነይሩ እዩ ሰብ። ግን ነቲ ዝፈለጦ ኣምላኽ ከም ዝግባእ ገይሩ ስለ ዘየኽበሮ ግና ሰብ ናብ ዝገደደ ሓጢኣት፣ ናብ ናይ ኣእምሮ ምጽልማት፣ ካብኡ ኸዓ ናብ ነውሪ ዝኾነ ነገር ናብ ምግባር ከይዱ። ናይዚ ኸዓኒ ልክዕ ዝኾነ ዋግኡ ኸዓ ክወሃቦ እዩ ሰብ፣ መምለጢ ዝበሃል የብሉን እናበለ ነግረና። ስለዚ ሃይማኖተኛ እንድሕር ኮይኑ ኸዓ ንኣብነት ኣይሁዳውያን እቶም ናይ ንእግዚኣብሔር ንምፍላጥ ብሕጊ ጌርካ ኸዓ ንእግዚኣብሔር ናይ ምምላኽ ዕድል ተዋሂቦም ዝነበሩ ሰባት ከም ዝግባእ ኸዓ ኮይኖም ስለ ዘይተረኽቡ ንዓታቶም ከዓ ንስኻትኩም ድማ ኣይሁዳውያን ሕጊ እኳ ተዋሂብኩም ክንሱ ግን ነቲ ሕጊ ከም ዝግባእ ጌርኩም እውን ስለ ዘይሓለኹምዎ ነቲ ሕጊ እንዳጠቐስኩምዎ እውን ስለ ዘይትገብርዎ ንስኻትኩም እውን ካብቲ ፍርዲ ኣምላኽ ትመልቁ ኣይምሰልኩም ይብል። ስለዚ ንኣህዛብ ከምኡ ድማኒ ነቶም ሰብ ኪዳን ዝነበሩ ብኣብርሃም ኪዳን ዝተዋህቦም ሰባት እግዚኣብሔር ንኣብርሃም ዝሃቦ ኪዳን ናይ እምነት ኪዳን እዩ ነይሩ። ንሳቶም ግና ካብ እምነት ዘንቢሎም ናብቲ ሕጊ ብምሕላው ዓይነት ዝርከብ ጽድቂ ኣድሂቦም። ስለዚ ኣብ ክንዲ ንርእሶም ኣብ ትሕቲ ጽድቂ ኣምላኽ ዘግዝእዋ ንእግዚኣብሔር ናቶም ጽድቂ ከርእይዎ ተጋዲሎም። ከምፁ ይከኣሉ። ካበይ ከምፁ? እግዚኣብሔር ንኣብርሃም መጀመርታ ክፈልጦ ከሎ ኣብርሃም ኣቦና ኢሎም እንዲዮም ዝምክሑ ነይሮም። ሓቀይ ምሽ? ሓደ መዓልቲ ዋላ ንየሱስ ከምኡ ኢሎሞ እንዲዮም። ንሕና ደቂ ኣብርሃም ኢና ኢሎሞስ ደቂ ኣብርሃም እንተትኾኑ ግብሪ ኣብርሃም ምገበርኩም። ስለዚ ኣብርሃም ተኣማኒ ንሓጢኣተኛ ዘጽድቕ ኣምላኽ ከም ዘሎ ኣሚኑ ምስ እግዚኣብሔር ተመላሊሱ። እግዚኣብሔር ከዓ ንጽድቂ ቆጺሩሉ ይብለና ነቲ ኣምኖ እቲ ኣምላኽ ይመስገን። እምበር ኣብርሃም ብግብሩ ጸዲቑ ኣይብለናን እዩ መጽሓፍ ቅዱስና እንዳበለ ጳውሎስ ይነግረና ምዕራፍ 4። ከምኡ እንዳበለ then ብኣምላኽ ዝጸደቐ ሰብ ውጽኢቱ እንታይ እዩ ዝኸውን? ይኸይድ ምዕራፍ 6 ናይ ህይወት ለውጢ ክህሉ ከም ዝግብኦ። ግን ብኣምላኽ ጸዲቐ ዝብል ሰብ ብሕጊ ክነብር እንድሕር ዝፍትን ኮይኑ ከዓ ኣብ ቀውሲ ከም ዝነብር ከዓ እንደገና ካብ ምዕራፍ 7 ከዓ ነግረና ማለት እዩ። ሕጂ እውን ብኣምላኽ ዝጸደቐ ሰብ ብጸጋ ኣምላኽ እዩ ዝነብር፣ ብጽድቂ ኣምላኽ እዩ ዝነብር፣ ብእምነት እዩ ዝነብር ዳ እምበር እንደገና ተመሊሱ ሕጊ ብምሕላው ንኣምላኽ ከሐጉሶ ዓይነት ክጋደል ከም ዘይብሉ ብዙሕ ግዜ ኣብ ቤተክርስትያን ዝረአ ትራጀዲ ድማ እዚ እዩ ማለት እዩ። ብጸጋ ጸዲቕና ሲምፕል ብዝኾነ ወንጌል ኣሚንና ድሒንና ሓጢኣትና ተሓዲጉልና then ነተን ንኣሽቱ ኣብ ማእኸልና ዘጋጥመና ምፍሕፋሕ ከማ ንምፍታሕ ዓቕሚ ይሰኣነና። ዋይ ተልኩምኒ ብሕጊ ክንነብር ስለ ንፍትን ገይሩ ገይራ ንምንታይ ንምንታይ ገለመለ ንብል ማለት እዩ። ናብ ሕጊ ትምለስ። ጳውሎስ ሽዑ ናብ ሕጊ መንፈስ ህይወት የምጻና እሞኒ ብኡ ኸዓ ሽዑ ናብ ምንታይ የምጻና ማለት እዩ? ኣምላኽ ይመስገን ናብ ግብራዊ ዝኾነ ህይወት ብሓይሊ መንፈስ ቅዱስ ዝንበር ጽድቂ ኣምላኽ ዝዓዘዞ ጽድቂ ኣምላኽ ዝንጸባረቀሉ ዓይነት ህይወት ይዛረበና ማለት እዩ። ስለዚ ነዚ ኩሉ እናነገረ ይኸይድ። ኣብ መወዳእታ ጳውሎስ በዚ ዝነብር ሰብ ርዱእ ሰብ ኮይኑ እዩ ዝነብር ይብለና፣ ንሰብ ይርድኣሉ ይብለና። ኣምላኽ ይመስገን ኣብ ሰብ ኣይፈርድን እዩ ይብለና። እግዚኣብሔር ይመስገን ኣብ ቅድሚ ኣምላኽ ህያው ዝኾነ ህይወት ናይ ጽድቂ ዝኾነ ህይወት ክነብር ይኽእል ይብለና። ከምኡ እንዳበለ ይኸይድ። ምዕራፍ 14 ምዕራፍ 15 ኣምላኽ ይመስገን ምዕራፍ 16 ናይ ሰላም ህይወት እዩ ዝነብር ዓይነት የርእየና። ንኩሉ ሰብ ሰላም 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 ይብል ጳውሎስ። ብኣምላኽ ዝደሓነ ሰብ ብእግዚኣብሔር ዝጸደቐ ሰብ ናይ ሰላም ሰብ እዩ ዝኸውን። ምስ ኩሉ ሰብ ሰላም ይነብር። ስለዚ ኣብቲ ምዕራፋት እውን ከምኡ ኢልና ኣሎ፣ ብኣኹም ዝመፀ ምስ ኩሉ ሰብ ብሰላም ንበሩ ኢልና ኣሎ። ኣብዚ ሎም መዓልቲ ኣልዒልና ዘለና ጥቕሲ ሃዋርያ ጳውሎስ ንሰብ ሮሜ እንታይ እዩ ክብሎም ደልዩ እንድሕር ኢልና መጀመርታ መጀመርታ ኢንትሮዳክሽን እዩ፣ መእተዊ ናይቲ ሓሳብ እዩ ዝህቦም ዘሎ። ክብሎም ከሎ ናባኻትኩም ክመፅእ ኣሕዋተይ፣ ብፍላይ ካብ ጥቕሲ 13 ናባኻትኩም ክመፅእ ብዙሕ እዋን ድሌት ነይሩኒ እዩ፣ ግን ተኸልኪለ ኣይከኣልኩን ይብል እሞ መምፅኡ ምኽንያት ከዓ ይነግሮም። መምፅኤይ ምኽንያት ከዓ ናባኻትኩም ክመፅእ ዝደለየሉ ምኽንያት ሓደ ከምቲ ኣብ ካልኦት ህዝብታት ፍረ ዝረኸብኩ ወንጌል ብምስባኸይ ኣባኻትኩም እውን ፍረ ክረክብ ምእንቲ ይብሎም እሞ እንደገና ኸዓ ጸጋ ከዓኒ ክንመቓቐል እታ ኣባኹም ዘላ እምነትን ኣባይ ዘላ እምነትን እንታይ ንሓድሕድና ክንተሃናንጽ ከዓ ድላይ ኣሎኒ፣ ድሌት ኣሎኒ። እዚ ክገብር ደሊ ኣለኹ። እሱ ጥራይ ኣይኮነን። ናብታ ናይ ሽዑ ዝነበረ ንግስነት ወይ ድማ ናይ ሽዑ ዝነበረ መንግስቲ ናይ ዓለም ርእሲ ዝኾነት ሮም ድማ ናብኡ መፂ ከዓኒ ንዓያሹ ኮነ ንለባማት ኮነ ንግሪኻውያን ኮነ ንኣይሁዳውያን ኮነ ወንጌል ክነግር ከዓ ይደሊ እየ። በዚ ከዓ ኣይሓፍርን እየ ኢሉ። ኣምላኽ ይመስገን። ስለምንታይ ጳውሎስ ብወንጌል ኣይሓፍርን እየ ኢሉ? ስለምንታይ እዩ ጳውሎስ ብወንጌል ኣይሓፍርን እየ ኢሉ? ስለምንታይ እዩ ጳውሎስ ናይ ምሕፋር ነገር ኣብኡ ልዒሉ እንድሕር ኢልና፣ ከምዚ ክንብሎ ዝጸናሕና ግሪኻውያን ዝለዓለ ናይ ስልጣኔ ደረጃኦም ዝበጽሕሉ ዘመን እዩ ነይሩ ኣብቲ ሰዓት እቲ። ስለዚ ጳውሎስ ኣብቲ ከተማ እቲ ድማ ነገስታት ናይ ሮም ከዓ ንርእሶም እውን ኣምላኽ ገይሮም ዝሓስቡ ዓይነት ሰባት እዮም። ኣብ ከምዚ ዓይነት ኢንቫይሮንመንት ወይ ድማ ኣብ ከምዚ ዓይነት ሃዋሁ፣ እንታይ ባርካ፣ ቴንክ ዩ ፓስተር። ኣብ ከምዚ ዓይነት ሃዋሁ፣ ትግርኛ እንዳርሓቐት ትኸይድ ኣላ ካባና። ግርመኩም ምሕረት ትግበረና ኣምላኽ። ቀልጢፉ ዓድና ምለሰና፣ ከየጥፋእናየን ከለና። ኣሜን። ኣብ ከምዚ ዓይነት ሃዋሁ ዘሸማቕቕ ነገር ኣሎ። ወንጌል ንኸይትሰብኽ ሓደ ኣብ ክንዲ ሓጢኣተኛታት ዝሞተ፣ ኣብ መስቀል ተሰቒሉ ዝሞተ፣ እሞ ድማ ንግሪኻውያን ድማ ብጣዕሚ ዕሽነት ዝኾነ ማለት እዩ። ንግሪኻውያን ዕሽነት እዩ። ሓደ ግዜ ከምኡ ኢሎሞ፣ ንሱ ሓደ ህያው እዩ ዝብሎ፣ መይቱ ድሓር ተሲኡ ገለ ዝብሎ ጳውሎስ ብዛዕባ ሓደ ምዉት እዩ ዝዛረብ ኢሎሞ። ብዛዕባ ሓደ ህያው ክንደ ዝብሉ፣ ንዖም ዕሽነት እዩ። ስለዚ ኣብ ከምዚኦም ዓይነት ሰባት፣ ከምዚ ዓይነት ኩነተ ኣእምሮኦም ዘለዎም ሰባት ወንጌል ምስባኽ ትቃለል ክመስለካ ይኽእል እዩ። ገለ ካባና ምናልባት እንድሕር ከምኡ ዓይነት ምንኣኣስ፣ ምሽቁራር፣ ንርእስኻ ኣትሒትካ ናይ ምርኣይ ዓይነት ስምዓና ስምዒት እንድሕር ኣሎ ኮይኑ፣ ዘድሓነና ወንጌል ንሓፍረሉ ምኽንያት የብልና። ኣሜን፣ ኣሜን። ዝደሓንና በዚ ወንጌል እዚ ኢና። ስለዚ ኣብ ቅድሚ ምሁራት ይኹን ኣብ ቅድሚ ዘይተማሃሩ፣ ኣብ ቅድሚ ጠቢባን ኢና ዝብሉ ይኹኑ ኣብ ቅድሚ ዓያሹ ዝበሃሉ፣ ኣብ ቅድሚ ይፈልጥ እዩ ንብሎ ዘይፈልጥ፣ ኣብ ቅድሚ ዝኾነ ይኹን ነገር፣ ኣብ ቅድሚ ስልጣን ዘለዎ ይኹን ስልጣን ዘይብሉ፣ ወንጌል ሓይሊ ኣምላኽ ንምድሓን እዩ። ስለዚ ብኡ ኢና ድሒንና፣ ከመይ ጌርና ንሓፍር? ጳውሎስ ሓደ ካብቲ ኣይሓፍርን እየ ዘብሎ ዘሎ ነገር ወንጌል ንዕኡ ዝሃቦ ነገር ስለ ዝፈልጥ እዩ። ከምዚ ክንብሎ ዝጸናሕና ኣቐዲምና፣ ኣይሁዳዊ ስለ ዝኾነ፣ ብሕጊ እውን ፈሪሳዊ ስለ ዝነበረ ጳውሎስ፣ ሕጊ ብምሕላው ማለት እዩ፣ ጽድቂ ናይ ምድላይ፣ ንጽድቂ ኣምላኽ ናይ ምድላይ ብጣዕሚ ሃረርታ ዝነበሮ፣ ካብ ኩሎም መሳቱ ሕልፍ ዝበለ፣ ብዘይ መንቅብ ክነብር ድልየት ዝነበሮ ሰብ፣ ንዕኡ ኩሉ ዓይነት ጻዕሪ ዝኸፍል ዝነበረ ሰብ እዩ ነይሩ። እዚ ኩሉ ጻዕሩ ዋላ ሓንቲ ፍረ ከም ዘይወሃቦ ምስ ረኣየ ግን፣ ብኸምኡ ዝወሃብ ጽድቂ ኣምላኽ ተቐቢሉ ግን ኣብ ቅድሚ ኣምላኽ ጸዲቑ፣ ኣብ ቅድሚ ኣምላኽ ክቐውም ክኢሉ። ካብዚ ዝዓቢ ንጳውሎስ ተቢዑ ዘዛርቦ ምኽንያት የብሉን። ስለዚ ኣይሓፍርን እየ ኢሉ። የተባብዖም ኣሎ ነቶም ሰማዕቱ። በቲ ሓደ ሸነኽ ደብዳቤ ይጽሕፈሎም ዘሎ፣ ገና ኣይከደን ዘሎ በዚ ሰዓት እዚ። በቲ ሓደ ሸነኽ ከኣ የተባብዖም ኣሎ፣ ኣይትሕፈሩ ንስኻትኩም ከኣ ከምዚ ኸማይ። ስለዚ ምኽንያት ትህቦም ኣሎ፣ ዋላ ንዓያሹ፣ ዋላ ንለባማት፣ ዋላ ንምሁራት፣ ዋላ ንዘይተማህሩ። ወንጌል ከተብጽሑ ይግባእኩም እዩ፣ ዘሕፍር የብልኩምን፣ ብኡ ኢኹም ድሒንኩም። ድሓር ከኣ ኣብቲ ወንጌል ኣብኡ ሓይሊ ስለ ዘሎ፣ ሓይሊ ከም ዘሎ ከኣ ስለ ተረድአ ድማ ጳውሎስ ከኣ ኣብኡ እንታይ ይብላ ኣሎ ማለት እዩ? ብወንጌል ኣይሓፍርን እየ ኢሉ ንለባማትን ንዓያሱን ዕዳ ኣሎኒ። ጳውሎስ በዓል ዕዳ ምዃኑ እዩ ንርእሱ ዝሓስባ። ማለት እግዚኣብሔር ከምዚ ክንብሎ ዝጸናሕና ዘይግብኦ ዓይነት ፍቕሪ ከም ዝለገሰሉ፣ ዘይግብኦ ዓይነት ምሕረት ከም ዝመሓሮ፣ ከም ዘርኣዮ ይፈልጥ እዩ ሰብ እዚ ማለት እዩ። ስለ ዝፈልጥ ንእግዚኣብሔር ከም ምንታይ እዩ ዝሓስቦ? ከም በዓል ውዕለቱ እዩ ዝሓስቦ። ኣሜን። ከም በዓል ውዕለቱ ስለ ዝሓስቦ ከመይ ገይረ እሞ ዕዳይ ከይከፈልኩ ስቕ ክብል ይኽእል ዓይነት ናይ ጳውሎስ ስነ መጎት። ስለዚ ወንጌል ንለባማትን ንዓያሱን እንታይ ኣለኒ ኢሉ? ዕዳ ኣለኒ፣ ዕዳ ኣለኒ። ስለዚ ከም በዓል ዕዳ እውን ርእሱ ስለ ዝቖጽራ፣ በዚ ምኽንያት ብዘይ ሕፍረት ወንጌል ክዛረብ ድፍረት ከም ዝነበሮ ወይ ድማ ትብዓት ከም ዝነበሮ ንርኢ ኣለና። ስለዚ ብናይ ርእሰይ ኢሉ ሽዑ ኣብ ሮሜ ንዘለኹም እውን ወንጌል ክሰብከልኩም ተዳልየ ኣለኹ። ጳውሎስ ገና ከይከደ ከሎ ብጣዕሚ ድልውነት ነይርዎ። ድልውነት ጥራሕ ዘይኮነ ህንጥዩነት ነይርዎ። ኣክቹዋሊ እታ ተዳልየ ትብል ህንጥዩነት ብዘለዎ ዓይነት እያ ተስምዕ ማለት እዩ። ኢገርሊ ብጣዕሚ ድልየትን ህንጥዩነትን ነይሩ ናብ ሮም ክኸይድ፣ ኣብ ሮም ከይዱ ወንጌል ክሰብኽ። ይገርም እዩ። እዚ ኩሉ ህንጥዩነቱ ከም ሓደ ናይ ክብሪ ጋሻ ተዓዲሙ ኣይኮነን ከይዱ፣ ብውርደት እዩ ከይዱ፣ ማእሰርቲ እዩ ከይዱ፣ መቑሕ እዩ ከይዱ፣ ዳርጋ ሞት ርእዩ እዩ ከይዱ። ኣብ ሜዲትራንያን 14 መዓልቲ ታሪኹ ከም ንፈልጦ ምዕራፍ 27 ዳርጋ ምስ ሞት ፊት ንፊት እንታይ ዝበሃል ገይሩ ተፋጢጡ፣ ግን እግዚኣብሔር ኣምላኽ እንታይ ገይርዎ? ኣብ ቅድሚ ቄሳር ክትቀውም ኢኻ፣ ኣብኡ ኸዓ ወንጌል ክትምስክረለይ ኢኻ ኢልዎ። ኣምላኽ ይመስገን። ናይ ጳውሎስ ጻውዒት ካብ ግንኩ እሱ እዩ ነይሩ። ኣምላኽ ይመስገን። ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል ስለ ስመይ ብዙሕ ሓሳረ መከራ ክጸግብ እዩ ክምስክረለይ ኢልዎ እዩ ጎይታ። ነዚ እዩ ዝነብር ነይሩ። በዚ ምኽንያቱ ጳውሎስ ሕጂ እንታይ ይብል ኣሎ? ኣይሓፍርን እየ። ጳውሎስ ናይ ኣሰባብኻ ወንጌል ከመይ እዩ ነይሩ ንሒልና መጀመርታ ንደቂ ዓዱ እዩ ቀዳምነት ዝህብ ነይሩ ጳውሎስ። ጽቡቕ እዩ። መጀመርታ ንደቂ ዓዱ። ስለምንታይ? ቅንኣት ነይርዎ። ብዛዕባኦም ክዛረብ ከሎ ምዕራፍ 9 ከይዱ ኣብዚ መጽሓፍ ሮሜ ዋላ ንሱ ካብ ህይወት ተፈልዩ ደቂ ዓዱ ክድሕኑ፣ ኣዝማዱ ክድሕኑ፣ ቤተሰቡ ክድሕኑ ድሌት ነይርዎ። በዚ ክንጅምር ሰናይ እዩ፣ ኣምላኽ ይመስገን። ኩሉ ግዜ ንዛረበሉ ኢና። በዚ ክንጅምር ሰናይ እዩ። ወንጌል ኣብ ቀረባና ንዘሎ ናይ ምብጻሕ ዓቕሚ ጽቡቕ ዝኾነ ዕድላት ኣሎ። ካብኡ ትጅምር። ጳውሎስ መጀመርታ ክኸይድ ከሎ ኩሉ ሻዕ ዋላ ዘይቅበሎ ምዃኖም እንዳተረድአ ይኸይድ ነይሩ። መጀመርታ ኣብ ቤት ጸሎት ኣይሁድ ኣትዩ ይሰብኽ። ቅድም ንኣይሁዳዊ ከምኡ ንጽርኣዊ። ቅድም ዝብሎ ዘሎ ካልእ እውን እንታይ ከስምዕ ይኽእል እዩ? ንሳቶም ሰብ ኪዳን እዮም። ናይ ኣብርሃም ኪዳን ኣለዎም። እቲ ናይ እምነት ኪዳን መጀመርታ ንዓታቶም እዩ ተዋሂቦ ንኣብርሃም። ኣብርሃም ንኣምላኽ ኣስሚርዎ ሓሊፉ እዩ። ንሳቶም ግና ኣይተረድእዎን። ካብ እምነት ናብ ምሕላው ሕጊ ወይ ድማ ናብ ግብሪ እዮም ወሪዶም ጸኒሖሞ። ስለዚ እዮም ድማ ንኣምላኽ ክርድእዎ ዘይከኣሉ። ናብቶም ናቱ መጸ የብለና መጽሓፍ ቅዱስ ንየሱስ ክርስቶስ። ንሳቶም ግና ኣይተቐበልዎን ይብለና። ንተቐበልዎ ዘበሉ ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ይብል። ዮሃንስ ወንጌል ምዕራፍ 1 ማለት እዩ። ስለዚ ቅድም ንኣይሁዳውያን፣ ድሕሪኡ ንጽርኣውያን። ጳውሎስ ከምዚ ገይሩ ወንጌል ክሰብኽ ከሎ ሓደ ነገር ርዳእ ነይሩ። ኣብቲ ዝሰብኮ ወንጌል ሓይሊ ኣምላኽ ከም ዘሎ። ኣብቲ ዝሰብኮ ወንጌል እንታይ ከም ዘሎ? ሓይሊ ኣምላኽ። ወንጌል ሰቢኹ ጳውሎስ ከም ዘይሓፍር ከኣ ይፈልጥ እዩ። ወንጌል እንድሕር ሰቢኽካ ኣይትሓፍርን ኢኻ። ወንጌል እንድሕር ሰቢኽካ ሓጎስ ኣለካ። ወንጌል እንድሕር ሰቢኽካ ኣምላኽ ይመስገን ዕረፍቲ ኣለካ። ወንጌል እንድሕር ሰቢኽካ ዕዳኻ ኢኻ ትኸፍል ዘለኻ። ወንጌል ብባህሪኡ ሓጎስ ኣሎ። ወንጌል ማለት ቃል ብቃሉ ብስራት ማለት እዩ። እቲ መልኣኽ መጺኡ "እኖ ንኹሉ ህዝቢ ዝኾን ብስራት እነግረኩም ኣለኹ" ኢልዎም ነቶም ብዛዕባ የሱስ ምስ ተወለደ ማለት እዩ። ምዕራፍ 2 ሉቃስ ከይድና ክንሪኦ ከለና ብስራት፣ ብስራት እንታይ እዩ እቲ ብስራት? እንታይ እዩ ትሕዝትኡ እንድሕር ኢልና፣ ስለምንታይ ኢኸ ብስራት ኮይኑ እንድሕር ኢልና፣ ንሓደ ሓጢኣተኛ ሰብ፣ ናብ ሞት ዝኸይድ ዝነበረ ሰብ፣ ተስፋ ዘይነበረ ሰብ፣ ርእሱ ክሕግዝ ዘይክእል ሰብ፣ እዚ ድሕነሉ መንገዲ፣ ኣብ ቅድሚ ኣምላኽ ዝቆመሉ መንገዲ፣ ኣብ ቅድሚ እግዚኣብሔር ከይተሸማቐቐ፣ ከይተሸቑረረ፣ ከይፈርሐ፣ እንታይ ክረኽበኒ እዩ እንዳበለ ከይተዳህለ ከቑሞ ዝኽእል ዜና ወይ ድማ ብስራት፣ ንግራት፣ ኣዋጅ ስለ ዝኾነ በዚ ምኽንያት ጥዑም ዜና ይብሉ። እንድሕር ንወንጌል ብጥዑም መገዲ ጌርና ነጊርናዮ፣ ወንጌል ንሰማዒ ጥዑም ብስራት እዩ። ኣሜን። እንድሕር በቲ ኣገባብ ጌርና እንድሕር መስኪርናዮ፣ ብጥበብ ኣምላኽ ተመሪሕና፣ ብጸጋ ኣምላኽ ተመሊእና፣ ብሓይሊ መንፈስ ቅዱስ ተደሪኽና፣ ኣዘራርባና ብጸጋ፣ ዘረባ ጸጋ ኮይኑ እንድሕር ሰቢኽናዮ፣ ወንጌል ጥዑም እዩ። ንሰምዖ ዘበለ እወ፣ እወ እዩ ዘብሎ። እወ ሓቅኻ ኣለኻ የብሎ። ኦኬ? ንገሊኡ እወ ሓቅኻ ኣለኻ ኢሉ ናብ ህይወት የምጽኦ፣ ንገሊኡ ኸዓ እወ ሓቅኻ ኣለኻ ግን ከምዚ እንድዩ ኣለኒ ኮይኑ ኢሉ ኸዓ ዋና ነገሩ ግን ብስራት እዩ፣ ጥዑም ነገር እዩ ወንጌል። ስለዚ ኣበጻጽሓና ጳውሎስ እዚ ዓይነት ህንጡይነት፣ እዚ ዓይነት ድሌትን ኣብ ወንጌል ዘሎ ትሕዝቶን ስለ ዝርዳእ ብዘይ ሕፍረት ወንጌል ክዛረብ እየ ክብሎም ከሎ ንርኢ ኣለና ማለት እዩ። ዘይሓፍረሉ ምኽንያት ወንጌል ብስራት ስለ ዝኾነ ኢሉ ኣሎ። ዘይሓፍረሉ ምኽንያት ወንጌል ስለ ዘየሕፍር። ዘይሓፍረሉ ምኽንያት ኣብኡ ሓይሊ ኣምላኽ ስለ ዘሎ። ዘይሓፍረሉ ምኽንያት ንሓጢኣተኛ ሰብ እትጸድቀሉ መንገዲ እዚ ኢሉ ዝጥቁም ወይ ድማ ዝነግር መገዲ ስለ ዘለዎ እዩ። ስለዚ ኣየሕፍርን እዩ ወንጌል ምንጋር። ወንጌል ምንጋር ኣይንሕፈር። ኣሜን ኣሜን። ኣብ ዝሓለፈ ምሽ ከምኡ ንብል ነርና፣ ወንጌል ንምስባኽ ከምዚ መደብ ኣሎ ገለ እንዳበልና ምሽ ኣናውንስ ንገብር ነርና። ደን ጽቡቕ ዝኾነ ግዜ ነርና። ካብዞም ባይብል ስኩል ተማሃሩ ብዙሓት ኣብ ወፂኦም ዝሳተፉ ነይሮም ገለ። It was amazing። ጽቡቕ ዝኾነ ግዜ ነርና ማለት እዩ። ኣምላኽ ይመስገን። ስለዚ ብግዚኡን ብዘይ ግዚኡን ግን ንሕና ፕሮግራም ሰሪዕና ውፁ ክሳዕ ንብለኩም ደይኮነሲ፣ ግን ኩሉ ሻዕ እቲ ዝደሓናሉ ወንጌል፣ እቲ ዘድሓነና ወንጌል፣ እቲ ትማሊ ሓጥኣን ነርና ዘጽደቐና ኣብ ቅድሚ እግዚኣብሔር ዘቆመና ወንጌል እንድሕር ነጊርናዮ ንዓና ማልያ ዘይብሉ ሓጎስ እዩ ዝህበና። ኣሜን ኣሜን። ትሕጎስ፣ ውሽጥኻ ሓጎስ ይመልእ። ኣምላኽ ይመስገን። ትሕጎስ። ስለዚ ሃዋርያ ጳውሎስ እዚ ዓይነት መረዳእታ ነይርዎ። ወንጌል እንታይ ጽቡቕ ከም ዝገብረሉ ይፈልጥ ነይሩ። ስለዚ በዓል ውዕለት ምዃኑ ይሓስብ ነይሩ። ወንጌል ንመን እዩ ዘድሕኖ? ንመን እዩ ዘድሕኖ? ኣብኡ ጳውሎስ ኣካቲትዎ ኣሎ ነዚ ሕቶ እዚ መልሲ ኣቐሚጡሉ ኣለዉ። ወንጌል ቅድም ንኣይሁዳዊ ከምኡ ድማ ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ንመን እንድሕር ኢልና ንዝኣምን እዩ እቲ መልሲ። ንመን እዩ ዘድሕን ወንጌል እንድሕር ኢልና ንዝኣምን እዩ። እግዚኣብሔር ኣምላኽ ንኣብርሃም ጸዊዕዎ ኢልና ብዛዕባ ኣብርሃም ክዛረብ ከሎ ጳውሎስ ኣብ ምዕራፍ 4 መጺኡ እንታይ እዩ ዝብለና? ኣቦና ኣብርሃም ሲ ብስጋ እንታይ ረኺቡ ክንብል ኢና? ወይ ድማ ብግብሩ ጸዲቑ እንድሕር ኮይኑስ ኣብርሃም ኣብ ቅድሚ ኣምላኽ ዝምክሓሉ ነገር ምረኸበ ነይሩ እሞ፣ ግን እቲ ጽሑፍ ከምኡ ኣይኮነን ዝብል ይብለና። እንታይ ደኣ ይብል? ኣብርሃም ብኣምላኽ ኣመነ እሞ እዚ ድማ ጽድቂ ኮይኑ ተቖጽረሉ ይብለና። ስለዚ እግዚኣብሔር እዩ ቆጺሩሉ እምበር ኣብርሃም ኣይኮነን ጽድቂ ቆጺሩ ቆጻጺሩ ንኣምላኽ ኣምጺሉ። እግዚኣብሔር ግን ጽድቁ ቆጺሩሉ። ስለምንታይ እግዚኣብሔር ጽድቁ ቆጺሩሉ? ምኽንያቱ ኣብርሃም ንኣምላኽ ስለ ዝኣመኖ። እግዚኣብሔር ተስፋ ሂብዎ፣ ኣብርሃም ነቲ ተስፋ ኣሚንዎ። ንተስፋ ኣምላኽ ኣሚንዎ። መጽሓፍ ቅዱስ ዛረብ ከሎ እምነት ንተስፋ ዝግበሮ ነገር ርግጽ ምግባር እዩ ይብለና። መንግስተ ሰማያት ከም ንኣቱ ኣብ ዘለና ሰባት ብፍላይ ኣምላኽ ኣጽዲቕና ንብል ሰባት ኣሚንና ኣለና ምሽ? መንግስተ ሰማያት ግን ብዓይንኹም ርኢኹም ዲኹም እንድሕር ኢልና ኣይረኣናያን። ብምንታይ ደኣ ኣረጋጊጽና እንድሕር ኢልና ብእምነት እዩ። ኣብርሃም ከዓ ከምዚ ከማና ኣሚኑ እዩ። ናይ እግዚኣብሔር ዘተስፈዎ ተስፋ፣ ክልተ ተስፋ እዩ ኣተስፊዎ እግዚኣብሔር። ሓደ ምድሪ ክህበካ ኢልዎ፣ ካልእ ከዓኒ ዘርኢ ድማ ክህበካ ኢኻ ኢልዎ። ስለዚ እቲ ዘርኢ ብኡ ዘርእታት ኩላ ምድሪ ዝባረኽሉ ዘርኢ ተስፋ ሂብዎ ኣብርሃም ንኣምላኽ ኣሚንዎ። መጀመርታ ግን ኣብርሃም እግዚኣብሔር ኣነ ናብ ዘርእየካ ምድሪ ውፃእ ክብሎ ከሎ ከይሓተተ፣ እንታይ ዝበሃል ከይገበረ፣ ከይቀመረ፣ ካልኩሌሽን ከይገበረ ንኣምላኽ እንታይ ገይርዎ? ስዒብዎ። ናበይ ከም ዝኸይድ ከይፈለጠ ብእምነት እንታይ ገይሩ ብለና? ወፀ ብለና። ብእምነት ወፀ፣ ንኣምላኽ ስዒብዎ። እዚ ወንጌል እዚ ንመን እዩ ዘድሕኖ? ንዝኣምን። ስለምንታይ እዩ ዘድሕን ወንጌል ኮይኑ ድሕር ኢልና? ሓይሊ ኣምላኽ ዝተገልጸሉ ስለ ዝኾነ። ናይ እግዚኣብሔር ሓይሊ ኣብኡ ተገሊጹ። ናይ እግዚኣብሔር ሓይልስ ኣብዚ ተስፋ እዚ እዩ ዘሎ። ኣምላኽ ካልእ መገዲ ክፈጥር ይኽእል ነይሩ ዶ ብሓይሊ መጺኻ? እወ፣ እግዚኣብሔር ብዙሕ ሓይሊ ኣለዎ። ካልእ መገዲ ክፈጥር ይኽእል ነይሩ እዩ። ግን እግዚኣብሔር ዝፈጠሮ መንገዲ ወይ ድማ ይሓይሽ ኢሉ ንደቂ ሰባት ዘዳለዎ መገዲ እንታይ እዩ እንድሕር ኢልና ግና ናይ እምነት መገዲ እዩ። ናይ እምነት መገዲ እዩ። ስለዚ ንዝኣምን ዘበለ ዘድሕን ሓይሊ ኣብኡ ገሊጹ እግዚኣብሔር። እሞ እቲ ወንጌል፣ እቲ ብስራት ንሱ ጥራሕ በይኑ ድዩ እቲ ዘድሕን እንተኢልና? ኖ፣ ኖ፣ ኣይኮነን። ዝተተሓሓዘ እዩ። እቲ ብስራት ኣሎ፣ እቲ ብስራት ዝዛረበሉ ተስፋ ኣሎ። Then ኣብኡ ዝተገልጸ ናይ እግዚኣብሔር ምሕረት ኣሎ፣ ኣብኡ ዝተገልጸ ናይ እግዚኣብሔር ፍቕሪ ኣሎ። ነዚ ምስ ሰማዕኻ ናይ ሰብ ግብረ መልሲ ኣሎ። ናይ ሰብ ግብረ መልሲ ብእምነት ጥራሕ እዩ እግዚኣብሔር ዝጽበዮ። ካልእ ግብረ መልሲ ኣይጽበን እዩ እግዚኣብሔር። እሞ እዚ ኩሉ ንስኻ ከምዚ ጌርካልና፣ ወድኻ ሂብካልና፣ በቃ ማእለያ ኣብ ዘይብሉ ፍቕሪ ኣፍቂርካና፣ እንታይ ክንገብረልካ ኢና ኢልካሲ ብግብሪ ዓይነት ኣይኮንካ ናብ ኣምላኽ ትመጽእ። ነዚ ዝገበርካልናስ ብምቕባል እዩ እግዚኣብሔር። ኣብኡ እዩ ዘሎ እቲ ሓይሊ። ስለዚ ሓይሊ ኢልዎ፣ ሓይሊ ኣምላኽ ኢልዎ። ሓይሊ ኣምላኽ መጽሓፍ ቅዱስ ዛረብ ከሎ፣ ሓይሊ ኣምላኽ ኣብ ቀዳማይ ቆሮንቶስ ምዕራፍ 1 ጥቕሲ 18 ኸይድና ተንቢብናዮ ጽቡቕ ነይሩ። ኣብኡ እንታይ ይብለና? እቲ ዝተገልጸ ናይ እግዚኣብሔር ሓይሊ ምስ ናይ ሰብ ነገር እናነጻጸረ ጳውሎስ ኣብኡ ይዛረበሎም እዩ፣ ነቲ ወንጌሉ ክገልጾ ከሎ ማለት እዩ። 1:18 ጥበብ ጠቢባን ከጥፍኤ ምስትውዓልቶም ኣስተውዓልቲ፣ ቀዳማይ ቆሮንቶስ 1:18 ምስትውዓልቶም ኣስተውዓልቲ ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ እዩ። ሓይሊ ኣምላኽ ውርድ ኢሉ ኣብ ጥቕሲ 24 እቲ ሓይሊ ንሱ ነቶም ጽዋዓት ናይ ኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ይብሎ። ስለዚ እቲ ሓይሊ ኣበይ ከም ዘሎ ነግረና ኣሎ መሊሱ። ኣብቲ ነቲ ብስራት ክውን ዝገበረ ናይ ክርስቶስ የሱስ ሞትን ትንሳኤን ውርድ ኢሉ 25 ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከዓ ድኻም ኣምላኽ ይብርትዕ። እዚ ሓይሊ ንብሎ ዘለና እግዚኣብሔር እቲ ዝቐለለ ብናይ እግዚኣብሔር ነገር ክንሪኦ ከለና ማለት እዩ። ካብኡ ንላዕሊ ሓይሊ ነይርዎ ዶ ኣምላኽ ዝበልኩሉ ምኽንያት ካን እዚ? እወ፣ እግዚኣብሔር ክገብር ይኽእል ነይሩ እዩ ካልእ መገዲ። ግን እግዚኣብሔር ንዓና ከድሕነናስ ንሱ ክደክም መሪጹ። ንዓና ከጽድቐና ሓጢኣትና ክሽከም መሪጹ ወዱ የሱስ ኣምላኽ። ንሕና ክንጸድቕ መጽሓፍ ቅዱስ ዛረብ ከሎ ነቲ ሓጢኣት ዘይፈለጠ ኣብ ክንዳና እንታይ ገበሮ እዩ ዝብል? ሓጢኣት ገበሮ። በዚ ምኽንያት እዩ እግዚኣብሔር ንሰብ ንምድሓን እዚ ክደክም መሪጹ። ሓይሊ ከም ዘይብሉ ዓይነት ክቐጽዕ ይኽእል ነይሩ። ብጣዕሚ ዘሰቅቕ መቕጻዕቲ ክቐጽዕ ይኽእል ነይሩ። ሕጋዊ ባይታ ከዓ ነይርዎ እዩ። ሰብ እዩ ሕጊ ኣፍሪሱ፣ ሰብ እዩ ስርዓት ኣፍሪሱ፣ ሰብ እዩ ካብቲ እግዚኣብሔር ዝሃቦ ቦታ ወሪዱ። ስለዚ እግዚኣብሔር ብቑዕ ምኽንያት ነይርዎ፣ ግን እግዚኣብሔር ርሕሩሕ ከዓ ስለ ዝኾነ፣ ፈቃር ከዓ ስለ ዝኾነ ንሰብ ትሕት ኢሉ ከድሕኖ መጺኡ። ብኸምዚ ዓይነት ፍቕሪ ኢና ተፈቒርና ዘለና። ብኸምዚ ዓይነት ፍቕሪ ስለ ዝተፈቐርና፣ በዚ ምኽንያት ኢና ንሓጥኣን ኣምጽእ ኣቢሉ ጻድቃናት ዝገብር ኣምላኽ ዝበልናዮ ማለት እዩ። ንሓጥእ ዘጽድቕ ኣምላኽ። ዳዊት ብዛዕባ እዚ ክዛረብ ከሎ፣ እቲ ሓጢኣቱ ዝተሓደገሉ፣ ኣበሱ ኸኣ ዘይጽብጸበሉ ሰብ ብሩኽ እዩ ኢሉ፣ ብፁዕ እዩ ኢሉ። ዳዊት ብዛዕባ እዚ ሕጂ ንሕና ንነብሮ ዘለና ህይወት እናረኣየስ ብሓጎስ ነዚ ቃል እዚ ክዛረብ ከሎ ኢና ንርኢ። ዘሐጉሶ ነገር እንታይ ነይሩ? ናይ እግዚኣብሔር ባህርያት፣ ናይ እግዚኣብሔር ሓይሊ። ናይ እግዚኣብሔር ሓይሊ ኣብ ምንታይ? ንድኹም ሰብ ኣምጺኻ ጻድቕ ምግባር። ኩላትና ዝኾነ ንጠቕሶ፣ ኣነ እዚኣ ጽብቕቲ ነይራትኒ ንብሎ ነገር ነይርና ክኸውን ይኽእል እዩ። መጽሓፍ ቅዱስ ግን ክነግረና ከሎ፣ ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ። ብሰሪ ሓጢኣት ድማ ሞት። ኩሎም ስለ ዝኣበሱ ኸዓ ሞት ናብ ኩሉ ሰብ ሓለፈ ብለና ሮሜ 5 መጺኡ ማለት እዩ። ኩላትና ሓጥኣን ነይርና። ኩላትና ንሞት ዝኸውን እኹል ሓጢኣት ነይርና እዩ። ናብ ሲኦል ክወስደና ዝኽእል እኹል ሓጢኣት ነይርና እዩ ኩላትና። በዚ ምኽንያት እግዚኣብሔር ከጽድቐና ኣድልዩና እምበር፣ በቲ ክንሓስቦ ከለና፣ ኣነ እኮ ደሓን ነይረ፣ ካብ በዓል ክስቶ ይሓይሽ ነይረ እንብሎ ነገር ምስ ሰብ ኣነጻጺርና፣ ብኡ እግዚኣብሔር ክቕበለና ኣይመረጸን፣ ኣየኽእልን እዩ ነይሩ። እግዚኣብሔር ኣባና ሓጢኣት እዩ ዝርኢ ነይሩ። ስለዚ እግዚኣብሔር ካብ ምስ ሓጢኣት ክነብር ኣይክእልን እዩ። ስለዚ ንሓጢኣትና ዋጋ ከፍል ትሕት ኢሉ መጺኡ። ንዓና ግና እንታይ ክገብረና? ከጽድቐና። ንሓጥኣን ከጽድቕ፣ ንሓጢኣትና ግና ክቐጽዕ እግዚኣብሔር እዚ ዓይነት ሓይሊ ገሊጹ። ግን እቲ ሓይሊ ኣብ ናይ እግዚኣብሔር ድኻም እዩ ተገሊጹ። ኣብ ናይ እግዚኣብሔር እንታይ? ድኻም፣ ብርትዐ ኣምላኽ ኢሉ ኣብኡ ክነግረና ከም ዝጸንሐ ማለት እዩ። ካብ ሰብሲ ዕሽነት ኣምላኽ ይጠብብ። ኣምላኽ ዝዓሸወ ይመስል። መጺኡ ኣብ ክንዲ ኩሉ ሰብ ክመውት ከሎ ናይ ዕሽነት መገዲ ይመስል። ግን እሱ እቲ ኣሎ ዝበሃል ጥበብ እዩ ይብለና መጽሓፍ ቅዱስ። እቲ ኣሎ ዝበሃል ጥበብ፣ እቲ ኣሎ ዝበሃል ጥበብ። ካብ ሰብ ከዓ ድኻም ኣምላኽ ይብርትዕ እንዳበለ ነገርና። ወንጌል ብሓጢኣት ምኽንያት ንዝፈራረሰ ህይወት ዘድሕን ሓይሊ እዩ፣ ዘስተኻኽል ሓይሊ እዩ። ወንጌል ብሓጢኣት ምኽንያት ኣብ ቅድሚ ኣምላኽ ክቐውም ዘይክእል ዝነበረ ህይወት ኣብ ቅድሚ ኣምላኽ ዘቕውም ሓይሊ ኣምላኽ እዩ። ኣብኡ እዩ ዘሎ ሓይሊ። ወንጌል ብሰንኪ ሓጢኣትና ደቂ ሰባት ኩላትና ማለት እዩ። እቶም ሕጂ እግዚኣብሔር ኣጽዲቕና ንብል ዘለና፣ እቶም ገና እግዚኣብሔር ከም ዘጽድቕ ዘይፈለጥና ዘለናን ተጠቀምቲ ናይዚ ወንጌል ዘይኮና ዘለና፣ ወንጌል ነቲ ደቂ ሰባት ክቕጽዕዎ ዝግብኦም እሞ ድማ ክጸርዎ ዘይከኣሎም ዓይነት መቕጻዕቲ ዘወገደ ናይ እግዚኣብሔር ሓይሊ እዩ። ናይ እግዚኣብሔር ሓይሊ። ወንጌል ንሰባት ኣብ ቅድሚ ኣምላኽ ዘቕውም እቲ እንኮ ሓይሊ እዩ። ኣብ ቅድሚ ኣምላኽ ዘቆመካ እዚ ብስራት እዚ እዩ። ይገርም እዩ። በዚ ብስራት እዚ ድሒና፣ መብዛሕትና ግን ነዚ ብስራት እዚ ንምንጋር ድርኺት የብልናን። ካበይ ከም ዝተንሳእኻ ዘክር ይብልና እግዚኣብሔር ቃል። ካበይ ኣልዒልና እግዚኣብሔር? ካበይ ኣምፂእና ኣምላኽ? ትማሊ ኣብ ርሑቕ ቦታ ነርና፣ ኣብ ቅድሚ ኣምላኽ ክንቆም ኣይንኽእል ኢና ነርና። ብሰንኪ ሓጢኣትና ርሑቕ ኢና ነርና፣ ኣብ ጸልማት ነርና፣ ኣብ ሞት ነርና። እግዚኣብሔር ካብኡ ኣምፂእና፣ ኣቕሪቡና፣ ኣጽዲቑና፣ ናቱ ጌርና፣ ኣብ ቅድሚኡ ኣቑምና፣ ገጽ ኣምላኽ ክንርኢ ዕድል ረኺብና። ምስ እግዚኣብሔር ሕብረት ክህልወና ምኽንያት ኮይንና፣ ኣምላኽ ባዕሉ እዩ ምኽንያት ኮይንና። ስለዚ ሰብ ዕዳ ኢና ኣሕዋተይ። ኣሜን። ወንጌል ክንነግር ክንነቃቃሕ ይግባአና። ዘነቃቃሐና ክንደላ ይግባአናን እዩ። እንታይ ኢነ? ወንጌል ክንሰብኽ ባዕልኻ ክትነቃቃሕ እዩ ዘለካ። ዋይ? ምኽንያቱ ሰብ በዓል ዕዳ ኢኻ። እግዚኣብሔር ክሳዕ ክንደይ ከም ደፍቀረካ ሕሰብ፣ ብዛዕባ ህይወትካ ሕሰብ፣ ኣበይ ነርካ ሕሰብ፣ ናበይ ኣምፂእካ ኣሎ ኣምላኽ ሕሰብ፣ ኮፍ ኢልካ ሕሰብ። ካልእ ከማን ዝሕሰብ፣ ካልእ ከማን ትሓስብ። ካልእ ክትሓስብ ከማን ከይደቀስካ ትሓድር ኢኻ፣ ኣይኮነን ድዩ? ስለዚ ሞቲቬትድ ክንከውን፣ ሰልፍ ሞቲቬትድ ክንከውን፣ ባዕልና ክንነቃቃሕ፣ እግዚኣብሔር ካበይ ከም ዘለዓለና፣ ፍቕሩ ከምዚ ክዝመረልና ጸኒሓ ኣምላኽ ይመስገን እንዳዘከርና፣ ናይ እግዚኣብሔር ፍቕሪ ካበይ ከም ዝጸውዓና፣ ካበይ ናይ ጸልማት ከም ዘውጻና፣ ካበይ ናይ ሞት ከም ዘውጻና ብምሕሳብ ወንጌል ንምንጋር ክንነቅሕ፣ ክንነቃቃሕ ይግባአና። ጳውሎስ ጽውዕ ስለ ዝኾነ ጥራሕ ዘይኮነ፣ በዓል ዕዳ ምዃኑ እዩ ዝሓስብ። እግዚኣብሔር ዝገበረሉ ሓለፋ፣ እግዚኣብሔር ዝኸፈለሉ ዋጋ ይኸፍል። የሱስ ክርስቶስ ኣብ መስቀል ዝኸፈለሉ ዋጋ ስለ ዝፈልጥ እንታይ ክብል ከሎ ንሪኦ ኣለና? በዓል ዕዳ እየ። ወንጌል ኣብ ቅድሚ ኣምላኽ ኣጽዲቕና ጥራይ ዘይኮነ፣ እቲ ሓይሊ እንተላይ ካብ ናይ ሓጢኣት ስምዒት ከዓ ሓራ ኣውፂእና ኢኻ። እግዚኣብሔር ኣጽዲቕና ክንብል ከለና ኣብ ቅድሚ ኣምላኽ ንምቋም ከምዚ ክብሎ ጽናሕኩ፣ ብዘይ ምሽቁራር፣ ብዘይ ምድሃል፣ ብዘይ ስቅቕታ እግዚኣብሔር ክንቆም ገይሩና እዩ። እዚ ብዛዕባ እቲ ኣዳማዊ ሓጢኣትና እግዚኣብሔር ሙሉእ ዋጋ ስለ ዝኸፈለሉ እግዚኣብሔር እንታይ ገይሩና ይመስለኩም? ይቕረ ኢሉና እዩ። ተመሊሱ ድማ ሓጢኣትና ኣይዝክሮን እዩ። ብግቡእ እንድሕር፣ ብግቡእ ወንጌል ሰሚዕና፣ ብኡ ድማ ኣሚንና፣ ብንስሓ ናብ ኣምላኽ መፂና እንድሕር ኮይና፣ ብዛዕባ ናይ ትማሊ ህይወት ዘሸማቕቕ ምኽንያት የብልናን። ብዛዕባኡ ከሸማቕቐና ዝፍትን እንድሕር ኣሎ ተኾይኑ፣ እቲ ጸላኢ እዩ፣ እቲ ኸሳሲ እዩ። ንዑ ኸዓ ግቡእ መልሲ ሂብዎ እዩ እግዚኣብሔር። ደም ወዲ የሱስ ክርስቶስ ግቡእ መልሲ ሂብዎ እዩ። መጽሓፍ ቅዱስ ነገረና ከሎ፣ ሳላ ደም ትገንሸል፣ ሳላ ቃል ምስክሮም ሰዓሩ ይብለና ኣምላኽ ይመስገን። ስለዚ ኣብ ዕዉት ዝኾነ ህይወት፣ ኣብ ቅድሚ እግዚኣብሔር ብሕጉስ መንፈስ ክትቀውም፣ ብትብዓት ክትቀውም ዘኽእለካ ጽድቂ እግዚኣብሔር ይብካ። እግዚኣብሔር ንሓጢኣተኛ ዘጽድቕ። እቲ ምጽዳቕ ዝብል ቃል ናይ ቤት ፍርዲ ቃል እንድዩ። ንሓደ ገበነኛ ጸዊዕኻ፣ ምጺኻ፣ በቲ ሕጋዊ መገዲ መሚኻሲ፣ ሕጊ ኣየፍረስካን ወይ ድማ ሕጊ ዝጠልቦ ዘበለ ነገር ኩሉ ኣማሊእኻ ኢኻ እሞ ንስኻ ንጹህ ኢኻ ወይ ድማ ሕጊ ኣይጠሓስካን ዘስምዕ ዓይነት ቨርዲክት ዘለዎ ውሳኔ ዘለዎ እዩ። ኢኖሰንት፣ ንጹህ ኢኻ፣ ጻድቕ። ስለዚ መን እዩ ተፈራዲ እንድሕር ኢልና ኣምላኽ እዩ። ከመይ ጌርና ንዓና ሓጢኣተኛ ዝነበረ ክንፍረድ ዝግባኣና ነፃ ኢኹም ኢልና ኣጽዲቑና። እቲ ፈራዲ ኣውጅልና ንስኻ ንጹህ ኢኻ ዳ ኢልና ከመይ ገይሩ እንድሕር ኢልና ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገይርዎ። ሓጢኣትና ኩሉ ወሲዱ ኣብ ስግኡ ጽዒንዎ። እስከ ኩሉ በሉ ተረፍ የለን። ስለዚ ጻድቕ ተባሂልካ። ኣሜን ኣሜን። ኩሉ እዩ ወሲድዎ እግዚኣብሔር። ስለዚ ኣጽዲቑና። ኣጽዲቑና ማለት ኣብ ቅድሚ ኣምላኽ ቁኑዕ ቦታ ሂብና፣ ቁኑዕ ኣቃውማ ሂብና። ስለዚ ኣብ ቅድሚ ሓደ ሰብ እኳ እንድሕር ገለ በዲልካ እሞ ዘይዕረኻ ጉዳይ እንድሕር ኣላ ኮይና ቀኒዕኻ ክትሪኦ ይትኽእል ኢኻ። ሓቀኛ ምሽ ድንን ድንን ኢኻ ትብል። ሓጢኣት ክሳድካ እዩ ዘድንነካ ማለት እዩ። ርእሰ ምትእምማንካ ይወስዶ። ገለ ምስ ብጻይካ እንድሕር ገለ ዘይምችእቲ ዝምድና ኣላቶ ኮይና ደፊርካ ክትጥምቶ ይትኽእል ኢኻ። ክሳብ ሶሪ ኢልካ ትቐንዕ ማለት እዩ። ኣብ ቅድሚ እግዚኣብሔር ኣጽዲቕና ክንብል ከለና ንኣምላኽ ብትብዓት ክንመጾ እግዚኣብሔር ኣኽኢሉና እዩ። ኣምላኽ ይመስገን። ኣሜን ኣሜን። ሎሚ ኣብ ቤት ኣምላኽ እንዳነበርና ከለና እንድሕር ዝተፈላለየ በደል ከምዚ ዓንቶ ሓውና ሳህለ ዝጸልየና ዝነበረ ማለት እዩ። ንኣምላኽ ክንደፍሮ ከም ዘይብልና ያስ ኣጽዲቕና እዩ ኣምላኽ። ከመይ ጌርና ኣብ ቅድሚኡ ብድፍረት ንመላለስ? ብትብዓት ደኣ እምበር ብድፍረት ኣይኮንና ንመላለስ። ድፍረት ዕሽነት እዩ። ትብዓት ግና ኣምላኽ ይመስገን መንፈሳውነት እዩ። ኣሜን። ስለዚ መንፈስ ትብዓት ሂብና ኣሎ እግዚኣብሔር፣ ግን መንፈስ ዕሽነት ኣይኮናን ተቐቢልና። ደፋራት ክንኮን ኣይኮናን ጸዊዕና፣ ተባዓት ክንኮን ኢና ጸዊዕና። ጻድቃን ይብለና መጽሓፍ ቅዱስ ከም ሽደን ኣንበሳ ይተብዑ። ኣሜን ኣሜን። ረሲኣን ግና ሰጎም ዘይብሎም ይሃድሙ ብለና። ስለዚ ካብ ቅድሚ ኣምላኽ ዘህድመና ዝነበረ ሓጢኣትና ስለ ዝተወስደልና ኣብ ቅድሚ እግዚኣብሔር ተብዒና ክንቀውም እግዚኣብሔር ኣኽኢልና ኣሎ። ኣምላኽ ይመስገን። ኣሜን። ናይ ሓጢኣት ስምዒት ዝስምዓና እንድሕር ኣሎ ኮይኑ ኣገባብ ሓሊና እቲ ዝበደልናዮ ኮይኑ ዝስምዓና ይቕሬታ ክንሓትት ኣለና። ትብዓትካ ምእንቲ ክምለሰልካ እምበር እግዚኣብሔር ኣብ ቅድሚኡ ብዘይ ስቅቕታ ክንቀውም ኣኽኢሉና እዩ። ኣሜን ኣሜን። ኣጽዲቕና እዩ ማለት ኣብ ቅድሚኡ ኣቑሙና እዩ ማለት እዩ። ኣምላኽ ይመስገን። ከምቲ ኣዳም ቅድሚ ሓጢኣት ምግባሩ ኣብ ቅድሚ እግዚኣብሔር ቆይሙ ዝነበረ ከምኡ እሞ ድማ ካብ እግዚኣብሔር ምንም ስኽፍታ ደይሎም ምስ እግዚኣብሔር ፓቸ እዮም ነይሮም። ኣዳምን እግዚኣብሔርን they were ፓቸ። ጽቡቕ እዩ ነይሩ። ሕብረቶም ጽቡቕ ነይሩ። ዝምድኖም ጽቡቕ ነይሩ። ሓጢኣት ምስ ገበረ ግን ካብ እግዚኣብሔር ሃዲሙ። እግዚኣብሔር ኣየፈራርሆን። ባዕሉ እዩ ፈሪሁ ከይዱ ብለና መጽሓፍ ቅዱስ። ባዕሉ እዩ ስቅቕታ ተሰሚዕዎ፣ ሓጢኣተኝነት ተሰሚዕዎ፣ ካብ ቅድሚ እግዚኣብሔር ርሒቑ። ስለምንታይ እንተልና ነቲ ሓንቲ ዝተዋህበቶ ትእዛዝ ስለ ዘፍረሰ። ስለዚ እቲ ዝነበሮ ቦታ ስኢኑ። እግዚኣብሔር ኣምላኽ ሕጂ ኣምላኽ ብክርስቶስ ገይሩ ናብቲ ኣዳም ቅድሚ ምውዳቑ ዝነበረ መንነት መሊሱና። ብሰሪ ሓደ ሰብኣይ ሓጢኣት ናብ ኩሉ ሰብ መፅዩ፣ ብሰሪ ሓጢኣት ድማ ሞት ናብ ኩሉ ሰብ መፅዩ ኢልና። ብሳላ ሓደ ሰብኣይ ንሱ ድማ ክርስቶስ ከዓ እቲ ጽድቂ ናብ ኩሉ ሰብ መፀ ይብል። ኣምላኽ ይመስገን። ኣሜን። ጽድቂ ናብ ኩሉ ሰብ ብክርስቶስ። ስለዚ ብኡ ብምእማን እዚ ሓይሊ እዚ ኣብ ቅድሚ እግዚኣብሔር ደው ንምባል ሓርነት ሂብና እዩ። የሱስ ክርስቶስ ሓደ መዓልቲ ኢልዎም፣ "ወዲ ሓራ ተውፂኩም ውፃኣት ሓራ ክትኮኑ ኢኹም። ወዲ ሓራ እንተዘይውፂኩም ውፃኣት ሓራ ኣይትኾኑን ኢኹም፣ ብሓጢኣትኩም ክትሞቱ ኢኹም" ኢልዎም ነቶም ደቂ ኣብርሃም ኢና ኢሎም ዝሓስቡ ዝነበሩ ማለት እዩ። ኣምላኽ ይመስገን። ስለዚ እቲ ወንጌል ብዛዕባ ክርስቶስ እዩ። ክርስቶስ ጽድቁ ክበና ኢሉ መፅዩ፣ ኣጽዲቑና ኸዓ። ስለ ዝኣመንናዮ ነቲ ጽድቂ ብእምነት እንታይ ጌርናዮ? ተቐቢልናዮ። ስለዚ ሕጂ ጻድቃናት ተባሂልና ኣብ ቅድሚ እግዚኣብሔር ጸዲቕና፣ እግዚኣብሔር ኣጽዲቑና። ብናትና ኣይኮነን ጸዲቕና ክንብል ከለና እግዚኣብሔር ኣጽዲቑና እዩ እቲ መጽሓፍ ቅዱስና ዝብለና ብዙሕ ግዜ። ኣጽዲቑና፣ ካብ ጸደቕና ብለና ኣምላኽ ይመስገን፣ ካብ ኣጽደቐና እዩ እግዚኣብሔር ኣጽዲቑና። ስለዚ ኣብ ቅድሚኡ ብትኽክል ክንቀውም ካብ ከኣልና ብለና፣ ሽዑ ብድሕሪኡ እቲ ጽድቂ ዝጠልቦ ህይወት ክንነብር ሰብ ዕዳ ምዃንና ኸዓ እንደገና ይነግረና ማለት እዩ። ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ኣብዚ ሓይሊ እዚ እዩ ዘሎ ኣምላኽ ይመስገን ናይ እግዚኣብሔር ጽድቂ ንሰብ ኣብ ወንጌል። ወንጌል እንተዘይተነጊሩ ሰብ ክጸድቕ ኣይክእልን እዩ። ወንጌል ሰሚዑ እንተዘይኣሚኑ ሰብ ክጸድቕ ኣይክእልን እዩ። መጽሓፍ ቅዱስ ነግረና ከሎ፣ "ንስኻትኩም ነቲ ናይ ምድሓንኩም ወንጌል ምስ ሰማዕኩም ብኡ ድማ ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም" ኢሎም ንሰብ ኤፌሶን ማለት እዩ። ስለዚ ሓጢኣተኛታት ዝነበሩ ሰባት፣ ኣምለኽቲ ጣዖት ዝነበሩ ሰባት ሓንቲ ነገር እዩ ንህይወቶም ለዊጦም፣ እሱ ኸዓ ወንጌል ሰሚዖም። ሰሚዖም ጥራሕ ኣይኮኑን፣ ወንጌል ምስማዕ ጥራሕ ኣየድሕንን እዩ። ነቲ ዝሰምዕዎ ወንጌል ኣሚኖሞ፣ እምነት እዩ ናብ ምድሓን ኣምፅዎ። ኣሜን ኣሜን። ወንጌል ክስበኽ ኣለዎ። ስለ ዝተሰምዐ ጥራይ የድሕን ማለት ኣይኮነን። ወንጌል ንሰብኽ፣ ወንጌል ስለ ዝሰበኽና ጥራይ ንሰብ ነድሕኖ ማለት ኣይኮነን። ከዓኒ ወንጌል ንሰብኽ፣ ሰብ ነቲ ዝተሰብከ ወንጌል ሰሚዑ ምስ ኣመነ እዩ ዝድሕን። ኣሜን ኣሜን። ስለዚ ናብ እምነት ክበጽሕ ዝኾነ ይኹን ነጊረ ኣለኹ ክንብል ኣይኮነን እግዚኣብሔር ዝደልየና። ኣስሚዐዮ ኣለኹ ክንብል ከኣ ኣይኮነን ዝደልየና ማለት እዩ። ነቲ ዘስማዕናዮ፣ ነቶም ሰማዕቲ ሰሚዖም ግን ናብ ምንታይ? ናብ እምነት ድሕሪ በጺሖም ናብ ምድሓን ይመጹ እዮም። ሰሚዖም ዘይኣምኑ ሰባት ኣለዉ ዶ? እወ፣ ከጋጥሙና እዮም ከምኡ። ወንጌል ንኹሉ ሰብ ኣይኮነን ዘድሕኖ። ንዝኣምን ዘበለ ንኹሉ እዩ ዘድሕን። ግን እንተዘይኣሚኑ ግን ሰብ ክድሕን ኣይክእልን እዩ። እቲ ወንጌል ሓይሊ ስለ ዘይብሉ ድዩ? ኖ፣ ኣይኮነን። ስለዚ ሰብ ምእማኑ ገለ ናይ ሰብ ተበግሶ ኣብኡ ኣሎ ድዩ ማለት? ኖ፣ የለን። እግዚኣብሔር ናይ እምነት መንገዲ ስለ ዝገበሮ እዩ እምበር፣ ሰብ ካብ ሰብ ዝብርከት ዓይነት ኣበርክቶ ሃልዩ ኣየስምዕን እዩ ንሱ። ሰብ ስለ ዝኣመነስ ገለ በቃ ናይ ሰብ ነገር ከም ዝገበረ ኣይኮነን እውን ደስምዕ። ነቲ እግዚኣብሔር ዝገለጸሉ መገዲ፣ እዚ እዩ እቲ መገዲ፣ ብእምነት ተቐበሎ ኢሉ እግዚኣብሔር ዘዳለሎ መገዲ ሕራይ ምባሉ ፍቓዱ ምሃቡ እዩ ዘስምዕ እቲ ናይ ሰብ ምእማኑ እውን። ስለዚ ብዚ እንታይ ይብለና? ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን ኢሉ ጳውሎስ። ልክዕ ምስኡ ተተሓሒዙ ከይዲ ሕጂ እዚኣ፣ እዛ ካልኣይ ክፋል እቲ ጽሑፍ ወይ ድማ ከምቲ ጽሑፍ ጻድቕ ግና ብእምነት ይነብር ዝብሎ ዘሎ፣ እዚኣ ጻድቕ ግና ብእምነት ይነብር ፓራፍሬዝ ገብራ ክፍትን እየ። ብቕልል ዝበለ መገዲ እንታይ ዝብሎ? እቲ ብእምነት ዝጸደቐ ብህይወት ይነብር። ብእምነት ዝጸደቐ ሰብ እዩ ብህይወት ዝነብር። ክሳዕ መዓስ? ክሳዕ ዘለኣለም ብህይወት ይነብር። ብእምነት ዝጸደቐ፣ ካብ ኣምላኽ ዝርከብ ጽድቂ ብእምነት ዝተቐበለ ሰብ ንሱ እዩ ብህይወት ዝነብር። ንሱ እዩ ብህይወት ዝነብር እዩ ጳውሎስ ዝብሎም ዘሎ። ኣብዚኣ ሕጂ ተጠቒላ ደላ ማለት እዩ። ሕራይ ምስ ጸደቕና፣ ስለዚ ሕጂ ኣምላኽ ካባና እንታይ ይደሊ? ኣምላኽ ካባና እንታይ ይደሊ? ብህይወት ክንነብር ይደልየና። ብህይወት ክንነብር ማለት ንኣምላኽ ግብረ መልሲ እንህብ ዓይነት ሰባት ኮይንና፣ ህያዋን ኮይንና ክንነብር ይደልየና ማለት እዩ። እግዚኣብሔር ኣምላኽ እቲ ምሕረት ሃብታም ዝኾነ ኣምላኽ ምእንትታ ብኣ ዘፍቀረና ፍቕሩ ኢሉ ንዓና ብበደልና ብኣበሳና ምዉታት ከሎና ምስ ክርስቶስ ህያዋን ገበረና ኢሉ ምሽ? ህያዋን ምስ ገበረና ብድሕሪኡ ኣምላኽ ካባና ዝደልዮ ነገር ኣሎ። ንሱ ከዓኒ ናይ ህያው ዓይነት ናብራ ክንነብር ይደልየና እግዚኣብሔር። እግዚኣብሔር ኣጽዲቑና ዶ? እወ ክንብል ጸኒሕና። እግዚኣብሔር ኣጽዲቑና። ምስ ኣጽደቐና እግዚኣብሔር ኣባና እንታይ ይጽበ መስለኩም? ፍረ ጽድቂ ይደሊ። ግብሪ ጽድቂ ይደሊ። ቀደም ክንድሕን ኢልና ዝተፈላለየ ዓይነት የጽድቕ እዩ ንብሎ ነገር ንገብር ነርና። ኩሉ ተደሚሩ ከም ዕዳ እዩ ድሕሰብ ኢሎ መጽሓፍ ቅዱስ። ነቲ ዝኣምን እምበር ጸጋ ዝቑጸረሉ ዝገብር ከም ጸጋ ደይኮነስ ከም ዕዳ እዩ ዝሕሰበሉ ይብለና። ብኻልእ ኣዘራርባ እንታይ ማለት እዩ? ኣምላኽ ንዝገበሮ ግብሪ ንዕኡ ክትመዓራረ ዓይነት ትፍትን ስለ ዘለኻ፣ ሕራይ ተኽኢልካ ቀጽል ይብለካ። ስለዚ ኣብ ናይ መዝገብ ዕዳ ኢኻ ክትድምስስ ትፍትን ዘለኻ፣ ከፊልካ ከዓ ኣይትውድኦን ኢኻ። ስለዚ ከም ዕዳ ዝጽብጸበልካ ይብለና ማለት እዩ። ዕዳ ሓጢኣት ክትድምስስ ትፍትን፣ ከፊለ፣ ስታይ ገይረ፣ መጽዊተ፣ ለጊሰ፣ ሂበ፣ ከምዚ ገይረ፣ ጾይመ፣ ኣብ ገዳም ከይደ፣ ኩሉ ትገብር ማለት እዩ። ኩሉ ግን እንታይ ይገብረካ ድዩ? ሓራ ይገብረካን እዩ። ከምቲ ዝኾነ ነይሩ እግዚኣብሔር ከከም ጻዕርኹም፣ ከከም ዓቕምኹም ጌርኩም ምጹን እዩ ምበለና ኣይኮነን። ስለዚ ከም ዕዳ ይጽብጸበልካ እሱ ብለና ማለት እዩ። ጸጋ ኣይኮነን እሱ፣ ከም ጸጋ ኣይኮነን ዝቑጸረሉ ንሰብ ብለና ማለት እዩ። ኣምላኽ መስገን። በዚ ምኽንያት እዩ እቲ ኣበሱ ዝሕደገሉ ወይ ድማ ሓጢኣቱ ዝኽደነሉ ሰብ ብፁዕ እዩ ዝበሎ ዳዊት ማለት እዩ። እግዚኣብሔር ኣበሳና እንተ ሓዲጉልና ጥራሕ ኢና ኣብ ቅድሚ ኣምላኽ ክንቀውም ንኽእል። ከምኡ ኸኣ ኮይኑልና ንዓና ኣምላኽ ይመስገን፣ ክብሪ ንኣምላኽ ይኹን። ስለዚ እግዚኣብሔር ኣጽዲቑና፣ ምስ ኣጽደቐና እግዚኣብሔር ክንመላለሰሉ ኢሉ ዘዳለወልና መገዲ ኣሎ። መጽሓፍ ቅዱስና እሱ እዩ ዝነግረና። ኣብ ሮሜ ከይዱ ሽዑ ምዕራፍ 2 ጥቕሲ 10 ከይዱ ክነግረና ከሎ እግዚኣብሔር እምበኣር ካብ ኣጽደቐና ሕጂ ምስ ክርስቶስ ህያዋን ካብ ገበረና፣ ምስኡ ካብ ኣቐመጠና፣ ካብ ሞት ኣውፂኡ ህያዋን ካብ ገበረና፣ ካብ ኣጽደቐና፣ ሕጂ ክንመላለሰሉ ኢሉ ዘዳለወና ናይ ጻድቃን መንገዲ ኣሎ። ንሱ ኸኣ ናይ ጽድቂ መገዲ ይበሃል። ኣሜን። ናይ ጽድቂ መገዲ እግዚኣብሔር ኣምላኽ ጸጉኡ ዝገለጸሉ፣ ሓይሉ ዝገለጸልና፣ ዘድሓነና ኣምላኽ ይመስገን። ዜን ከም ድሑናት ኮይና ምእንቲ ክንመላለስ ኢሉ እዩ። ኣሜን። ከም እንታይ ኮይና ክንመላለስ? ከም ድሑናት። ጳውሎስ ነቲ መለኮታዊ ስነ ሓሳብ ናይ ጽድቅን ናይ ምድሓን፣ ምድሓን ምብጃው እዩ። ኦኬ፣ ካብ ቁጥዓ ምምላጥ እዩ። ምድሓን ግን በቲ ሓደ ገጽ ናይቲ ሳንቲም እንታይ ኣሎ? ጽድቂ ኣለዎ። ድሒንና ማለት ጸዲቕና ማለት እዩ። ኣምላኽ ይመስገን። እግዚኣብሔር ካብ ጥፍኣት ኣድሒኑና፣ ተበጅዩና። ስለዚ ተበጅዩና ናብኡ ምጺእና፣ ናቱ ጌርና ከም እንደገና ዋጋ ከፊሉ የስምዕ እዩ። ድሕር ከኣ ኣጽዲቕና፣ ካብ ካልእ ኣዘራርባ ኣብ ቅድሚኡ ኣቑምና። ሓጢኣት ካብ እግዚኣብሔር ኣርሒቕና ነይሩ፣ ምድሓን ናብ እግዚኣብሔር ኣምጺኡና። ኣሜን። ምድሓን ናብ ምንታይ ኣምጺኡና? ኣብ ቅድሚ ኣምላኽ ኣቑምና፣ ኣጽዲቑና። ኣድሒኑና። ስለዚ ምድሓንን ጽድቅን ክልቲኡ ብሓንሳእ እዩ ዝኸይድ ማለት እዩ። ኣድሒኑና ማለት ኣጽዲቕና እዩ። እግዚኣብሔር ይመስገን። ምስ ኣጽደቐና ሕጂ ናይ ጽድቂ ህይወት ክንነብር ከኣ ኣምላኽ ደልየና እዩ። ኣብ ብዙሕ ግዜ ኣብዚኣ ብዙሕ ኢና ስታይ ንገብር፣ ብዙሕ ኢና ኮምፕሮማይዝ ንገብር። ኣምላኽ ካበይ ከም ዘለዓለና እንድሕር ንፈልጥ ኮይና፣ እግዚኣብሔር ካበይ ከም ዝምፀና እንድሕር ንዝክር እንድሕር ኮይና፣ እግዚኣብሔር ዝገበረልና ነገር፣ ኣምላኽ ዝሃበና ቦታ እንድሕር ንፈልጥ ኮይና፣ ብድሕሪኡ ነቲ እግዚኣብሔር ዝሃበና ቦታ ኣኽቢርና ክንሕዞ እዩ ዝግባኣና ማለት እዩ። ብዙሕ ግዜ ግን ኣብዚኣ እንታይ ንገብር? ነመሳስል። ካልእ ጥቕስታት ንጠቅስ። እግዚኣብሔር ምሕረት እዩ፣ እግዚኣብሔር ከምዚ እዩ። እወ ምሕረት እዩ፣ ምሓር ስለ ዝኾነ እኳ ምሒሩካ። እግዚኣብሔር ፍቕሪ፣ እወ ፍቕሪ ስለ ዝኾነ እግዚኣብሔር ኣጽዲቑካ። ግና ኸ ኣምላኽ መስገን ንፍቕሩ ዝምጥን፣ መሓሪ ምዃኑ ንምሕረቱ ዝምጥን ግና ህይወት ክንነብር ግና እግዚኣብሔር ደልየና። ጳውሎስ ካብ ምዕራፍ 12 ንድሕሪት ከይድና ክንሪኦ ከለና ሕጂ ነዘን ኣብዚ ኣቕሚጥዎን ዘሎ ንዓና ዝተዋህበና መንነት ብድሕሪኡ ክንነብሮ ዝግባኣና ሓላፍነታዊ ህይወት ወይ ድማ ሓላፍነት እዩ ዝዝርዝረልና ማለት እዩ። ስለዚ ናይ ጻድቃን መገዲ እግዚኣብሔር ንሓጥእ ሰብ የጽድቕ ድዩ? እወ ኣጽዲቑና፣ ኣምላኽ ይመስገን። ምስ ኣጽደቐና ግና እግዚኣብሔር ይመስገን ብናይ ጽድቂ ህይወት ክንነብር ኣምላኽ ይደልየና። ብናይ ጽድቂ ህይወት ክንነብር ኣምላኽ ደልየና። ሪኹም? ተኸፊልልና እዩ፣ ዕዳ ተኸፊልልና እዩ። ብድሕሪኡ ናትና ኣይኮናን፣ ዋና ኣለና። ቲቶስ ክነግረና ከሎ ኣብ ምዕራፍ 2 ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ከዓ ምድሓን ኣምጺኡ ይብለና ምሽ? ንኹሉ ሰብ እንታይ ገይሩ? ምድሓን፣ ንምድሓን ዝኣክል ዘበለ ወይ ድማ ንምድሓን ዘድሊ ዘበለ ጸጋ ተገሊጹ እዩ። እግዚኣብሔር ብዘይተረፍ ጸጋ ገሊጹ እዩ፣ ኣድሒኑና እዩ። ብቑዕ ዝኾነ ምድሓን ሂብና እዩ ኣምላኽ። ክብርና ኣምላኽ ይኹን። ድሒንና ኣለና፣ እግዚኣብሔር ይመስገን። ኣሜን። እግዚኣብሔር ኣጽዲቕና ኣሎ። ካብ ጥፍኣት ድሒንና ኣለና፣ ካብ ቁጥዓ ኣምላኽ ድሒንና ኣለና፣ ኣብ ቅድሚ ኣምላኽ ቆይምና ኣለና። እግዚኣብሔር ሕጂ ንዓና ኣይቁጣዓልናን እዩ፣ ቁጣዓ ካባና ሓሊፉ እዩ። ንቁጥዑ ኣብቲ ምእንቲ ሓጢኣትና ሓጢኣት ኮይኑ፣ መርገም ኮይኑ፣ ሓጢኣትና መርገምና ዝወሰደላ ወዱ ኣውሪድዎ እዩ። እግዚኣብሔር ቁጥዑ ኣፍሲስዎ እዩ። ኣብ ሓጢኣት እግዚኣብሔር ታሃኑ ኣውፂኡ እዩ። እግዚኣብሔር ምሒርና እዩ ንዓና ሕጂ። ምስ መሓረና ግን ነዚ ኩሉ እዚ፣ ነቲ እግዚኣብሔር ቁጥዑ ካባና፣ ኣባና ክፈስ ዝግብኦ ናቱ ቁጥዓ፣ ኣብ ወዱ ዘፍሰሶ ቁጥዓ እናዘከርና ግን ንእግዚኣብሔር ብፍቕሩ ናባና ግን ዘርኣዮ ፍቕሪ እንዳዘከርና ከመይ ንእግዚኣብሔር ብምእዛዝ ነቲ ዝሃበና ናይ ጽድቂ ህይወት ድማ ብምኽባር ክንነብር ከም ዝግብኣና እዩ ጳውሎስ ኣብዚ ጥቕሉል ሓሳቡ ዝቕሚጥልና ዘሎ ማለት እዩ። ብእምነት ጸደቐ ሰብ ብህይወት ይነብር ዝብለና ዘሎ ኣብ ህይወት እዩ ዝነብር። ካብ ህይወት ወፃኢ ኣይነብርን እዩ፣ ካብ ጽድቂ ወፃኢ ኣይነብርን እዩ። እቲ ዝተቐበሎ ጽድቂ ብኡ እዩ ዝነብር፣ መንነቱ ንሱ እዩ። ስለዚ ናይ ጻድቕ መንነት እዩ ዘንጸባርቕ። ብዘሎ ዓለም በዚ እኩይ ተታሒዙ ኣሎ ናይ መጽሓፍ ቅዱስ። ግን ኣብዛ እኪታ ዓለም ብጽድቂ ክንነብር ዘኽእለና ናይ እግዚኣብሔር ጽድቂ ግን ኣባና ተገሊጹ እዩ። ኣሜን ኣሜን። ብዘሎ ዓለም ብርኽሰት ተታሒዙ ኣሎ፣ ሓቂ እዩ። ግን ኣብዛ ርኽስቲ ዓለም ብጽድቂ ብቅድስና ክንነብር ዘኽእለና ናይ እግዚኣብሔር ቅድስና ግና ኣባና ተገሊጹ እዩ። ክርስቶስ ጽድቂ ኮይኑልና ይብለና መጽሓፍ ቅዱስ። ቅድስና ኮይኑልና ይብለና፣ ምድሓን ኮይኑልና ይብለና፣ ኣምላኽ መስገን ጥበብ እውን ኮይኑልና ይብለና። ስለዚ ከመይ ንነብር ዘኽእለና ዘበለ ኩሉ ዓቕምታት ኣምላኽ ብክርስቶስ ገይሩ ኣባና ኣፍሲስዎ እዩ። ኣሜን ኣሜን። ብጽድቂ ክንነብር እግዚኣብሔር ኣጽዲቕና እዩ። ብቅድስና ክንነብር እግዚኣብሔር ቀዲሱና እዩ። ኣሜን። ኣብ ድሓን ክንነብር፣ ካብ ቁጥዓ ድሒንና ክንነብር ንዘለኣለም እግዚኣብሔር ኣድሒኑና እዩ። እግዚኣብሔር ከመይ ከም ንመላለስ ክንፈልጥ ጥበብ ሂቡና እዩ። እግዚኣብሔር ኣብ ጸጽባሕ ቃሉ እናገለጸልና፣ ናይ ቃሉ ብርሃን ከምቲ ትማሊ ይኮነን፣ ከምቲ ትማሊ ብጸልማት ከና ቃል ኣምላኽ ንዓና ትእንግርቲ ዝነበረና ከምኡ ይኮነን ንዓና ሎሚ። ቃል ኣምላኽ ንዓና ብርሃን እዩ። እንታይ ከም ንገብር የረዳኣና እዩ፣ የፍልጠና እዩ። ስለዚ ኣምላኽ ይመስገን ካብዚ ወጻኢ ክንነብር ግና ኣየምሕረልናን እዩ፣ ቦታና ኣይኮነን። ኣሜን ኣሜን። ቦታና ኣይኮነን። እግዚኣብሔር ይመስገን። እዚ ሰብኣይ እዚ ሓንሳብ ህይወቱ ምስ ተለወጠ ብድሕሪኡ ንርእሱ ይነበረ። ንርእሱ ክነብር ከሎ ይትረኽብዎን ኢኹም ፈጺምኩም። ንክርስቶስ ክመስል ከሎ ንርእሱ እናሞተ ንክርስቶስ ኣብ ህይወቱ ህያው ክገብር ክጋደል ከሎ ንሪኦ። በዚ ምኽንያቱ ክኸይድ ከሎ ሰናይ ገድሊ እምነት ተጋዲለ እናበለ ኸይዱ። ኣሜን ኣሜን። ሰናይ ገድሊ እምነት እንታይ ገይረ? ተጋዲለ። ነቲ እምነት ሓልየ። ነቲ ናብ ጽድቂ ዘምጽኦ ወይ ድማ ጽድቂ ንክቕበል ኣብ እግዚኣብሔር ዝኣመኖ እምነት ንዕኡ ሓልየ። ካብቲ እግዚኣብሔር ዝሃቦ ቦታ ፈቐቕ ከይበለ ኣምላኽ ይመስገን ከየግለሰ ጉዩ ክውድእ ከሎ የርእየና ጳውሎስ ማለት እዩ። እግዚኣብሔር ይመስገን። ስለዚ ኣምላኽ ንሓጥኣን የጽድቕ ምዃኑ እንድሕር ንፈልጥ ኮይና ወንጌል ክንነግር ኣለና። ኣሜን። የጽድቖ ምዃኑ ብኣምላኽ ውዱእ እንድሕር ኮይኑ፣ ውዱእ ምዃኑ እንድሕር ተረዲእና፣ ስለዚ ሰብ እናኸደ ከሎ ስኢልና ክንሪኦ መንነትና ክኸውን ኣይግብኦን እዩ። ናትና መንነት ኣይኮነን። ንዓና ዘድሓነና ወንጌል ንሕና እውን ልክዕ ከምቶም ሎም ኣይደሓኑ ንብሎም ዘለና ሰባት ከምኦም ነርና ኢና ትማሊ። ስለዚ ንዓና ዘድሓነና ሓይሊ ኣምላኽ ሎም እውን የድሕን እዩ። ኣሜን ኣሜን። ንዓና ዘጽደቐና ናይ እግዚኣብሔር ሓይሊ ሎም እውን እንታይ ይገብር እዩ? ንሰባት የጽድቕ እዩ፣ ንሓጥኣን የጽድቕ እዩ። ስለዚ ወንጌል ክንነግር እግዚኣብሔር ይደልየና እዩ፣ መንነትና እዩ። ኣምላኽ ይመስገን፣ እሱ ይሂብና ኣሎ። እግዚኣብሔር ይመስገን። ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ብወንጌል ኣይሓፍርን እየ። ሓይሊ ኣምላኽ እዩ፣ ዘድሕን ሓይሊ እዩ፣ ዘጽድቕ ሓይሊ እዩ፣ ንዝኣምን ዘበለ ኣብ ቅድሚ እግዚኣብሔር ዘቕውም ሓይሊ እዩ። ስለዚ ብወንጌል ኣይሓፍርን እየ፣ ክነግር እየ ኢሉ ጳውሎስ። ኣምላኽ ይመስገን። ስለዚ ብወንጌል ኣይትሕፈሩ ኣሕዋተይ፣ ወንጌል ንገሩ። ወንጌል እንዳነገርና ንኺድ፣ ወንጌል እንዳሰበኽና ንኺድ። ብዙሕ ዓይነት ዕድላት ኣሎ፣ ንጠቐመሉ። ሰብ ዝድሕነሉ እንኮ መገዲ ንሱ እዩ፣ ካልእ መገዲ የለን። እግዚኣብሔር ኣብ እምነት ገይሩ ዓፂዎ ኩሉ ነገር። ብኻልእ መገዲ ሰብ ክድሕን ኣይክእልን እዩ፣ ብኻልእ መገዲ ሰብ ህይወቱ ክመሓየሽ ኣይክእልን እዩ። ኦኬ፣ ስለዚ እግዚኣብሔር ህይወት ሰብ ዘጥዕየሉ ዘሐድሰሉ እቲ እንኮ መገዲ ወንጌል እዩ ይብለና ኣሎ። እግዚኣብሔር ይመስገን። እግዚኣብሔር ንሓጢኣተኛታት የጽድቕ፣ ንዓና እኳ ኣጽዲቑና። ኣምላኽ ይመስገን። ኣሜን ኣሜን። ስለዚ ከምዚ ናይ ኣምላኽ ሰብ ጳውሎስ ዝብሎ ዘሎ ማለት እዩ፣ ወንጌል ከከም ቀዳምነታቱ ከነቕርቦ። ኣምላኽ ይመስገን። ነቲ ወንጌል እዩ ዘድልዮ ንብሎ ሰብ ከዓኒ ብኣገባብ ጌርና ወንጌል ክነብፅሓሉ፣ እንድሕር ብኣገባብ ኣብፂሕናሉ ኣምላኽ ይመስገን፣ ወንጌል ዘድሕን ሓይሊ ኣምላኽ እዩ። እግዚኣብሔር ይመስገን። ስለዚ ወንጌል ንሰብ ዘጽድቕ፣ ንሓጢኣተኛ ዘጽድቕ ሓይሊ ዝተገልጸሉ ናይ እግዚኣብሔር መንገዲ እዩ። ኣምላኽ ይመስገን። ወንጌል ክንሰብኽ እግዚኣብሔር ሎሚ የዘኻኽረና ኣሎ። እግዚኣብሔር ይመስገን። እግዚኣብሔር ካበይ ከም ዘለዓለና እንዳዘከርና፣ እግዚኣብሔር ከመይ ከም ዘፍቅረና እንዳሓሰብና፣ ፍቕሪ ኣምላኽ እንዳሓሰብና፣ ምሕረት ኣምላኽ እንዳዘከርና ወንጌል ንምንጋር ምንቕቓሕ የድልየና ኣሎ። ኣምላኽ ይመስገን። እስከ ኩላትና ኣብ መንፈስ ጸሎት ንከውን ኢና። የስ ጎይታ፣ ሃሌሉያ። ካበይ ከም ዘለዓልካኒ ኣነ እውን ክሓስብ የድልየኒ እዩ እስከ በልዎ። ነዚ ሓቂ እዚ ከስተንትን የድልየኒ እዩ። ካበይ ከም ዘምጻኻኒ፣ ከመይ ከም ዘጽደቕካኒ። ሃሌሉያ። ጳውሎስ ገና ብኣካል ናብ ዘይከዶ ቦታ እዩ ብደብዳበ ገይሩ ኣብ ውሽጡ ዝነበረ ድርኺት ክዛረብ ከሎ ንሪኦ ዘለና። ስቕ ክብል ኣይከኣለን። ብኣካል ገና ኣይበጽሐን ኣሎ፣ ግን ደብዳበ ጽሒፉ ንሰብ ሮሜ ከነቓቕሖም ከሎ፣ ድሌቱ ክነግሮም ከሎ፣ ትምኒቱ ክነግሮም ከሎ፣ ጳውሎስ ዘሕስቦ ነገር ክነግሮም ከሎ፣ ሃንቀውቱ ክነግሮም ከሎ የርእየና ኣሎ። ኣምላኽ ይመስገን። ሃሌሉያ። እግዚኣብሔር ድሌቱ ሎሚ ይነግረና ኣሎ ኣሕዋተይ። ወንጌል ክንሰብኽ፣ ኣሜን ኣሜን፣ ምሕረቱ ክንነግር፣ ፍቕሩ ክነውሪ፣ ሃሌሉያ፣ ለውሃቱ ክንነግር፣ ጽድቁ ክንእውጅ። ጽድቁ እግዚኣብሔር ገሊጽዎ እዩ፣ ኣብ መስቀል ገሊጽዎ እዩ እግዚኣብሔር። ንደቂ ሰባት ዘጽድቐሉ መገዲ፣ ሃሌሉያ፣ እግዚኣብሔር ቀሊዕዎ እዩ። እግዚኣብሔር ይመስገን። እግዚኣብሔር ነቲ ቅዱስ ቅልጽሙ ቀልዖ ብለና። ኣምላኽ ይመስገን። ኢዱ ንምድሓን ተዘርጊሓ ኣላ። እግዚኣብሔር ይመስገን። ሃሌሉያ። ክንነግር፣ ክንእውጅ። ኦ የስ እግዚኣብሔር ኣምላኽ፣ ስለ ዘድሓነና ሓይሊ ነመስግነካ ኣለና እግዚኣብሔር። ስለቲ እግዚኣብሔር ዝተገልጸ ፍቕሪ ኣባና ነመስግነካ ኣለና። ስለቲ ብህይወትና ዝገለጽካዮ ምሕረት ተመስገን። ብኽንዲ ዝኣክል ፍቕሪ ተፈቒርና ኢና እግዚኣብሔር። ብኸምዚ ዝኣመሰለ እግዚኣብሔር ናትና ፍጻሜ ዝልውጥ፣ እግዚኣብሔር ኣቦ መፈጸምታና ዘጸብቕ ሓይሊ ኣባና ገሊጽካ ኢኻ፣ ተመስገን። መፈጸምታና ደሓን ጌርካዮ፣ መወዳእታና ጽቡቕ ጌርካዮ፣ መወዳእታና እግዚኣብሔር ኣቦ ጽድቂ ጌርካዮ፣ ኣብ ቅድሜኻ ምቋም ጌርካዮ እግዚኣብሔር። ናባኻ መሊስካና እግዚኣብሔር ኣቦ። ትማሊ ከም ዝተባረራ ኣባጊዕ ፋሕ ኢልና ነርና እግዚኣብሔር። ነፍሲ ወከፍና ኸዓ ነናብ መገድና ከይድና ነርና ኢና። ሎሚ ግና ናብቲ ሓላው ነፍሳትና ዝኾነ ጎይታና የሱስ ክርስቶስ መሊስካና ኢኻ፣ ነመስግነካ ኣለና። ናብቲ ሓላው ነፍሳትና ዝኾነ እግዚኣብሔር፣ ነፍሳትና እግዚኣብሔር ኣምላኽ፣ ሃሌሉያ፣ ውሕስነት ረኺበን እግዚኣብሔር ምሳኻ እግዚኣብሔር ክኾና እግዚኣብሔር ዕድል ረኺብና ኢና፣ ተመስገን። ነፍሰይ ኣድሒንካያ ኢኻ፣ እግዚኣብሔር የመስግነካ ኣለኹ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ቦታ ኣብኡ ተሰዊረን ኣላ ተጻሒፉ ከም ዘሎ እግዚኣብሔር ኣባኻ እግዚኣብሔር ኣቦ፣ ሃሌሉያ። ኣብ ቅልጽምካ እግዚኣብሔር ኣቦ፣ ኣብ ኢድካ ሒዝካና ኢኻ፣ ነመስግነካ ኣለና። ኣብ ኢድካ ኣምጺኻና ኢኻ እግዚኣብሔር ኣቦ። እተን ኣቦይ ዝሃበኒ ኣባጊዕ ካብ ኢድ ኣቦይ ዝምንዝዐን የለን ዝበልካ ጎይታ፣ ክኣትዋ ክወጻ መጓሰይ ክረኽባ እየን ዝበልካና ጎይታ፣ ኣብ ጉስነትካ ኣእቲኻና ኢኻ፣ ተመስገን። ኣብ ህይወትካ ኣምጺኻና ኢኻ፣ ተመስገን። ናብ ዙፋንካ ኣቕሪብካና ኢኻ፣ ተመስገን። ነመስግነካ ኣለና። ስለዚ ፍቕሪ እዚ እግዚኣብሔር ኣቦ ምላሽ ክንህብ ሎሚ ትዛረበና ኣለኻ። ምላሽ ናይዚ ፍቕሪ እዚ፣ ምላሽ ናይዚ ምሕረት እዚ፣ ከይድና ንሰባት ምሕረትካ ክንነግር፣ ፍቕርኻ ክንነግር፣ ለውሃትካ ክንነግር፣ እግዚኣብሔር ጽድቅኻ ክንነግር፣ ብየሱስ ክርስቶስ ስም እግዚኣብሔር መገድታትካ ክንእውጅ፣ እግዚኣብሔር ሓይሊ ክበዝሓልና እግዚኣብሔር ሎሚ ንጽልያና ብሽም የሱስ። ካብ ቃልካ ሓይሊ እግዚኣብሔር ይኹነልና። እግዚኣብሔር ካብ ቃልካ እግዚኣብሔር ኣቦ፣ ሃሌሉያ፣ ናይ ተልእኾ ድምፂ ይኹነልና እግዚኣብሔር ኣቦ፣ ድርኺት ይኹነልና ብሽም የሱስ። ፍቕርኻ እንዳዘከርና እግዚኣብሔር ፍቕሪ ክንዛረብ፣ ምሕረትካ እንዳዘከርና እግዚኣብሔር ምሕረትካ ክንዛረብ ደግፈና ብሽም የሱስ ክርስቶስ። ከምቲ ጳውሎስ እግዚኣብሔር ኣቦ ኣብ ዝኸደ ዘበለ ኩሉ እግዚኣብሔር ኣቦ ነታ ናይ ለውጢ ሰዓቱ እግዚኣብሔር ዝዝክራ ዝነበረ፣ ኩሉ ሻዕ ዝምስክራ ዝነበረ፣ ነፍሲ ወከፍና ዝተተንከፍናላ ሰዓት፣ ዝተተንከፍናላ ህሞት ኣላ እግዚኣብሔር። ካበይ ከም ዘውፅሓና፣ ኣበይ ጥቓ ጥፍኣት ቀሪብና ዝነበርናላ ሰዓት እግዚኣብሔር ከመይ ከም ዘውፅሓና ንዓኣ ክንሓስብ እግዚኣብሔር ኣብኣ ናትካ ጣልቃ ምእታው እግዚኣብሔር ከነድንቕ ክድግፈና ጸልያ ኣለኹ። እግዚኣብሔር ጣልቃ ተዘይኣቱ ነይሩ ህይወተይ ተወዲኣ ነይራ ክንብል እግዚኣብሔር፣ እግዚኣብሔር በታ መዓልቲ እያ ተዘይበጽሐኒ ነይሩ ከይደ ነይረ ወዲኤ ነይረ ክንብል እግዚኣብሔር ኣቦ። እግዚኣብሔር ግና ንምቕጻል ምኽንያት ኮይኑኒ፣ ንዘለኣለም ብህይወት ክነብር ምኽንያት ኮይኑኒ፣ ኣብ ቅድሚኡ ኣቕሪቡኒ፣ እግዚኣብሔር ኣጽዲቑኒ ክንብል እግዚኣብሔር ኣቦ። ስለዚ ንዓኻ እውን ከጽድቐካ ይኽእል እዩ። እግዚኣብሔር ንሓጢኣተኛ ሰብ የጽድቕ እዩ ኢልና እግዚኣብሔር ምእዋጅ ክከኣለና ክድግፈና ይጽልይ ኣለኹ። እግዚኣብሔር ከም ማሕበር ኣብ ምድሪ ዘለናሉ ምኽንያት እግዚኣብሔር ኣቦ ነዚ ሓቂ እዚ ክንነግር እዩ እግዚኣብሔር ኣቦ። ደግነት፣ ሰናይነት ናትካ እግዚኣብሔር ኣቦ ካብ ድቕድቕ ጸልማት ናብቲ ዘገርም ብርሃን ዘምጽሓና ኣምላኽ ክንነግር ምእንቲና እግዚኣብሔር ናብዚ ሕሬት እዚ መጺና እሞ ተመስገን። ከምኡ ክንገብር ክድግፈና ይጽልይ ኣለኹ። ናትካ ሕሩይ ወለዶ ኮይና ኢና እግዚኣብሔር ሓሪኻና ኢኻ እሞ ኣብ ሕሬትና ክንነብር ደግፈና ብሽም የሱስ። ቅዱስ ህዝቢ ጌርካና ፈሊኻና ኢኻ እሞ እግዚኣብሔር ካብ ምትሕውዋስ ዘበለ ክንፍለ እግዚኣብሔር ኣቦ በይንና ዝስርዓትና በይንና ዘካይዳና ህዝቢ ኮይና እግዚኣብሔር ኣምላኽ ነቲ ናትካ ኣካይዳ ከነንጸባርቕ፣ ነቲ ናትካ እግዚኣብሔር ቅድስና ከነንጸባርቕ፣ ናትካ ስርዓት ከነንጸባርቕ ክድግፈና ይጸልይ ኣለኹ። ብኡ ኣብ ዙርያና ንዘሎ ዓለም ክንጸሉ ደግፈና ብሽም የሱስ። ክንማርኽ ደግፈና እግዚኣብሔር። ኣባና ዘሎ ናትካ እግዚኣብሔር ኣምላኽ ቅድስናን ጽድቅን ዝማርኽ ክኸውን እግዚኣብሔር። ከምዚ ናትኩም ናብራ ከመይ ኢልካ እዩ ምንባር ዝከኣሎ ከብሎም ንሰባት እግዚኣብሔር ኣቦ። ዝከኣል ብኣምላኽ እዩ ዝከኣል እሞ ናብ እግዚኣብሔር ምጻእ ክንብል ክንክእል ክድግፈና ይጸልይ ኣለኹ። ብሽም የሱስ ክርስቶስ እግዚኣብሔር ኣቦ ህይወት ዝዛረብ ህይወት ክኸውን ጸጋ ክዓዘልና ይጸልይ ኣለኹ። ኣካይዳና እግዚኣብሔር ኣምላኽ፣ ኣነባብራና እግዚኣብሔር ኣምላኽ ንወንጌል ዝምጥን ንወንጌል ዝበቅዕ ክኸውን ክድግፈና ይጸልይ ኣለኹ። ብሽም የሱስ ክርስቶስ እግዚኣብሔር ኣቦ ሰብ ንጎህ ንጎ እግዚኣብሔር ዝኸደሉ ዘሎ ካብዛ ዓለም እዚኣ ዝግዕዘሉ ዘሎ እግዚኣብሔር ሰባት ንዓኻ ከይረኸቡ ናብ ጥፍኣት ዝኸዱ ከም ዘለዉ እናሓሰብና እግዚኣብሔር ክንቀዳደም ክድግፈና ይጸልይ ኣለኹ። ከም ኣንደበትና ይፈታሕ። ከናፍርና እግዚኣብሔር ውዕለትካ የውርያ። ከናፍርና እግዚኣብሔር ኣቦ ሃሌሉያ ዕቤትካ ይንገራ። ፍቕርኻ ይዛረባ። ምሕረትካ ይዛረባ። ጽድቅኻ ይኣውጃ። ብሽም የሱስ ልሳንና እግዚኣብሔር ጽድቅኻ ተኣውጅ። እግዚኣብሔር ልሳንና እግዚኣብሔር ኣምላኽ ምሕረትካ ተኣውጅ። ፍቕርኻ ተኣውጅ። ስቕ ኣይተብለና እግዚኣብሔር። ስቕ ዘየብል ፍቕሪ ኢኻ ኣፍቂርካና እግዚኣብሔር ኣቦ። ውሽጥና በዚ ነገር እዚ ይቀስቀስ ብሽም የሱስ። ውሽጥና ይነቓቓሕ ብሽም የሱስ። ዘነቓቕሕ ሓይሊ ይርከበና እግዚኣብሔር። ዘነቓቕሕ ጸጋ ይብዝሓልና እግዚኣብሔር። ዘነቓቕሕ መንፈስካ ኣብዝሓልና ብሽም የሱስ። ብየሱስ ክርስቶስ ስም እግዚኣብሔር ኣቦ ብመንፈስካ ተመሊእና እግዚኣብሔር ወፂና ብዛዕባ እዚ ጽድቂ እዚ ክንእውጅ ደግፈና እግዚኣብሔር። ብዛዕባ እዚ ውዕለት እዚ ክንነግር ደግፈና። ብስራት ክንነግር ደግፈና። ብስራት ክንነግር ደርኸና እግዚኣብሔር። ድርኺት ይብዝሓልና ብሽም የሱስ። ድፊት ይብዝሓልና ብሽም የሱስ። ብኣኻ እናተደፋእና ንዛረብ ሰባት ክንከውን ደግፈና። መንፈስካ ዝበዝሓልና ሰባት ክንከውን ደግፈና። መንፈስካ እግዚኣብሔር ኣምላኽ ዝዓዘዘልና ሰባት ክንከውን ደግፈና። ሓይሊ ይኹን ብሽም የሱስ። ሓይሊ ይኹን ብሽም የሱስ። ወንጌል ቅድም ንኣይሁዳዊ ከምኡ ድማ ንጽርኣዊ ንዝኣምን ዘበለ ሓይሊ ኣምላኽ ንምድሓን እዩ ተጻሒፉ ከም ዘሎ እግዚኣብሔር ንሰባት ናብ ምድሓን ዘብጽሕ ሓይሊ መመሊሱ ብኣና ይገለጽ እግዚኣብሔር። ብኣና ይገለጽ ብሽም የሱስ። ብስብከታትና ይገለጽ እግዚኣብሔር። ብምስክርነታትና ይገለጽ እግዚኣብሔር። ብዘረባና ይገለጽ እግዚኣብሔር ኣቦ። በነባብራና ይገለጽ እግዚኣብሔር። ብስም የሱስ መግለጺ ሓይልኻ ግበረና እግዚኣብሔር ኣቦ። መግለጺ ጸጋኻ ግበረና እግዚኣብሔር። መግለጺ ፍቕርኻ ግበረና እግዚኣብሔር። ብስም የሱስ ክርስቶስ እዩ ኣባይ ዝነብር ዘሎ። ድሕሪ ደጊም ኣነ ኣይኮንኩን እናበልና ንመላለስ ሰባት ክንከውን እግዚኣብሔር ምስትውዓል ሃበና እግዚኣብሔር። ንስኻ ኣባና ንህይወትካ ክትነብሮ ክንፈቕደልካ ርድኣና እግዚኣብሔር። ጎይታ ምእንታና ክትብል ዝሞትካ ጎይታ ንስኻ ኣባና ክትነብር ክንፈቕደልካ፣ ብዙሕ ነገራት ናይዚ ዓለም እዚኣ ነገር የትረፈኒ እንብል ሰባት ክንከውን፣ ርእስና ምግታእ እንለማመድ ሰባት ክንከውን፣ ንዓኻ ንምንባር ንጭክን ሰባት ክንከውን፣ ርእስና እንዳሰዋእና ንኸይድ ሰባት ክንከውን ክትድግፈና ይጸሊ ኣለኹ። ንጽድቅኻ ሃሌሉያ ዝጨከና ሰባት ክንከውን፣ ንዕኡ ክንነብር ብዙሕ ነገራት ክንሓድግ ክትመርጸና ክትድግፈና ይጸሊ ኣለኹ። እዚ ዓይነት ምምራጽ ክበዝሓና ይጸሊ ኣለኹ። እግዚኣብሔር ምስትውዓልና ዘበለ ይከፈት። ፍቕርኻ ኣባና ኣይተለወጠን ጎይታ። ከይንልወጠካ ደግፈና ፕሊስ። ንስኻ ብዘይልወጥ ፍቕሪ ኣፍቂርካና ኢኻ፣ ሓቂ እዩ። ምሒርካና ኢኻ ጎይታ፣ ኣጽዲቕካና ኢኻ፣ ኣብ ቅድሚኻ ኣቑምካና ኢኻ። በቲ ዝሃብካና መንነት ብኡ ክንመላለስ ርድኣና። በቲ ናይ ጻድቕ መንነት ክንመላለስ ርድኣና። ከም ጻድቃናት ኣብዛ ምድሪ እዚኣ ጽድቅኻ እግዚኣብሔር መርኣያ ህይወትና ክኸውን፣ ኣካይዳና ቅዲ ህይወትና ክኸውን ደግፈና ብሽም የሱስ። ጎይታ የሱስ፣ ምእታው ምውጻእና ኩሉ እግዚኣብሔር ጽድቅኻ ንእውጅ ሰባት ግበረና። እግዚኣብሔር ሓይሊ ወንጌል እግዚኣብሔር ኣምላኽ ብስም የሱስ ክርስቶስ ባንደበትና ይገለጽ። ይገለጽ ብሽም የሱስ። ይገለጽ ብስም የሱስ። ይገለጽ ብስም የሱስ። ይገለጽ ብሽም የሱስ። ስቕ ኣይተብለና እግዚኣብሔር። ስቕ ዘየብለና እግዚኣብሔር ኣቦ። እስጢፋኖስ ድማ ጸጋን ሓይልን መሊእዎ ነበረ ጻሒፉ ከም ዘሎ እግዚኣብሔር። ኣብ የሩሳሌም ድማ ብዙሕ ትእምርትን ተኣምራትን ብኡ ጎይታ ይገብር ነይሩ ጻሒፉ ከም ዘሎ እግዚኣብሔር። ስቕ ከም ዘይንብል ዝገብረና እግዚኣብሔር ሓይሊ ክትመልኣና ይጸሊ ኣለኹ። ሓይሊ መንፈስካ ክበዝሓልና ይጸሊ ኣለኹ። ናይ መንፈስ ቅዱስ ሓይሊ ይብዝሓልና ብሽም የሱስ። ንክርስቶስ መሰኻኽር ዝገብረና ሓይሊ ይብዝሓልና ብሽም የሱስ። ንክርስቶስ ዘኽብር፣ ሃሌሉያ፣ ናይ መንፈስ ቅዱስ ሓይሊ ይብዝሓልና። ንሱ ምስ መጸ ክምስክረለይ እዩ፣ ንዓይ ከኽብረኒ እዩ ተጻሒፉ ከም ዘሎ። ጎይታ ንዓኻ እነኽብረሉ መንፈስ ቅዱስካ ክበዝሓልና ንልምን ኣለና። መንፈስ ቅዱስ በዚ ሓይሊ እዚ ምልኣና፣ በዚ ሓይሊ እዚ ምልኣና። እስከ ሓይሊ ምልኣኒ በሎ። መንፈስ ቅዱስ ሓይሊ ምልኣኒ፣ ምስክር ክኾነሉ ዘኽእለኒ ሓይሊ ሃበኒ በሎ። ብቑዕ ምስክር ግበረኒ ንስኻ በሎ። ንክርስቶስ ዘኽብር ሰብ ጌርካ ቁመኒ ንስኻ በሎ። መንፈስ ቅዱስ ርድኣኒ። ሃሌሉያ። ብሽም የሱስ ክርስቶስ እግዚኣብሔር ካልእ ዕላማ የብልናን ኣብ ምድሪ እግዚኣብሔር ኣቦ። ነዚ ሓቂ እዚ ምእዋጅ እዩ፣ ነዚ ህይወት እዚ ምንጋር እዩ እግዚኣብሔር። ብሽም የሱስ ክርስቶስ ነዚ እግዚኣብሔር ክንነብር ምኽንያት ኩነና መንፈስ ቅዱስ። ምኽንያት ኩነና። ሃሌሉያ። ምኽንያት ኩነና ብሽም የሱስ። ድርኺት ኩነና ብሽም የሱስ። ሓይሊ ኩነና ብሽም የሱስ። ንኻልእ ክንነብር ኣይተጸዋዕናን ንሕና እግዚኣብሔር ኣቦ። ነቲ ምእንታና ዝሞተን ዝተንስአን ክርስቶስ ወዲ ኣምላኽ ንዑ ክንነብር ተጸዊዕና ዘለና ኣቦየ። ርድኣና ብሽም የሱስ። ርድኣና እግዚኣብሔር። ሓይሊ ይብዝሓልና ብስም የሱስ። ሃሌሉያ። ሓይሊ ይኹነልና ብሽም የሱስ። ስቕ ካብ ምባል ኣፍና ምኽፋት ይኹነልና እግዚኣብሔር። ኣፍና ምኽፋት፣ ኣፍና ብጥበብ ምኽፋት፣ ኣፍና ብሓይሊ ምኽፋት፣ ኣፍና ወንጌል ምኽፋት፣ ኣፍና እግዚኣብሔር ብስራት ምኽፋት ብሽም የሱስ። ሃሌሉያ። ተቐበሉ ሓይሊ ኣሕዋተይ። ሓይሊ ልበሱ፣ ልበሱ፣ ተዛረቡ። ኣምላኽ ይመስገን። ሓይሊ ተቐበሉ፣ ወንጌል ንገሩ። እግዚኣብሔር ይመስገን። ሃሌሉያ። ሽልማትኩም ሓጎስ ክኸውን እዩ። ሃሌሉያ። ሽልማትኩም ሓጎስ ክኸውን እዩ። እቶም ብዙሓት ንብዙሓት ናብ ጽድቂ ዝመርሑ ከም ከዋኽብቲ ክደምቁ እዮም ጻሒፉ ከም ዘሎ። ኣኽሊል ሓጎስ ክትቅበሉ ኢኹም። እግዚኣብሔር ይመስገን። ኣኽሊል ሓጎስ ክንቅበል ኢና። ወንጌል ንንገር። እግዚኣብሔር ይመስገን። ሓይሊ ይብዝሓልና ብሽም የሱስ። የሱስ የሱስ ዘብለና ሓይሊ፣ የሱስ የሱስ ዘብለና ሓይሊ፣ ወንጌል ወንጌል ዘብለና ሓይሊ፣ ብስራት ብስራት ዘብለና ሓይሊ፣ ብስም የሱስ ሓይሊ እዚ ይብዝሓልና። ምትሓሓዝ ይኹን ናይ እግዚኣብሔር እሳት ይብዝሓልና ብሽም የሱስ። መንፈስ ቅዱስ ሃሌሉያ፣ ብሓይልኻ ብጽሓና እግዚኣብሔር፣ ኣበርትዓና እግዚኣብሔር፣ ለኣኸና እግዚኣብሔር ኣቦ። ናብቲ ልእኸና ዘበለ ኩሉ ክንከደልካ ዘኽእለና ሓይሊ እግዚኣብሔር፣ እትብለና ዘበለ ንዛረበልካ እግዚኣብሔር ዝድርኸና ሓይሊ፣ ጥበብ፣ ጥበብ፣ ጸጋ ይብዝሓልና ብሽም የሱስ። ጥበብን ጸጋን ይብዝሓልና ብሽም የሱስ። ነቲ ዝዛረበሉ ዝነበረ ጥበብ ክማጎትዎ ኣይተኻእሎምን ጽሑፍ እዩ። ብሽም የሱስ ክርስቶስ ማንም ክረትዖ ዘይክእል ናትካ ሰማያዊ ጥበብ ሃበና እግዚኣብሔር። ሰማያዊ ጥበብ ይብዝሓልና እግዚኣብሔር። ሰማያዊ ጥበብ ይብዝሓልና እግዚኣብሔር። ሃሌሉያ። እግዚኣብሔር ኣብ ኩሉ እግዚኣብሔር ኣምላኽ ምንቅስቓሳትና እግዚኣብሔር ንወንጌል እግዚኣብሔር ክንሰምር ደግፈና ብሽም የሱስ። ብኡ ከነስምረካ ደግፈና እግዚኣብሔር። ብኡ ከነሐጉሰካ ደግፈና እግዚኣብሔር ኣቦ። ብምዝራብ ወንጌል ብምንጋር እግዚኣብሔር በካይዳና ብምርኣይ እግዚኣብሔር ጽድቅኻ ብምውራይ ቅድስናኻ እግዚኣብሔር ብምንጽብራቕ ብስም የሱስ ክርስቶስ ርድኣና እግዚኣብሔር። ነዚ ቃል ህይወት እዚ ከይድኩም ንገሩ ጽሑፍ እግዚኣብሔር። ቃል ህይወት ክንእውጅ ደግፈና ብሽም የሱስ። ቃል ህይወት ምእዋጅ ይኹነልና ብሽም የሱስ። ምእዋጅ ይኹን ብሽም የሱስ። ምእዋጅ ይኹን ብሽም የሱስ። ምእዋጅ ይኹን ብሽም የሱስ። ሓይሊ ይብዛሓልና እግዚኣብሔር። ሃሌሉያ። ሬላ ማሃዲላ ፕሮሰንቶሬ ቤሬለ ቤሬላስ። ናይ እግዚኣብሔር እሳት፣ ናይ እግዚኣብሔር እሳት ዘነቓቕሕ እግዚኣብሔር፣ ዘበርትዕ፣ ዘተንስእ እግዚኣብሔር፣ ከም ሰራዊት ገይሩ እግዚኣብሔር ኣምላኽ ዘሰልፍ፣ ንዕዮ ዘሰልፈና፣ ንስራሕ ዘሰልፈና እግዚኣብሔር ኣቦ፣ ንወንጌል ዘተንስኣና እግዚኣብሔር፣ ዘነቓቕሓና እግዚኣብሔር ኣቦ፣ ብየሱስ ክርስቶስ ስም ንደልያና ብሽም የሱስ። እውን ሰርሕዩ። ሓይሊ፣ ሓይሊ፣ ሓይሊ መንፈስ ቅዱስ ኣይተለወጠን እዩ፣ ኣይተለወጠን እዩ። ሓይሊ፣ ሓይሊ፣ ሓይሊ መንፈስ ቅዱስ ሎሚ እውን ሃሌሉያ። የስ፣ ይሰርሕ እዩ። ይሰርሕ እዩ ሎሚ እውን። ይሰርሕ እዩ። ሃሌሉያ። እስከ ብኣይ ትሰርሕ ኢኻ በልዎ። ብኣይ እውን ትሰርሕ ኢኻ። ብኣይ እውን ትሰርሕ ኢኻ። ብኣይ ሓሊፍካ ሰባት ተድሕን ኢኻ። ብኣይ ሓሊፍካ ሰባት ትጽውዕ ኢኻ። ብኣይ ሓሊፍካ ንሰባት ትበጽሕ ኢኻ። ሃሌሉያ። የስ፣ መንፈስ ቅዱስ። ሃሌሉያ። የስ። ይሕለፍ ሓይልኻ እግዚኣብሔር ኣቦ። የበርትዓና፣ የተንስኣና እግዚኣብሔር ኣቦ ሓይልኻ። ንሰባት ይተንክፍ። ንሓጢኣተኛታት ይርታዕ። ናብ ጽድቅኻ የምጽኣዮም፣ ናብ ወድኻ የሱስ ክርስቶስ የምጽኣዮም። ብየሱስ ክርስቶስ ስም፣ ሃሌሉያ። ርትዒ ይኹን ንብል ኣለና እግዚኣብሔር ኣቦ። እስከ ከምዚ ኢልና ክንጽሊ ኢና። ሃሌሉያ። ሰባት ዕድል ክንህቦም ኢና። ኣምላኽ መስገን፣ ኣሜን። ብርሑቕ ኮይኖም ዝርእዩና ሰባት፣ ነዚ ትምህርቲ ዝሰምዑ ሰባት፣ ነዚ ጸሎት ዝከታተሉ ሰባት፣ እግዚኣብሔር ንሓጢኣተኛታት የጽድቕ እዩ። እግዚኣብሔር ንሓጢኣተኛታት የጽድቕ እዩ። እሞ እግዚኣብሔር ንዓይ ከመይ ገይሩ እዩ ዘጽድቐኒ ትብል ሰብ እንድሕር ኣለኻ ኮንካ፣ እግዚኣብሔር ኣምላኽ ንሓጢኣትካ ቅድሚ 2000 ዓመታት ኣብ ክርስቶስ የሱስ ኣብ ወዱ ገይሩ ኣብ መስቀል ሸንኪርዎ እዩ። ክርስቶስ ምእንቲ ሓጢኣትካ ሞይቱልካ እዩ። ነዚ ብልብኻ ክትኣምን የድልየካ። ክርስቶስ ምእንታኻ ከም ዝሞተ ኸኣ ብኣንደበትካ ድማ ክትእመን የድልየካ። ኣታ ቅድሚ 2000 ዓመት ምእንታይ ዝሞትካ፣ ሓጢኣተይ ከኣ ዝወሰድካለይ፣ ኣነ ሎሚ ተረዲኤካ ኣለኹ እሞ ኣብ ህይወተይ ይጽውዓካ ኣለኹ። እቲ እንኮ መድሓንየይ ንስኻ ኢኻ ኢለ ኣኣምነካ ኣለኹ ክትብሎ። እዚ እንድሕር ጌርካ፣ ብልብኻ እንድሕር ኣሚንካ ትጸድቕ፣ ብኣፍካ እንድሕር ክርስቶስ ጎይታ ምዃኑ ኣብ ህይወትካ እንድሕር ኣዊጅካዮ፣ እንድሕር ፈቒድካሉ፣ እንድሕር እንኮ ተስፋ ምድሓንካ ጌርካ ኣብ ህይወትካ ጸዊዕካዮ፣ እንድሕር ብኣንደበትካ ተኣሚንካዮ ድማ ትድሕን። ቃል ኣምላኽ ከምኡ እዩ ዝብለካ። ናይ እግዚኣብሔር ምድሓን ይምጻልካ። ናይ እግዚኣብሔር ምድሓን ኮይንልካ እዩ። እግዚኣብሔር ኣጽዲቕካ እዩ። ነዚ ሓቂ እዚ ዝተረዳእካ ሰብ፣ ዝወሰንካ ሰብ፣ ዝኣመንካ ሰብ፣ ሓጢኣትካ ከም ዝተሓደገልካ ዝኣመንካ፣ ብንስሓ ኣብ ቅድሚ እግዚኣብሔር ዝቐረብካ ሰብ፣ ብእምነት ጽድቂ ኣምላኽ ምቕባል ይኾነልካ እዩ። እግዚኣብሔር ናብ ወዱ እንድሕር መጺኻ፣ ንወዱ እንድሕር ኣሚንካዮ፣ እግዚኣብሔር ይቕበለካ እዩ። ንወዱ እንድሕር ተቐቢልካዮ፣ እግዚኣብሔር ተቐቢልካ እዩ። እግዚኣብሔር ኣቕሪብካ እዩ ናብኡ። እግዚኣብሔር ኣጽዲቕካ እዩ ናብኡ። ብየሱስ ክርስቶስ ምንጽልያልና እግዚኣብሔር። ብዙሓት እግዚኣብሔር ኣቦ፣ ነቲ መገዲ ሰናይ መን እዩ ዘርእየና ዝብሉ እግዚኣብሔር ኣቦ፣ ሎሚ ንጽልያልና። ናይ ምድሓንካ እግዚኣብሔር ሓይሊ ክራኸቦም ይጽልይ ኣለኹ። ናይ ምድሓንካ ፍቕሪ ክራኸቦም ይጽልይ ኣለኹ። ናይ ወድኻ ውዕለት ክጓነፎም ይጽልይ ኣለኹ። ብሽም የሱስ ክርስቶስ ንክርስቶስ ኣብ ህይወቶም ክሸምዎ። በዚ ሰዓት እዚ እቲ እንኮ ተስፋ ምድሓነይ ንስኻ ኢኻ ክብልዎ እግዚኣብሔር፣ ንስኻ ድማ መንፈስካ ክትቀባበሎም ይጽልይ ኣለኹ። ምድሓን ይኹነሎም ብሽም የሱስ። ምንጋፍ ይኹነሎም እግዚኣብሔር። ናባኻ ምምላስ ይኹነሎም። ኣብ ቅድሜኻ ምቋም ይኹነሎም። ምጽዳቕ ይኹነሎም እግዚኣብሔር። ኣጽድቆም እግዚኣብሔር ኣቦ። ብየሱስ ክርስቶስ ስም ብዙሓት ሓጥኣን የምልጡ እግዚኣብሔር። ሓጥኣን የምልጡ ብሽም የሱስ። የምልጡ ብሽም የሱስ። ካብ መቕጻዕቲ የምልጡ። ካብ ዓስቢ ሓጢኣት ዝኾነ ሞት የምልጡ። ናብቲ ውህበት ጸጋ ኣምላኽ ዝኾነ ጽድቅኻ ይምጽኡ ብሽም የሱስ። ናብ ህይወት ይምጽኡ ብሽም የሱስ። ናብ ህይወት ይምጽኡ ብሽም የሱስ። ናብ ምድሓን ይምጽኡ ብሽም የሱስ። ናብ ቅድስና ይምጽኡ። ናብ ጽድቂ ይምጽኡ። ክርስቶስ ጽድቂ፣ ቅድስና፣ ምድሓን። ሃሌሉያ። ጥበብ ይኹነሎም እግዚኣብሔር። ካብ ሎሚ ጀሚሩ ህይወቶም ይለወጥ። ሓድሽ ህይወት ምንባር ይኹነሎም። እዚ ውሳነ ዝወሰንካ ሰብ እንድሕር ኣለኻ፣ ኣብ ከባቢኻ ንዘለዉ ሰባት ረኺብካ ብዛዕባ እዚ ውሳነ እዚ ክተዛርቦም ትኽእል ኢኻ። ኣመንቲ ንዓና እውን ትውለልና ትኽእል ኢኻ፣ ኮንታክት ክትገብሩና ትኽእሉ ኢኹም። ኣምላኽ ይመስገን። እግዚኣብሔር ንምድሓን፣ ሃሌሉያ፣ ሕጂ እውን ሓያል እዩ። እግዚኣብሔር ንሓጥኣን የድሕን እዩ። እግዚኣብሔር ንሓጥኣን የድሕን እዩ። እግዚኣብሔር ንሓጥኣን የድሕን እዩ። እግዚኣብሔር ንሓጥኣን የድሕን እዩ። ንሕና ነዚ ወንጌል እዚ ኢና ንእውጅ። ኣሜን። ነዚ ወንጌል እዚ ኢና ንነግር። እዚ እዩ ኣድሒኑና። ካልእ ማጅክ ኣይነበረን። ካልእ ኣይነበረን። በዚ ኢና ድሒንና። በዚ ቀሊል ዝመስል ወንጌል ብዙሕ ዋጋ ዝተኸፍሎ ብኡ ኢና ድሒንና። ናይ እግዚኣብሔር ፍቕሪ ዝተገልጸ ወንጌል በዚ ኢና ድሒንና። ነዚ ወንጌል እዚ ንሕና ክንእውጅ ኢና። ኣሜን። ክንነግር ኢና። ሃሌሉያ። ክንነግር ኢና ወንጌል። ኣሜን። ክንእውጅ ኢና ወንጌል። ኣምላኽ ይመስገን። እግዚኣብሔር ይመስገን። ሃሌሉያ። የስ። ወስኑ እስከ ኣምላኽ ይመስገን። በዓል ውዕለት እየ፣ በዓል ዕዳ እየ ክነግር እየ በሉ። እግዚኣብሔር ይመስገን። ሃሌሉያ። ምሳና ፓስተር ኣኪሎ ኮይና መስጊና ክንውድ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። የስ፣ ብርግጽ ወንጌል ሓይሊ ኣምላኽ እዩ። ኣሜን። ዝኣምን ዘበለ ኩሉ ሓይሊ ኣምላኽ ኢልዎ ኣሎ። ኣሜን። እቲ ጽድቂ ኣምላኽ ከኣ ካብ እምነት ናብ እምነት ብወንጌል ይገሃድ እዩ ኢሉና ኣሎ። በቲ ወንጌል፣ ኣሜን። ነቲ ወንጌል፣ ነቲ ብርሃን፣ ነቲ ብስራት ክንርኢ ከለና ሓይሊ ንረክብ ኢና። ብጽድቂ ንኽንመላለስ፣ ዝተቐበልናዮ ጽድቂ፣ እቲ ኣብ ህይወትና ዝመጸ ጽድቂ ሲ ክንነብረሉ ሓይሊ ንረክብ። እግዚኣብሔር ይመስገን። ካብ እምነት ናብ እምነት ክንሳገር የኽእለና። ክብሪ ንኣምላኽ ይኹን። ሃሌሉያ፣ ክብሪ ንሽሙ ይኹን። እግዚኣብሔር ስለ ቃሉ ሽሙ ይባረኽ። ኣሜን። ስለቲ ጽቡቕ ዝኾነ ናቱ ምኽሪ ሽሙ ይባረኽ። ስለ ጽቡቕ ዝኾነ ናቱ ኣጀንዳ ሽሙ ይባረኽ። እግዚኣብሔር ዓብይ እዩ። ሃሌሉያ፣ እግዚኣብሔር ይመስገን። እስኪ እንዳ ኣማን ናብዚ ክትመጹ ኢኹም። ኣማን ሩት፣ ያ ዌልካም። እሺ፣ እግዚኣብሔር ይመስገን። መጽሓፍ ቅዱስ ክዛረብ ከሎ ውሉድ ውህበት እግዚኣብሔር እዮም ኢልና ኣሎ። ሓደ ክፍሊ ከንብብ እየ እሞ ካብ መጽሓፍ ቅዱስ ሓቢርና ክንጽሊ ኢና። እግዚኣብሔር ይመስገን። ከምዚ ዝብል ናይ እግዚኣብሔር ቃል ኣሎ። እንሆ ውሉድ ውህበት እግዚኣብሔር እዮም፣ ፍረ ከርስኻ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ ውሉድ ንእስነት ከምኡ እዮም። ጎልድብኡ ብኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረቡ ኣይሓፍሩን እዮም። እግዚኣብሔር ዝፈርህ ብመንገዱ ዝመላለስ ዘበለ ሰብ ብፁዕ እዩ። ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ፣ ደሓን እውን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፍራይት ወይኒ ክትከውን፣ ውሉድካ ኣብ ዙርያኻ መኣድኻ ከም ተኽሊ ኣውሊዕ ክኾኑ እዮም። እንሆ ንእግዚኣብሔር ዝፈርህ ሰብ ከምዚ ኢሉ ክባረኽ እዩ። እግዚኣብሔር ካብ ጽዮን ክባርኸካ፣ ኩለን መዓልታት ህይወትካ ድማ ሰናይ የሩሳሌም ክትርኢ ኢኻ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን ይብል። እግዚኣብሔር ይመስገን። እግዚኣብሔር ኣብ ስድራ ዘለዎ ኣተኩሮ ጠመተ ኣዝዩ ሰፊሕ ዓብዪ ኣምላኽ ይመስገን። ስለ ዝኾነ ኸዓ ኩሉ ግዜ እንታይ ይገብር ማለት እዩ? ይጥምት፣ ይርኢ፣ ይባርኽ፣ ብውሉድ ይባርኽ። ይባርኽ ጥራይ ዘይኮነ ኣምላኽ ይመስገን የዕቢ። ነቶም ውሉድ፣ ነቶም ዝሃበና ውሉድ እነዕብየሎም ጥበብ የዕጥቐና። እግዚኣብሔር ይመስገን። እስኪ ሃሌሉያ። ስለዚ እግዚኣብሔር ይባረኽ። እንዳ ኣማን ሓውና ኸዓ ሓፍትና ሩት እግዚኣብሔር ብውሉድ ባሪኽዎም። ኦቤድ ዝበሃል ሕፃን ባሪኽዎም። ኣምላኽ ይመስገን። እስኪ ክንባርኾ ኢና። እግዚኣብሔር ይባረኽ። እዚ ሕፃን እዚ ክንባርኾ ኢና። ሃሌሉያ። ኣእዳውና ዘርጊሕና ዝተባረኸ እዩ ዝባረኽ። እግዚኣብሔር ዝተባረኽና ህዝቢ ኢና። ምሩቕ ህዝቢ፣ ድሑን ህዝቢ። ኣሜን። ሓራ ዝወፀ ህዝቢ ኢና። ኣምላኽ ይመስገን። እስኪ ክንባርኾ ኢና። እግዚኣብሔር ይባረኽ። ከም ዝበሰለ ሕፃን ስለ ዝሃቦም። ሃሌሉያ። ሽምካ ይባረኽ ጎይታ። ተመስገን ስለ ዝውህበት እዚ። እግዚኣብሔር ኣቦ ነመስግነካ ኣለና። ብየሱስ ክርስቶስ ያው ሽም ንባርኾ ኣለና። እግዚኣብሔር ኣቦ ካብ ቤት እግዚኣብሔር ንባርኸኩም ኣለና። ጽሑፍ እሞ እግዚኣብሔር ንባርኾ ኣሎና። ንባርኾ ኣለና እዚ ሕፃን እዚ። ንባርኾ ኣለና እዚ ሕፃን እዚ። ንባርኾ ኣለና እዚ ሕፃን እዚ። ብየሱስ ክርስቶስ ስም ይባረኽ። ብሽም የሱስ ክርስቶስ ካብዛ ሰዓት እዚኣ ኣትሒዙ ዕድሚኡ ሙሉእ ዘመኑ ኩሉ ይባረኽ። ንዓኻ ክፈልጠካ እግዚኣብሔር ኣቦ ካብ ንእስነቱ ክትግለጸሉ፣ ከምቲ ንሳሙኤል ትግለጸሉ ዝነበርካ ብሕፃንነቱ ብንእስነቱ፣ ብሽም የሱስ ክርስቶስ ክትግለጸሉ፣ ድምፅኻ ከተስምዖ እግዚኣብሔር ናትካ ኣገልጋሊ ጌርካ ከተቕሞ፣ ንህዝቡ ንበረኸት ዝኸውን፣ ንወለዱ ንበረኸት ዝኸውን፣ ንኹሉ ዓሌት ምድሪ በረኸት ዝኸውን ሕፃን ክኸውን ንባርኾ ኣለና። ካብ ቤት እግዚኣብሔር ባረኽናዮ። እግዚኣብሔር ዓብዪ ከምኡ ስለ ትገብሮ ተመስገን። እስኪ እግዚኣብሔር ይመስገን። እስኪ ለዞም ወለዲ ከዓ ክንፅሊ ኢና። እግዚኣብሔር ይመስገን። እግዚኣብሔር እዚ ውሉድ እዚ ሂብዎም ኣሎ፣ ብሕድሪ ክዕብይዎ ማለት እዩ። ኣሜን። እግዚኣብሔር ዝሃቦም ውህበት እዩ። ናቶም ጥራይ ኣይኮነን፣ ናይ እግዚኣብሔር እንከላይ ኣምላኽ። ነቲ እግዚኣብሔር ዝሃቦም ውህበት ከመይ ገይሮም ኣኽቢሮም ብዝግባእ ክዕብይዎ ክኽእሉ ከዓ እግዚኣብሔር እስኪ ጥበብ ክህቦም፣ ምስትውዓል ክህቦም፣ እግዚኣብሔር ብዘድልዮም ዘበለ ኩሉ ክመልኣሎም ብሽም የሱስ ክርስቶስ ክንፅሊ ኢና። ሃሌሉያ። እግዚኣብሔር ኣቦ ጎደሎ ትመልእ ንስኻ ኢኻ። እንሆ ነቲ ናባኻ ዝቐርብ ናባኻ ዝመጽእ ከየስተሓፈርካ ብዘድሊ ዘበለ ኩሉ ትባርኽ ኣምላኽ ንስኻ ኢኻ እሞ እግዚኣብሔር ኣቦ ድሌቶም ዘበለ ክትመልኣሎም፣ ብጥበብ ዘበለ ብምስትውዓል ዘበለ ክትባርኾም ብሽም የሱስ ክርስቶስ ንጽሊ ኣለና። ደይ ተስተሓፍር ኣምላኽ ኢኻ እሞ እግዚኣብሔር እዚኣ ስኢንና፣ እዚኣ እንዳጎልናትና ብዘይብሉሉ መንገዲ እግዚኣብሔር ብጥበብ ዘበለ ብምስትውዓል ዘበለ ክትባርኾም እጽሊ ኣለኹ። እግዚኣብሔር ኣቦ ስለ ኣማን ሓወይ ኣመስግነካ ኣለኹ ብየሱስ ክርስቶስ ስም። እንሆ ነዛ ቤት እዚኣ ከኣሊ ምስትውዓል ጥበብ ኩሉ ክትቦ ብሽም የሱስ ክርስቶስ እጽሊ ኣለኹ። ስለ ሓፍተይ ሩት እውን እጽሊ ኣለኹ። እግዚኣብሔር ኣቦ ከመደ እግዚኣብሔር ክትገብሮ ዘለዋ ብልቦና ብምስትውዓል ክትገብሮ ክትረድኣ ብሽም የሱስ ክርስቶስ እጽሊ ኣለኹ። መንገዶም ጉዕዞኦም ኩሉ እግዚኣብሔር ኣቦ ይባረኽ። ተወሳኺ ውሉድ ወሰኽ ክትገብረሎም ብሽም የሱስ ክርስቶስ ንጽሊ ኣለና። ደልዮም ዘበለ ኩሉ ክትረድኦም ንጽሊ ኣለና። ብነገር ኩሉ ነቲ ዓብ ሽምካ ንባርኾ ኣለና። ብክርስቶስ ኢየሱስ ያው ሽም ኣሜን። ተባረኹ። ሃሌሉያ። ክብሪ ንኣምላኽ ይኹን። ግዜና ከይዱ ኣሎ፣ ኣመስጊንና ክንውዲእና ኣምላኽ ይመስገን። ሃሌሉያ። ኣባ ነመስግነካ ኣሎና። እግዚኣብሔር ድሑናት ኮይንና ቅድሜኻ ደው ክንብል በቲ ኣብ መስቀል ብወድኻ ብየሱስ ክርስቶስ ዝገበርካዮ ዓብዪ ውዕለት ስለተበጀኻና ተመስገን። እወ ክርስቶስ ኣብ ክንዳና ሞይቱ፣ ሞይቱ ግን ኣይተረፈን፣ ስለና እውን ተንሲኡ። ሕጂ ኸዓ ኣብ የማን ግርማ ኮይኑ ስለና ይልምን ስለ ዘሎ ነመስግነካ ኣለና ኣባ። ኣብ ክንዳና ኮይኑ ይረኣየልና ስለ ዘሎ ነመስግነካ ኣለና። ኣእዳውና ከነልዕል ከለና እግዚኣብሔር ኣቦ ደስ ኢልካ ስለ ትርእየና ተመስገን። ድምፅና ናባኻ ከነልዕል ከለና እግዚኣብሔር ኣቦ ስምረትካ ስለ ዘለዎ ነመስግነካ ኣለና። እግዚኣብሔር ኣቦ ልክዕ ከምቲ ወድኻ የሱስ ክርስቶስ ዝዛረበካ ከምኡ ስለ ትቆፅሮ ነመስግነካ ኣለና እግዚኣብሔር። ከመይሲ ኣብ ወድኻ ኣብ የሱስ ክርስቶስ ተሰዊርና ኣለና። ብኡ ስለ ንረአ ነመስግነካ ኣለና እግዚኣብሔር ኣቦ። ነዚ ዝገበረ ናይ ወንጌል ሓይልኻ እዩ፣ ናይ መስቀል ሓይልኻ እዩ። ብወድኻ ብየሱስ ክርስቶስ ኣብ መስቀል ዝተገብረ ናይ ምድሓን ስራሕ እዩ እሞ እግዚኣብሔር ኣቦ ሞሳ ነምፅእ ኣለና፣ ነመስግነካ ኣለና። እግዚኣብሔር ኣቦ ብነገር ኩሉ ሽምካ ይባረኽ። ለዝነበረና መዓልቲ ናይ በረኸት መዓልቲ ነመስግነካ። ካብ ንጅምር ክሳብ እዛ ሰዓት እዚኣ ኣብ ቅድሜኻ ዝቆሙ እግዚኣብሔር መለሽካ ሓይሊ ክትቦም ንጽሊ ኣለኹ። ሓይሊ ክትዕጥቆም እጽሊ ኣለኹ። ጉልበት ክትውስኾም እጽሊ ኣለኹ። ኢየሱስ ክርስቶስም ካብ ቅብኣት ናብ ቅብኣት ምስጋር ይኹነሎም። ኣዒንቶም ይከፈት፣ እዝኖም ይከፈት። እግዚኣብሔር ኣቦ እናሰምዑ ከገልግሉኻ እስኻ ርድኣዮም። ብክርስቶስ ኢየሱስ ያው ሽም ኣሜን። ብሩኻት ኢኹም። ብጨው ጸጋ ዝተቓነኹም ብክርስቶስ ኢየሱስ ያው ሽም።